ህይወት ዘሰጋግረና፣ ካብ ሞት እውን ናብ ህይወት ዘሰጋግረና። ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ። ካብ ውርደት ናብ ክብረት ዘሰጋገረና፣ ካብ ሞት እውን ናብ ህይወት ዘሰጋግር፣ ካብ ውርደት ናብ ክብረት ዘሰጋገረና፣ ካብ ሞት እውን ናብ ህይወት ዘሰጋገረና። ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ። ካብ ውርደት ናብ ክብረት ዘሰጋገረና፣ ካብ ሞት እውን ናብ ህይወት ዘሰጋገረና። እንደገና ካብ ውርደት ናብ ክብረት ዘሰጋገረና፣ ካብ ሞት እውን ናብ ህይወት ዘሰጋገረና። ስሙ ይባረክ፣ ስሙ ይባረክ፣ ኢየሱስ ይባረክ፣ ኢየሱስ ይባረክ፣ ስሙ ይባረክ፣ ስሙ ይባረክ፣ ጎይታ ይባረክ፣ ጎይታ ይባረክ። ካብ ውርደት ናብ ክብረት ኣሰጋጊሩኒ፣ ካብ ሞት እውን ናብ ህይወት ኣሰጋጊሩኒ። ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ጎይታ ይባረክ፣ ጎይታ ይባረክ። ሃሌሉያ፣ ሓራ ወፂና። ሃሌሉያ፣ ካብ ኩሉ ማሰርና። ሃሌሉያ፣ ውሉድ ኣምላኽ ኮይና። ኦ ኣሜን፣ ሓርነት ረኺብና። እስቲ በልዎ እንደገና። ሃሌሉያ፣ ሓራ ወፂና። ሃሌሉያ፣ ካብ ኩሉ ማእሰርና። ሃሌሉያ፣ ውሉድ ኣምላኽ ኮይና። ኦ ኣሜን፣ ሓርነት ረኺብና። ካብ ውርደት ናብ ክብረት ዘሰጋገረና፣ ካብ ሞት እውን ናብ ህይወት ዘሰጋገረና። ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ስሙ ይባረክ፣ ጎይታ ይባረክ፣ ጎይታ ይባረክ፣ ስሙ ይባረክ፣ ስሙ ይባረክ። ሃሌሉያ፣ ሓራ ወፂና። ሃሌሉያ፣ ካብ ኩሉ ማሰርና። ሃሌሉያ፣ ውሉድ ኣምላኽ ኮይና። ኦ ኣሜን፣ ሓርነት ረኺብና። ሃሌሉያ፣ ሓራ ወፂና። ሃሌሉያ፣ ካብ ኩሉ ማሰርና። ሃሌሉያ፣ ውሉድ ኣምላኽ። ኦ ኣሜን፣ ሓርነት ረኺብና። ኣብ ጸልማት ኣብ ዱር ኣብኡ ክንነብር፣ ንጸላኢ ሰናይ ብሓደ ክንሓብር። የሱስ ግን ኣዚዙ ንኽፈትሑና፣ ካብኡ ወፂናስ ንኽብሩ ደው ኢልና። ኣሜን፣ ሃሌሉያ፣ ሃሌሉያ፣ ሓራ ወፂና። ሃሌሉያ፣ ካብ ኩሉ ማሰርና። ሃሌሉያ፣ ውሉድ ኣምላኽ ኮይና። ኦ ኣሜን፣ ሓርነት ረኺብና። ካብ ውርደት ናብ ክብረት ዘሰጋግረና፣ ካብ ሞት እውን ናብ ህይወት ዘሰጋግረና። ይባረኽ፣ ስሙ ይባረኽ፣ ጎይታ ይባረኽ፣ ጎይታ ይባረኽ፣ ስሙ ይባረኽ፣ ስሙ ይባረኽ፣ ጎይታ ይባረኽ፣ ጎይታ ይባረኽ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕሊ ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕሊ ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክት። እዛ መንግስቲ እዚኣ ሰዓሪት እያ፣ ደገታት ሲኦል እውን ዘሕይልዋ። መርሖ ሞትን ሲኦልን ዝሓዘት፣ ንመንግስቲ ሰይጣን ዘንቀጥቀጠት፣ ንመንግስቲ ሰይጣን ዘናወጠት። እግዚኣብሔር፣ እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕሊ ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ። እዛ መንግስቲ እዚኣ ሰዓሪት እያ፣ ሰዓሪት ደገታት ሲኦል ዘሕይልዋ። መርሖ ሞትን ሲኦልን ዝሓዘት፣ ንመንግስቲ ሰይጣን ዘንቀጥቀጠት፣ ንመንግስቲ ሰይጣን ዘናወጠት። እግዚኣብሔር፣ እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕሊ ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕሊ ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክት። ክብሪ ንኣምላኽ ይኹን። ኮፍ በሉ ቅዱሳን። የሱስ ሰዓሪ። ንህያው ተስፋ ዝጸውዓና ጎይታና መንግስቱ እናሰዓረት ትስዕር እያ። ሃሌሉያ። መዝሙር ምርጫ ዕድል ክህበኩም እየ ቅዱሳን። ግዜ ኣለና 5 7 ደቂቕ ዝኾና። ካብ ጉባኤ እስቲ መዝሙር። ኦ፣ ንስኻ ባዕልኻ ምረጽ ዲኹም ትብሉኒ ዘለኹም? እሺ። ዕለል ይብል ኣሎ። እሞ እቶም ትፈልጥዋ ማለት እቲ ግጥሚ ምናልባሽ ኣብ ገለ እንታይ ሽሙ ይብል፣ ሊያ ሓፍተይ ሓግዝኒ ኢኺ። ዳኒ ያላትና ዶ ትኸውን? እንተዘየላትና ክንቅይር ኣለና ማለት እዩ። ድርሳናተይ ንንጉስ ልዑል ዕልል ይበል ኣሎ፣ ዕልል ይበል ኣሎ፣ ዕልል ይበል። ኣለና ዶ ዳንየ? ሊያ ትፈልጥያ ዲኹም? ኦኬ። እስቲ ኩልና ብሕብረት እግዚኣብሔር ይመስገን። መልሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኣይብለና። ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኣይልዎ። ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኣይልዎ። እንደገና እስቲ ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ። እስቲ እናዓለልና እግዚኣብሔር ይባረኽ። ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኣይልዎ። ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ። ድርሳናተይ ወ፣ ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኣይልዎ። ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ። ድምፅና ኣልዒልና እስቲ እወ ድርሳናተይ፣ ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኣይልዎ። ንስኻ ሰላመይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ ንስኻ ሰላመይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ ንስኻ፣ ኣየ፣ ንስኻ፣ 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 ንስኻ እውን፣ ንስኻ ሰላመይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ ንስኻ ሰላመይ ኢኻ፣ ንስኻ ዕረፍተይ ኢኻ፣ ንስኻ፣ ኦ፣ ንስኻ፣ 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 ንስኻ። ድርሳናተይ፣ ድርሳናተይ ንንዑል ንጉስ እልል ይብል ኣሎ፣ እልል ይብል ኣሎ፣ ኣይልዎ። እልል ይብል ኣሎ፣ እልል ይብል ኣሎ፣ ኣይልዎ። ድርሳናተይ ንንጉስ ትልዑል እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኣይልዎ። ንመጨረሻ እስቲ ድርሳናተይ ንንዑል ንጉስ እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ፣ ኣይልዎ። ክብሪ ንጎይታ ይኹን። ኣሜን። ስብሓት ንቅዱስ ስሙ ይኹን። ብሩኻት፣ ደሓን ደምሲኹም? ከመይ ኣለኹም? እንታይ ይብሉ ኣለዉ እቶም ኣብቲ ላዕሊ ዘለዉ ሲ፣ እዚ ቦታ ጥርሑ ኮይኑስ ከምዚ ዝፈርሓና ከይመስሎም እቶም ደገ ዘለዉ ይርእዩና እንድዮም ዘለዉ። ኣንታ ንዓ እውን ይሰምዑኒ ኣለዉ ሕጂ። ኣብዚ ሲ ቦታ ተሓዝኩም ጽቡቕ እዩ ዘለኹም፣ ቆልዑ ዘይብልኩም ማለትና ኢና። እቶም ቆልዑ ዘለኩም ደሓን፣ እቶም ቆልዑ ዘይብልኩም ግና ጥርሑ ቦታ ኣሎ ኣብዚ። ኣጆኹም፣ ብጣዕሚ ኢና ንፈትወኩም። ብሓቂ፣ ብሓቂ። ቀልዓለም ዘይብሉ ምፍታው እዩ፣ ገርመኩም። ኣምላኽ ይባረኽ። እንታይ ዶ ኣለና እዩ? ዘይንስኹም ኢኹም፣ ሳላኹም ኣብዚ ኣለና። ኣምላኽ ይባረኽ፣ ሳላ ኢየሱስ ከዓ ብዓብዩ። ያ፣ ኣሕዋት ምርካብ ካብኡ ዝዓቢ ነገር እንታይ ኣሎ? ኣሕዋት፣ ኣሓት ምርካብ ካብኡ ዝዓቢ ወላ ሓንቲ ነገር የለን። እንተዘይሰኣንካዮ ኣይትፈልጦን ኢኻ፣ ምስ ሰኣንካዮ ጥራሕ ኢኻ ትፈልጦ። እቶም ተሞከርናዮ ንፈልጦ ኢና። ኣምላኽ ይባረኽ። ክብሪ ንየሱስ ክርስቶስ። ኣምላኽ ብርኽ ኣብልኩም። ኣምላኽ ብርኽ፣ እወ፣ ምኽንያቱ ሲ እንታይ ደኣ ፋሕ ኢሎም ገለ ከይብሉና ሲ? ገሪሙኒ እኮ እዩ። ክሳዕ ራሻ፣ ክሳዕ ካብ ብዙሕ ሃገራት ሲ ይረአ ኣሎ። ኣይገርመኩምን? ያ፣ እዚ ዓቢ ነገር እዩ። ኢንተርኔት እንተ ኣሎ ኮይኑ ኣብ ሃገርና እውን ንርኢ ኣሎ። ስለዚ ናይ እዋን ግዜ እምበሪ ዓቢ ነገር ክኸውን እዩ። ኣምላኽ ይባረኽ። ኣብ በረኻ ዘሎ ኣብ ጽምዋ ምስ ኣሕዋት ክኸውን እዩ ማለት እዩ። እግዚኣብሔር ኣምላኽ ይባረኽ። ኣይገርመኩምን? ለእግዚኣብሔር ሰናይ ይገብረልና ኣሎ። ስለ ሕብረትና ንኣምላኽ ነመስግኖ። ብጣዕሚ እየ ዝሕጎስ መዓልቲ መዓልቲ፣ ይገርመኩም ኣለኹ። ደስ እዩ ዝብለኒ። ኣብዚ ቦታ ክመጽእ ከለኹ ከዓ ብጣዕሚ ሕጎስ። ክብሪ ንኣምላኽ ይኹን። እንኳዕ ደሓን መጻኹም። ከመይ ኣምሲኹም? እግዚኣብሔር ኣምላኽ ይባረኽ። ሎሚ ምሸት ከዓ ጎይታ ክባርኸና እዩ። ሎሚ ንግሆ ኣብ ክላስ ነይረሲ ብጣዕሚ ሓደ ትንክፈኒ ዘረባ እቲ መምህር ክዛረብ ከሎስ ተንኪፉኒ ናይ ብሓቂ። ጳውሎስ ኣብቲ መወዳእታ ህይወቱ ሲ ንጢሞቴዎስ ዝጽሕፈሉ ኮይኑ ከሎ ኖ ከም ዝፈርሐ፣ ክንምንታይ ሓጢኣተኛ ምዃኑ ክዛረብ ከሎ ሲ ድሓር እንታይ ኢሉ ሰብኣይ ይዛረብ ነይሩ? ገቦ ብርሑቕ ከሎስ ንእሽተይ፣ እንዳቐረብካዮ ምስ ከድካ ኢኻ እቲ ዕብየት ትፈልጦ። ዮሃንስ እንታይ ኢሉ? ምስ ረኣኽዎስ እንታይ ኮንኩ ኢሉ? ከም ሙት ኮንኩ ኢሉ። በቃ ኣቱም ኣሕዋተይ፣ ዘፍርሕ ኣምላኽ እኮ እዩ ዘለና። ግናኸ እንታይ ዝገብር? ኣነ ህያው እየ እሞ ተስእ ዝብል ከ ኣምላኽ ይባረኽ። ዝሓቁፍ፣ ብድምፁ ዘጸናንዕ፣ ዘተባብዓካ ጎይታ እዩ ዘለና። ንየሱስ ብጣዕሚ ይፈትዎ ኣለኹ ሎሚ። ኣምላኽ ይባረኽ። ደስ ይብለኒ ምስ የሱስ ምዃነይ። ንኣምላኽ ኣኽብሮ። ጆም ኣምላኽ ይባርክኩም። ሎሚ ምሸት ከኣ እግዚኣብሔር ክዛረበና እዩ ሓውና ገይሩ። ትማሊ ብዛዕባ ናይ ጳውሎስ ህይወት እንታይ ከም ዝኾነ ርኢና፣ ሓቀይ ዶ? ያ፣ ዘገርም ሰብኣይ። ከምኡ እግዚኣብሔር ይሃበና እንዳበለ ሓውና ዝዛረብ ነይሩ ኣይኮነን? የድልየና ኣሎ፣ ንጸሊ ብእውነት። ኣምላኽ ይከኣሎ እዩ። ነዛ ብብዙሕ ዓይነት መከራ ትሓልፍ ዘላ መሬትና እዚ እግዚኣብሔር ብርሃን፣ ብዙሕ ትንቢት እኮ እዩ ዘሎ። ኣብ ብዙሓት ዝተፈላለዩ ምንም ዘይፋለጡ ሰባት ብዛዕባ ሃገርና ክንበዩ ከለዉ ሰሚዐ ኣለኹ ኣነ። ያ፣ ነታ ሃገር እቲኣ ዘይኮነስ ንምስራቕ ኣፍሪቃ ብምሉእ ንኩሉ ሃገራት ዓረብ ወንጌል ብኣኹም ክበጽሕ እዩ ተባሂሉ ቅድሚ 20 ግድን ዓመት ሰሚዐ ኣለኹ ኣነ። ኣብዚ ኣሎ ምንም ነገር ዘይትሪኦ፣ ምንም ተስፋ ዘይብሉ ኩነታት ሲ እንታይ ከምኡ ትሰምዕ ጽቡቕ ነገር ኣምላኽ ይባረኽ። ስለዚ እግዚኣብሔር ከመይ ገይሩ ከም ዝሰርሕ ንፈልጥ ኢና እሞ ከም ጳውሎስ ዝኣምሰሉ ጎይታ ሕጂ እውን ከተስእ ይከኣሎ እዩ። ካልእ ሓንቲ ዘረባ እንታይ ነይራ መስለኩም ትማሊ? ደቅና ሲ እንታይ ኢሉና? እንታይ ኢሉ ትማሊ? ብዛዕባ ደቁ እንታይ፣ ብዛዕባ ቆልዑ እንታይ ይብል ነይሩ? ከመይ ጌርና ከም ነዕብዮም ይዛረበና ነይሩ፣ ሓቀይ ዶ? ዓቢ ዘረባ እዩ። ያ፣ ተኪናዮም እናሓልፍ። ምናልባት እግዚኣብሔር ብኦም ምኾኑ ዝሰርሕ ኣይንፈልጥን ኢና። ስለዚ ነዚታት ኩሉ ብእውነት እንዳስተውዓልና፣ እንዳስተውዓልና፣ ኣምላኽ ርዳእና። ነንሕና እንዳተሓቋቕፍና፣ እንዳተኸኣኣልና፣ እዚ ሰናይ ነገር ክንገብር እግዚኣብሔር ኣምላኽ ክረድኣና እዩ እንተተኣሚንናዮ። ኣሜን ዶ ኣሕዋተይ? ያ፣ እሞ ንሓውና ክቦየ፣ ንሱ መጺኡ እቲ ዘለዎ ልቡ ከዛረበና እዩ። ኣምላኽ ይባረኽ። እግዚኣብሔር ይመስገን። ከመይ ሓዲርኩም? ከመይ ውዒልኩም? ሰላም ድዩ ዓዲ? ሰላም እዩ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ሃለሉያ። ጸሊ በሉ። ሃለሉያ። ሃሌሉያ የሱስ። ሃሌሉያ ጎይታ ክብሪ ንባርኸካ ኣለና። ሃሌሉያ ቅዱስ። ሃሌሉያ ሓያል። ሃሌሉያ ብግርማኻ ተፈሪሕካ ትነብር እግዚኣብሔር። ስምካ ይባረኽ። ሃሌሉያ። ሃሌሉያ ንባርኸካ ኣለና። ሃሌሉያ ንውድሰካ ኣለና። ሃሌሉያ ንስምካ ንዕብዮ ኣለና። ሃሌሉያ እግዚኣብሔር ነድንቐካ ኣለና። ስምካ ይባረኽ። ሃሌሉያ ኣታ ቅዱስ እግዚኣብሔር ኣምላኽና። ዕጫና ርስትና ምሳኻ ዝገበርካዮ፣ ኣብ ሽምና መዝገብ ህይወት ዝጸሓፍካዮ፣ ንናይ ዘለኣለም ክብሪ ዝጸዋዕኻናን ዝሓረኻናን እግዚኣብሔር ንባርኸካ ኣለና። እግዚኣብሔር ቅዱስ ኢኻ፣ እግዚኣብሔር ሓያል ኢኻ። እግዚኣብሔር ነመስግነካ ኣለና፣ እግዚኣብሔር ንፈትወካ ኢና። እግዚኣብሔር ንባርኸካ ኣለና፣ እግዚኣብሔር ልዕል ነብለካ ኣለና። እግዚኣብሔር ንስምካ ንውድሶ፣ እግዚኣብሔር ንወዳድሰካ ኣለና፣ እግዚኣብሔር ነድንቐካ ኣለና። እግዚኣብሔር ይግብኣካ ስለ ዝኾነ ክብሪ ንዓኻ ይኹን። ሃሌሉያ፣ እግዚኣብሔር ሽምካ ይባረኽ። ሃሌሉያ፣ ቅዱስ ሽምካ ይባረኽ። ሃሌሉያ፣ ቅዱስ ናይ ዘለኣለም ሓያል ሽምካ ይባረኽ። ሃሌሉያ፣ እግዚኣብሔር ሽምካ ይባረኽ። ሃሌሉያ፣ ክብሪ ነቲ ዓቢ ስምካ ይኹን። ጎይታ ነድንቐካ ኣለና፣ ንፈትወካ ኢና። ጎይታ የሱስ ስምካ ይባረኽ። ሃሌሉያ፣ ብሽም ጎይታና የሱስ ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽና ይኹን። ከመይ ሓዲርኩም? ሚካኤል እበሃል፣ ሓውኹም እየ። ኢየሱስ ጎይታ እዩ። ካብኡ ዝተረፈ ትርፊ እዩ። ክብሪ ንኣምላኽና ይኹን። ካብ ሽካጎ እየ መጽየ፣ ኣብኡ ኸዓ እየ ዘገልግል። እግዚኣብሔር ይባረኽ። ኣብዚ ክልተ መዓልቲ ክንሪኦ ኢልና ተሰማሚዕና ዘለና መጽሓፍ ኤፌሶን ገለ ክፍሊ ክንርኢ ኢልና። ትማሊ ከምቲ ብሓንሳእ ዝነበርናዮ፣ እቶም ዝነበርኩም፣ ኤፌሶን ዘይኮነስ ግብሪ ሃዋርያት ኢና ዳርጋ ርኢና። እቲ ምኽንያቱ ኸዓ እቲ ምንታይሲ ይብሉ መእተዊ ክንገብር ስለ ዝነበረና ኢና። እግዚኣብሔር ይመስገን። ከመይ ኢላ ማሕበር ኤፌሶን ከም ዝተመስረተት ክንርኢ ስለ ዘድልየና ኢና። ኢየሱስ ጎይታ እዩ። ነቶም ዘይነበርኩም ቁሩብ ክለሳ ክገብረልኩም ምፈተኹ። ንምንታይ ተተባሂሉ? ስለ ዝፈትወኩም ጥራይ። በጀካ ናይ ፍቕሪ ዕዳ ካልእ ኣይሃለኹም እንዲ ድብል መጽሓፍ። ሓቀይ ደ? ተጋግየ ደ? የኣይፋልካን በሉኒ። እግዚኣብሔር ይመስገን። ናይ ፍቕሪ ዕዳ እዩ። እግዚኣብሔር ይመስገን። ንሎም ክንሪኦ እንታይ ትማል እንታይ ርኢና ነርና? ጳውሎስ ኣርባዕተ ጉዕዞታት ከም ዝገበረ እሱ ግዜ ሂብና ይረኣናየን። ብዝኾነ ግን ቀዳማይ ጉዕዝኡ ኣብ ምዕራፍ 13ን 14ን ግብሪ ሃዋርያት ንረኽቦ። ቀዳማይ ጉዕዝኡ ኣብ ምዕራፍ 13ን 14ን ግብሪ ሃዋርያት ንረኽቦ። ካልኣይ ሃዋርያዊ ጉዕዝኡ ናብ ኤስያ ኣቢሉ ማለት እዩ። ከኣ ካብ 15 ጥቕሲ 38 ጀሚሩ ክሳዕ 18 ጥቕሲ 20 ዘሎ እዩ ማለት እዩ። ቀዳማይ ጉዕዝኡ ኢለኩም ምዕራፍ 13ን 14ን። ካልኣይ ጉዕዝኡ ኸኣ ምዕራፍ 15 38 ጀሚሩ ኣብ ምዕራፍ 18 ጥቕሲ 20 ኣቢሉ ይውድእ ማለት እዩ። ሳልሳይ ሃዋርያዊ ጉዕዝኡ ኣብኣ ከላ ልግብ ኣቢሉ እዩ ዝምለስ። ብዙሕ ብደንብ እንተ ዘይተጠንቂቕካላ ኖቲስ ኣይትግበርን እያ። ካብቲ ምዕራፍ 18 ጥቕሲ 20፣ ምዕራፍ 18 ጥቕሲ 20 ጀሚሩ ሳልሳይ ሃዋርያዊ ጉዕዝኡ ኸኣ ስጋዕ ምዕራፍ 21 ይኸይድ። እግዚኣብሔር ይመስገን። እቲ ዝበዝሕ ኣብ ኩሉ ኤስያ እኳ ተዘዋዊሩ ክንሱ፣ እቲ ሰለስቲኡ ምዕራፍ ግን ዳርጋ ኣብ ኤፌሶንን ካብ ከባቢኡ ኤፌሶን መበገሲኡ ገይሩ ዝገበሮን ምንቅስቓሳት እዩ ዘርኢ። ተረዳዲእና ኣለና? ስለዚ ሰለስተ ምዕራፍ ሃዋርያ ጳውሎስ ከመይ ገይሩ ኣብ ኤፌሶን ክንደይ ዝኣክል ግዜ ኢንቨስት ከም ዝገበረ ይዛረብ ማለት እዩ። ኣምላኽ ይመስገን። ስለዚ እዚኣ እታ ሳልሳይ ሃዋርያዊ ጉዕዞ እያ ተርእየና። ነቶም ርሒቕኩም ዘለኹም ከምቲኣ እያ፣ ነቶም ቀረባ ዘለኹም ከኣ ከምዚኣ እያ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ሳልሳይ ሃዋርያዊ ጉዕዝኡ ዝበዝሕ ኣብ ኤፌሶን እቲ ጽሑፍ ማለት እዩ። ሰለስተ ድሓር ኣብ መወዳእታ ክመኽሮም ከሎ፣ ብፍላይ ምዕራፍ 20 ካብ ጥቕሲ 17 ጀሚርኩም፣ ግብሪ ሃዋርያት ምዕራፍ 20 ካብ ጥቕሲ 17 ጀሚርኩም ከተንብብዎ ከለኹም እንታይ ከም ዝበሎም፣ 3 ዓመት ምሉእ ኢልዎም፣ ብብዙሕ ሓዘንን ብኽያትን ምሳኻትኩም ብብዙሕ ገድልን ከመይ ገይረ ኣብ ቅድሜኹም ከም ዝተመላለስኩን ካብቲ ኣምላኽ ምኽሪ ኣምላኽ ከኣ ሓንቲ እኳ ከም ዘየጉደልኩልኩም፣ ክገብሮ ዝግብኣኒ ኩሉ ከም ዝገበርኩ፣ ግና ካብቲ መወዳእታ ዘመን ተዃሉ ከም ዝትንስኡ ነዚ ማሕበር ዘየናሕስዩሉ እዚ እናበለ ክጉህይን ክቃትትን ከሎ ንርኢ። እንታይ ግን ክብሎም ከሎ ንርኢ? ንሰብ ኤፌሶን ንርኢ፣ 3 ዓመት ምሉእ ምሳኻትኩም ከመይ ከም ዝተመላለስኩን ኣብ ቅድሜኹም ከመይ ከም ዝነበርኩን ትፈልጡ ኢኹም ኢልዎም። ስለዚ ነታ ብገዛእ ደሙ ዘጥረያ ማሕበሩ ከመይ ጌርኩም ተጠንቂቕኩም ክትሕልዋ ከም ዘለኩም ኢሉ ነቶም ናይ ኤፌሶን መራሕቲ ኣብ ሜሊጤኔስ ዝተባህለት ደሴት ኣምጺኡ ከም ዝተዘራረቦም ርኢና ኔርና ማለት እዩ። ካብዚኣ ብመርከብ ተበጊሱ ናብ ደማስቆ ወይ ከዓ ናብ ኢየሩሳሌም መጺኡ ማለት እዩ። ስለዚ ሳልሳይ ጉዕዞ ኣብ የሩሳሌም ምውዳእ ምዕራፍ 21 እዩ ዝውዳእ። ኣብኡ ምስ ወረደ ኣብ የሩሳሌም ግን ርእሱ ተላጽዩ፣ ኩላህና ንፈልጣ ታሪኽ፣ ርእሱ ተላጽዩ ኣብ ቤት መቕደስ ከሎ ኣይሁድ ከም ዝሓዝዎ እሞ ካብታ ግዜ እቲኣ ጳውሎስ እሱር ከም ዝኾነ ንፈልጥ ማለት እዩ። ስለዚ ምዕራፍ 22፣ ምዕራፍ 23፣ ምዕራፍ 24፣ ምዕራፍ 25፣ ምዕራፍ 26 ጳውሎስ ምስቶም ኣይሁድ ዝገበሮ ክርክር እዩ። ተኣሲሩ ክቐትልዎ ምስ ደለዩ ናብ ክስታይ ከምጽኣሎም ኣምሲሎም ማለት እዩ። ኣርባዓ ሰባት ተመሓሒሎም ክቐትልዎ ምስ ደለዩ ወዲ ሓፍቱ ሰሚዑ ንጳውሎስ ከም ዝነገሮ፣ ነቲ ምስሌነ ነቲ ሓለቓ ድማ ከም ዝነገሮ፣ እቲ ሓለቓ ኸዓ ናብ ቂሳርያ ከም ዝሰደዶ፣ ኣብኡ ድማ ፊሊክስ ዝተባህለ ሰብኣይ ይገዝእ ከም ዝነበረ፣ ራእሲ ከም ዝነበረ ንፈልጥ ማለት እዩ። ስለዚ እዚ ሰብኣይ ኣብኡ 2 ዓመት ከም ተኣስረ፣ እሱ ድማ ብእሱሩ ከም ዝገደፎ ማለት እዩ። ብድሕሪኡ ንዝመጸ ገዛኢ ወይ ራእሲ ገዲፍሉ ኸይዱ። ብድሕሪ እዚ ምዕራፍ 26 ስጋዕ ምዕራፍ 26 እዚ ኩሉ ይዛረብ። ኣርባዕተ ሓሙሽተ ምዕራፋት ድኸውን ነዚ ይዛረብ። ራብዓይ ናይ መወዳእታን ሃዋርያዊ ጉዕዞ ዶ ክንብሎ፣ ብመርከብ ተጻዒኑ ኣብ ናይ እስራ መርከብ ከይዱ ንሮም እየ ከይዱ። እቲ ዝገርመኩም ግን እዚኣ እውን ሃዋርያዊት ጉዕዞ እያ። ንምንታይ? ቅድም እንድሕር ዳ ክንዘራረብ ከለና ትማል ኣስተውዒልኩም ነርኩም። ኣብ ልቡ እንታይ ኢልና? ኣምላኽ ሓሳብ ስለ ዘቐመጠ ንየሩሳሌም ክኸይድ ነይሩ። ብኡ ኸዓ እንታይ ኢሉ? ንሮሜ እውን እንታይ ክገብር የድልየኒ? ክኸይድ የድልየኒ ኢሉ ነይሩ ኢልዎ። ከምኡ ጥራሕ ግን ደይኮነ፣ ተኣሲሩ ከሎ እግዚኣብሔር ከምዚ ኢልዎ፣ ጎይታ ብመንፈሱ ብመልኣኹ መጺኡ፣ ከምቲ ኣብ የሩሳሌም ዝተኣመንካኒ ኣብ ሮሜ ድማ ኣብ ቅድሚ ነገስታት ክትቀውም ግባኣካ እዩ፣ ክትእመነኒ ምስክር ክትኮነኒ ኢኻ ኢልዎ። እግዚኣብሔር ይባረኽ። ስለዚ ጳውሎስ እሱር ኮይኑ እዩ ኸይዱ፣ ኮት ኤን ኮት ትብልዋ ንስኹም ማለት እዩ። ግን ኣብ ሃዋርያዊ ተልእኾኡ ጉዕዝኡ ኮይኑ እዩ ንሮሜ ኸይዱ። ራብዓይ ሃዋርያዊ ልእኾ ጉዕዞ ነይሩ ማለት፣ እግዚኣብሔር ይመስገን። መንግስቲ ዝኸፍለሉ ነይሩ፣ ጸጋም እኳ ነይሩ እቲ ጉዕዞ እንተኾነ ማለት፣ እግዚኣብሔር ይመስገን። ስፖንሰር ትሪፕ፣ መንግስቲ ሮማ ዝኸፈላ ስፖንሰር ትሪፕ ናይ ጳውሎስ እሳ ጥራሕ እያ ነይራ። ኢየሱስ ጎይታ እዩ። ስለዚ ኣብታ ካልኣይ እታ ማሕበር ናይ ኤፌሶን መኣስ ተመስሪታ ኢልና ኣለና። ኣብ መወዳእታ ካልኣይ ሃዋርያዊ ጉዕዝኡ ብኡ ክሓልፍ ከሎ ትንክፍ ኣቢልዋ ከም ዝሓለፈ፣ ኣብኣ ኸዓ ንፕሪስኪላን ንኣኪላስን ከም ዝገደፈ፣ ከምኡ ድማ ኣጵሎስ ዝተባህለ ሰብኣይ መጺኡ ብመንፈስ ሜቑ ብዙሕ ብዛዕባ ቃል ኣምላኽ ከም ዝዛረብ ከም ዝነበረ፣ ጳውሎስ ንቁሩብ መዓልታት ምስቶም ኣይሁድ ኣብኡ ከም ዝተኸራኸረ ቅድሚ ካልኣይ ሃዋርያዊ ጉዕዝኡ ወዲኡ ምምላሱ ማለት እዩ። ኣብ ሳልሳይ ሃዋርያዊ ጉዕዝኡ ግን 3 ዓመት፣ 2 ዓመት ቅድም 3 ወርሒ ንበይኖም ምስ ኩላቶም ምሂርዎም፣ ድሕሪኡ ኸዓ 2 ዓመት ምሉእ ኣብ ቤት ትምህርቲ ጢራኖስ ገይሩ ነቶም ደቀ መዛሙርቲ ከም ዝመሃሮም፣ ብድሕሪኡ እውን ኣብ ኤሽያ ኮይኑ እናተመላለሰ ካልእ 7 8 ወርሒ ከም ዝገበረ፣ ስለዚ 3 ዓመት ምሉእ ኢንቨስት ዝገበረላ ማሕበር ኣብ ሳልሳይ ሃዋርያዊ ጉዕዝኡ ብወግዒ ዝተመስረተት ማሕበር እያ ነይራ ማለት እዩ። እግዚኣብሔር ይመስገን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ እታ ማሕበር ብኸምዚ ተመስሪታ። እዚኣ መጽሓፍ ክጽሕፋ ከሎ ግን ምስተን ናይ ጳውሎስ መልእኽታት ኣብ ኣርባዕተ ይኽፈላ እብልዎ እንቶም ናይ ኣምላኽ ሰባት ማለት እዩ። ኣብ ኣርባዕተ ክመቕልዎ እንከለዉ ኸዓ፣ እግዚኣብሔር ይመስገን፣ ኣብ ኣርባዕተ ክመቕልዎ እንከለዉ፣ ኣብ ኣርባዕተ ዝመቕልዎን እተን ቀዳሞት እንታይ ይብልዎን? ሓደ ዱጥማን ዝተባህለ ሰብኣይ ክረኽበልኩም ኣብዚ እሞ፣ ብኡ ክንዛረብ መስለኒ። Alright. Okay. ሕራይ፣ ዋልተር ዳነት ዝተባህለ ሰብኣይ ኣብ ኣርባዕተ ከፊልዎን ኣሎ፣ መጽሓፍ ጽሒፉ ኣሎ። ስለዚ እንታይ ኢሉ? ኣብ ኣርባዕተ ክኸፍለን ከሎ እተን ቀዳሞት ኣርባዕተ ማለት መጽሓፍ ሮሜ፣ መጽሓፍ ቀዳማይ ቆሮንጦስን ካልኣይ ቆሮንጦስን መጽሓፍ ገላትያን ብዛዕባ ድሕነት ወይ ከዓ ብክርስቶስ ዝርከብ ድሕነት ይዛረባ ኢልዎን። 13 መጽሓፍቲ ጽሒፉ ሃዋርያ ጳውሎስ። ሓቀይ? ኣነ ምስቶም ማለት እፈቱ። ዕብራውያንሲ ጳውሎስ እዩ ጽሒፍዋ ኢሉ ደስ ዝብለኒ ክብል ማለት እዩ። 14 ክገብረሉ። ብዝኾነ ናይ ዕብራውያን ስለ ዘይብላ፣ ኣብቲ ኢንስክሪፕሽን ስለ ዘይብላ፣ ናብ ዕብራውያን ካብ ጳውሎስ ዝብል ስለ ዘይብላ፣ ብወግዒ ናይ ጳውሎስ ምዃና ኣይፍለጥን እዩ። ኣነ ግን ካብ ስታይል ኣጸሓፍኡ፣ ካብ ዕምቆት ትሕዝትኡ፣ ካብ ምሻሎ ካብቲ ቅንኣቱስ ናቱ እያ ትኸውን ዝብል ዝበዝሕ ጥርጣረ ኣለኒ። ተጠራጢረ እየ፣ ድላይኩም ግበሩ። ንዓኹም ገዲፈኩም ኣሎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ እቶም ዝተረፋ 13 ግን ኩላተን ብጳውሎስ እየን። ንዕኡ ዝከራኸዎ፣ ክሪቲክ ዝገብርዎ ብዙሓት ተኸራኸርቲ ኣለዉ። ግዜና እንተዘይነጥፍ ኣብኢታት ጽቡቕ እዩ። ኣብቲ ትኹል ቃል ዘሎ ህይወት ግዜ ከነሕልፍ፣ ካብኡ ድማ ህይወት ክንረክብ ናይ እግዚኣብሔር ሓሳብ። እቲ ምክርኻርን ክሪቲክ ምግባርን ንኸምኡ ዝስርሖም ሊቃውንቲ ኣለዉ፣ ንዖም ግደፍሎም። እስኹም እመኑ እሞ ብኡ ድሓኑ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ እተን ቀዳሞት ኣርባዕተ ንሳተን ብዛዕባ ምድሓን ይዛረባ ኢሎሞን፣ እቶም ካልኦት ከዓ ናይ ቤት ማእሰርቲ ዝበሃላ ማለት እዩ፣ ኤፌሶን፣ ፊልጲ፣ ቆሎሴን ፊልሞንን ከዓ ኣርባዕተን ከዓ ኣብ ቤት ማእሰርቲ ኮይኑ ዝፀሓፈን ናይ ቤት ማእሰርቲ እየን። እዚአን ከዓ ብዛዕባ መንነት ክርስቶስ ኣጉሊሐን ይርእያ ኢሎም ዝዛረቡ። እታ ሳልሰይቲ ድማ ብዛዕባ ምጽኣት ክርስቶስ ዝዛረባ ቀዳማይ ተሰሎንቄን ካልኣይ ተሰሎንቄን እየን። ሓቀይ? እዚኣ ኣትሊስት ቁርብ ምሽ ሓቀይ? ብዛዕባ እቶም ደቂሶም ዘለውስ ብዘይ ፍልጠት ክትኮኑ ኣይፈቱን እየ ምሽ ኢሉ ሓቀይ? እዋ፣ ግዜ ይነጥፍእን ስለ ዝኾንና ጥራሕ ኢና። ራብዓይ ግን እተን ናይ ምምሕዳርን ናይ መሪሕነትን መፅሓፍቲ ዝበሃላ ቀዳማይ ጢሞቴዎስን ካልኣይ ጢሞቴዎስን ቲቶስን። እዚኣተን ብፍላይ ንምንታይ እየን ከምኡ ተባሂለን ዘለዋ? ቲቶስን ጢሞቴዎስን ደገፍቲ ወይ ከዓ መዓይይቲ ናይ ጳውሎስ እዮም ነይሮም። ናይ ሕድሪ መልእኽቲ ከመይ ገይሮም ኣብታ ማሕበር ኣምላኽ ክዓዩ ከም ዘለዎ፣ ኣብታ ህያው ማሕበር ህያው ኣምላኽ ከመይ ክትገብር ከም ዝግባኣካ ኢሉ ከም ዝመኸሮ ንቲቶስ ማለት እግዚኣብሔር ይመስገን፣ ወይ ከዓ ጢሞቴዎስ ከመይ ገይሮም ከገልግሉ ከም ዘለዎም ዝተነግሮም መምርሒታት ዝሓዘ እየን ማለት እዩ። እግዚኣብሔር ይመስገን። እንድሕር ደኣ ነታ ቀዳመይቲ ኣርባዕተ ዘለዋ እንድሕር ክልተ መቒልናየን ሓሙሽተ ክኾናልና ክእላ እየን ከምዛ ናተይ ማለት እዩ። ኣነ ከዓ እዚኣ ፕረፈር ገይረ ኣለኹ። ብዙሕ ኣየባእስን እዩ። ንምንታይ ተተባሃለ፣ መልእኽቲ ሮሜን መልእኽቲ ገላትያን ብሓቂ ብዛዕባ ምድሓን ዝዛረብ፣ ዓሚቕ ብዛዕባ ምድሓን ዝዛረብ ትምህርቲ እዩ። ቀዳማይ ቆሮንጦስን ካልኣይ ቆሮንጦስን ግን ክርስትያናዊ ናብራ ዝዛረብ እዩ ምበልኩ ኣነ። ንስኹም ከዓ ከም ዝጥዕመኩም ትገብሩ ኢለኩም ኣለኹ። ካብኡ ዝሓልፍ ስለ ዝኾነ፣ ዋና ኣብቲ ቃል መጺኻ ህይወት ምርካብ እቲ ምስጢር ተዘራሪብና ኣለና። ኢየሱስ ጎይታ እዩ። ተረፈ ግን ከምቲ ካልኦት ዝብልዎ እግዚኣብሔር ይመስገን፣ ኢየሱስ ጎይታ እዩ። ስለዚ፣ ናይ ጳውሎስ ትምህርቲ ካብተን እዚኣ ብፍላይ መጽሓፍ ኤፌሶን እንታይ እያ? ካብተን ናይ ቤት ማእሰርቲ መጽሓፍቲ ወይ ከዓ ቤት ማእሰርቲ ኮይኑ ዝጸሓፍን ብዛዕባ መንነት ክርስቶስ የሱስ ዝዛረባ ኣርባዕተ መጽሓፍቲ ሓንቲ እያ ማለት እዩ። ኣብ ቤት ማእሰርቲ ኮይኑ እንድሕር ደኣ ፊልጵ ኮይኑ ሓቀይ ተሓጎሱ፣ ደጊመ ተሓጎሱ ክብል ከሎ ጳውሎስ ኣብ ምንታይ ነይሩ? ኣብ ቤት ማእሰርቲ እዩ። ኣብ መጽሓፍ ኤፌሶን ግና ኣብ ምዕራፍ 3 ጥቕሲ 1ን ኣብ ምዕራፍ 4 ጥቕሲ 1ን ኣነ እሱር ኢሉ ኣሎ ደጋጊሙ ማለት እዩ። ጳውሎስ እሱር ኮይኑ ኣብ ቤት ማእሰርቲ ኮይኑ እዩ ከም ዝጸሓፎ ደጋጊሙ ተዛሪቡ ዘሎ። ስለዚ ቤት ማእሰርቲ ኮይኑ ጽሒፍዎ። ነዚአን ናይ ቤት ማእሰርቲ መጽሓፍቲ ከዓ ነናተን ዕላማ ወይ ከዓ ሕብሪ ጸሓፋ ወይ ከዓ ቀመም ወይ ከዓ ፍሌቨር ኣለዎም። ከምዚ ንስኹም ቡን ክትእዙ እንታይ ኢኹም ድሓር ከይጋገ ብዙሕ ኢለ እምበር ሞካ ገለ ፍሌቨር ወይ ገለ ፍሌቨር ትገብሩሉ ማለት እየ። ተሰማሚዕና ዶ? ዋ፣ ሰብ ዳ ኣሎ እንዲ ብዚ ገዛ? ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ብሓፈሻ እኳ ብዛዕባ መንነት የሱስ ክርስቶስ ይዛረባ እምበር ነናተን ዝኾነ ቀራርባን ኣቃውማን ወይ ከዓ ዝሕልፍኦ ትኩር ዝበለ ወይ ከዓ ብርህ ዝበለ መልእኽቲ ኣለዎን ማለት እዩ። እግዚኣብሔር ይመስገን። መጽሓፍ ፊልጲ ናብራ ኣመንቲ ከመይ ክኸውን ከም ዘለዎ ይዛረብ ማለት እዩ። ስለዚ ደጊመ ተሓጎሱ ኢልዎም ማለት እዩ። እቲ ዝበዝሕ ከመይ ገይሮም ክነብሩ ከም ዘለዎም ማለት እዩ ይዛረብ። መጽሓፍ ቆሎሴ ኸዓ ብዛዕባ መንነት የሱስ ክርስቶስ ብዕምቆት ይዛረብ ማለት እዩ። መጽሓፍ ፊልሞና ኸዓ ሓደ ሓድሽ ሰብ ወይ ከዓ ሓደ ሓድሽ ኣማኒ ብኸመይ ክትሓዝን ክዓብን ከም ዘለዎ ይዛረብ። ንፊልሞን ክዛረቦ ከሎ ብዛዕባ እቲ እሙን ሓደ ወደይ ኦኔሲሞስ ኣብ ቤት ማእሰርቲ ዝወለድክዎ ከመይ ክትገብሮ ከም ዘለካ ኢሉ፣ ዕዳ እኳ ተለካ ናባይ ቁጸሮ ኢሉ ከም ዝተዛረቦ ማለት እዩ። እግዚኣብሔር ይመስገን። መጽሓፍ ኤፌሶን ድማ ማሕበር ክርስቶስ ከመይ ጌራ ክትነብር ከም ዘለዋ ወይ ከዓ ከመይ ኢላ ኣብ ምድሪ ጸብለል ኢላ ብጸጋ ክትመላለስ ወይ ክትዓቢ ከም ዘለዋ ይዛረብ። ኢየሱስ ጎይታ እዩ። ኢየሱስ ጎይታ እዩ እኳ ኢለ። እያ። እግዚኣብሔር ይባረክ። ሃሌሉያ። ኣብ ክርስቶስ፣ ብድሕሪ እዚ፣ መጽሓፍ ኤፌሶን እንድሕር ደኣ ርኢናያ ኣብ ክልተ ዓበይቲ ክፍልታት ተኸፊላ ትረአ እታ መጽሓፍ። ሶ እንድሕር ደኣ ምሳይ ፈለው ትገብሩኒ ኣሊኹም ወይ ከዓ ካብ ትማል ኣትሒዝኩም ትስዕቡኒ እንተ ደኣ ኣሊኹም ኮንኩም፣ እግዚኣብሔር ይመስገን። ከመይ እዩ? ካብታ ከተማ ኤፌሶን ጀሚርና ጳውሎስ ዝኸዶ ኩሉ መገድታት ከድና፣ ጳውሎስ ዝጸሓፎ መጽሓፍቲ ርኢና፣ ኣብተን ኣርባዕተ ቤት ማእሰርቲ ኮይኑ ዝረኣየን መጽሓፍቲ ኣድሂብና፣ ካብአን ከዓ ናብ ኤፌሶን ንመጽእ ኣለና። እታ ኤፌሶን ከዓ ከፋፊልና ጎዛዚና ክንበልዓ ኢና። ምኽንያቱ ሓርማዝሲ በብኹላሶ እዩ እምበር ክትውሕጦ ተደሊኻ ተጨዲድካ ከይትመውት ማለት እዩ እቲ ጉዳዩ። በብኹላሶ ግን እንታይ ኣብ ዓመት ክትውድኦ ትኽእል ኢኻ፣ ሓቀይ? ወላ ሓንቲ። ክንደይ እንዲና ከክንዲ ሓርማዝ ዝኾና ጥሒና ዘለና። ኢየሱስ ጎይታ እዩ። ብዝኾነ ስለዚ ነታ መፅሓፍ ኣብ ክልተ ዓበይቲ ክፍሊ ትኽፈል እታ መፅሓፍ ኤፌሶን ማለት እዩ። እተን ክልተ ዓበይቲ ክፍልታት ድማ ካብ ቀዳማይ ምዕራፍ ስጋዕ ሳልሳይ ምዕራፍ ዘሎ ክርስቶስ ኣብ ማሕበሩ ዝገበሮ ጸጋታት ወይ ከዓ ኣምላኽ ዝገበረልና ሰናይ በረኸታቱ ይዛረብ ማለት እዩ። ካብ 4 ስጋዕ 6 ዘሎ ከዓ ካብቲ ጸጋ ዝተላዕለ ማሕበሩ ከመይ ክትነብር ከም ዘለዋ ይዛረብ ማለት እዩ። ስለዚ እቲ ቀዳማይ ሰለስተ ምዕራፋት፣ ቀዳማይ ምዕራፍ፣ ካልኣይ ምዕራፍ፣ ሳልሳይ ምዕራፍ ዝተገብረልና ክኸውን ከሎ፣ እቲ ራብዓይን ሓምሻይን ሻድሻይን ከዓ እንገብሮ እዩ። ተረዳዲና ዶ? ስለዚ እቲ ቀዳማይ ክፍሉ ኣምላኽ ንዓና ዝገበረልና ሰናየት ጸጋ ከውሪ ከሎ፣ እቲ ካልኣይ ከዓ እቲ ዝተዋህበና ጸጋ ከመይ ጌርና ኣሽሪፍና ኣብ መዓላ ነውዕሎ ይዛረብ ማለት እዩ። ስለዚ መሰረት ኣንጺፉ ኣብኡ ከመይ ጌርና ክንሃንጽ ከም ዘለና ዘርእየና ክፍሊ እዩ ማለት እዩ። ንመሳርሒ ዝኸውን ጸጋ እኳ ተዋሂብና ኣሎ። ስቲል እቲ 4 ስጋዕ 6 ነቲ ዝተዋህበና ጸጋ ኣምላኽ እነሽርፈሉ ቦታ እዩ። ኢየሱስ ጎይታ እዩ። ካብ 1 ስጋዕ 3 ጸጋ ኣምላኽ እንቕበለሉ ወይ ከዓ ከም ተቐበልና እንፈልጠሉ እዩ። ስለዚ ፍለጡ ኢለ ምደምደምክዎ ነይረ ማለት እዩ። ካብ 4 ስጋዕ 6 ግን ነቲ ጸጋ ተጠቀሙሉ ወይ ከዓ ኣሽርፉ ምበልክዎ ነይረ። ስለዚ እዚ ጽሑፋት እዚ ብኸምዚ ስለ ዝተጻሕፈ ወይ እቲ ክፍሊ ብኸምዚ ተቐሚጡ ስለ ዘሎ፣ እቲ ኣብኡ ዘሎ ግስታት ወይ ከዓ ትእዛዛት ብኸመይ ተቐሚጡ ከም ዘሎ ብጣዕሚ እዩ ዝገርመኩም። ከምዚ ኮይኑልኩም፣ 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 ኮይኑልኩም ክብል ጸኒሑስ ተመላለሱ፣ ግበሩ፣ ግበሩ፣ ግበሩ እንዳበለ ቅጽል ማለት እዩ። ኢየሱስ ጎይታ እዩ። ስለዚ ነዚ ክንርኢ እንተ ደኣ ኮይንና፣ እቲ ቀዳማይ ካብ 1 ስጋዕ 3 ደሎ ብሕጽር ዝበለ ሳማሪ ብኸምዚ መልክዕ ንሪኦ ማለት እዩ። ብመጀመርታ ካብ 1 እንድሕር ደኣ ኣብ 3 ኸድና፣ 1 3፣ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ይብል። ኣብዚ እንታይ ግበሩ ኢልና? ተባሪኽኩም ኢልና። ግበሩ ይበለናን። ስለዚ ፍለጡለ ይብለና ኣሎ ማለት እዩ። ብመንፈሳዊ በረኸት ዘበለ ዝባረኸና እዩ ዝብል ዘሎ። እቲ ትእዛዝ እንታይ ትእዛዝ የለን። ተባሪኽኩም ኢኹም እሞ እንድሕር ደኣ ተኣዚዝና ሓንቲ ነገር እያ። ፍለጡ፣ ተረዱ፣ እመኑ፣ ተቐበሉ ማለት እዩ። እግዚኣብሔር ይባረኽ። እቲ ካልኣይ ክፍሉ ኣብ 1 17 18 ቢልና ንረኽቦ ወይ ከዓ ተስፋ ጽዋዕኹም ሃብቲ ክብሪ ርስቱ ኣብ ቅዱሳኑ እንታይ ምዃኑ ምእንቲ እንታይ ክትገብሩ ክትፈልጡ እዩ እቲ ጽሑፍ። ክትገብሩ ድዩ? ኣይፋሉን። ክትፈልጡ ሃብቲ ጽውዑ እንታይ ምዃኑ፣ ተስፋ ጽዋዕኹምን ሃብቲ ክብሪ ርስቱ ኣብ ቅዱሳኑ፣ ኣምላኽ ንዓና ዝገበሮ ናይ እግዚኣብሔር ሰናያት ኣብ ህይወትና እንታይ ምዃኑ ክንፈልጥ ይደሊ ማለት እዩ። ሓሓሊፈ ዝዛረብ ኣለኹ። እንደገና ኣብ ካልኣይ ምዕራፍ ኬድና እንድሕር ደኣ ርኢና፣ ግናኸ እቲ ብምሕረት ሃብታም ዝኾነ ኣምላኽ ስለታ ኣብኣ ዘፍቀረና ዓባይ ፍቕሩ ምስ ክርስቶስ የሱስ ህያዋን ገበረና። ግበሩ ድዩ ዝብለና ደሎ? እንታይ ደኣ? ህያዋን ገበረና። እሱ ገበረና። ክብሪ ንኣምላኽና ይኹን። ከምዚ ተተሰሚዑ እንታይ ትብል ማለት እዩ? ሽዕስኻ ኣሜን ትብል። እወ፣ ኣታ፣ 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 ክንደይ ትባረኹ ኢኹም። ኢየሱስ ጎይታ እዩ። ብድሕሪኡ ኣብ 2:20፣ ኣብ 2:20 ኸድና እንድሕርና ኸድና፣ ደቂ ዓዶም ንቅዱሳን ስድራ ቤቱ ንኣምላኽ ከም ዝኾንና ይዛረብ። ትውዳእ። ክብሪ ንኣምላኽና ይኹን። ብድሕሪኡ ካብ ዘለኣለም ተሰዊሩ ዝነበረ ምስጢር ኣምላኽ ይብለና። ኢየሱስ ጎይታ እዩ። ዳሕረይ ከዓ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እብለና ማለት እዩ ኣብ 3:19። እቲ ካልኣይ ክፍሊ ክንሪኦ ከለና ግን እንታይ ከም ዝብል ክንሪኦ ኢና። ኣብ ክልተ ንኽፍሎ ኢለኩም ኣለኹ። ሓደ ተገይሩልና ዝብል፣ እቲ ሓደ ከዓ ግበሩ ወይ ከዓ ንበሩ ዝብል። ግበሩ ከይትኸብደኩም ንበሩ is the more meaningful word። ብጸጋ ክንነብር ኢና ተጸዊዕና። እቲ ህይወት ሲ ካብ ውሽጢ ፍሎው ክገብር፣ ካብ ከብዶም ከዓ ርባታት ማይ ህይወት ክውሕዝ እዩ ዝብለና። ሓቀይ ካብ ኣምላኽ ጸጋ ዝተቐበለ ጸጋ ይፈስስ። ካብ እግዚኣብሔር ህይወት ዝተቐበለ ብህይወት ይነብር። ካብ ኣምላኽ ሓይሊ ኣምላኽ ዝተቐበለ ብሓይሊ ጸጉ ይነብሮ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ ነዚ ናብራ እዚ ክንነብረሉ እዩ ዝዛረብ ማለት እዩ። ኣስተውዕሉ እምበኣረይ፣ ካብቲ ራብዓይ ምዕራፍ እዩ ዝጅምር ኢለኩም ኣለኹም። ሓቀይ ኣብ ክልተ ድሕር ደኣ መቒልናዮ፣ ራብዓይ ምዕራፍ ካብ ጥቕሲ 1 እንተሪኢኹሞ ኢሉ እዩ ዝጅምር። ኣነ ግን 4፣ ያ፣ ኣብ 4 ስጋዕ 6 እዩ ማለት እዩ። ከምቲ ክርስቶስ ክንገብሮ ዘለና ዝሕብረና ክፍሊ እዩ። ነቲ ዝተጸዋዕኹምሉ ጽዋዓ ብቑዓት ኮይንኩም ማእታን ክትመላለሱ ኢልና። ትግሲ እንታይ ይብል? ክትመላለሱ። ፍለጡ ኣይኮነን። ሕጂ እንታይ መጺና ኣለና ማለት እዩ? ትመላለሰሉ። ኣስተውዕልዋ ግን ኣብዚኣ ግን ናብራ ምዃኑ ረኣይዎ። ክትመላለሱ፣ in and out ክትነብር ማለት እዩ። As a lifestyle ክትነብሮ ዘለካ እዩ ዝዛረብ። ክብሪ ንኣምላኽና ይኹን። ብድሕሪኡ ከም ኣህዛብ ብናይ ከንቱ ሓሳቦም ዝመላለሱ ኣይትመላለሱ። ተፈለዩ ማለት እያ እዚኣ። ስቲል ኣብ ምምልላስ ኣስ ላይፍ ስታይል ከም ናይ ኣህዛብ ክንነብር ኣይደልን እዩ። ንምንታይ? እኹል ጸጋ እግዚኣብሔር ኣቐዲሙ ዋፊሩ እዩ። ብሰማያዊ በረኸት ዘበለ ብክርስቶስ የሱስ ኣብ ሰማያት ባሪኽና እዩ። ክብሪ ንኣምላኽና ይኹን። ነዚ ብኡ ደሎ በረኸታት ኣምላኽ እናሽረፍና ብጸጋ ክንነብር ነዚ ተጸዊዕና ኣለና። ኢየሱስ ጎይታ እዩ። ስለዚ ከምቲ ኣህዛብ ብናይ ከንቱ ናብራ ዝነብርዎ ጸጋ ኣይተቐበሉን እያ። ከንቱ ክንነብር እግዚኣብሔር ኣይጸዋዓናን። ክብሪ ንኣምላኽና ይኹን። ድሓር ኣብ 5:2 ግን ከምዚ ኢሉ፣ ከምቲ ክርስቶስ ንርእሱ መባእን መስዋእትን ንምስፀና ኣምላኽ ዘቕረበ ከምኡ ብፍቕሪ ተመላለሱ ኢሉና። ኣብ ኩሉ ዝተውዕሉ ብፍቕሪ ተመላለሱ፣ ተመላለሱ። ክርስቶስ የሱስ ግና ንርእሱ ከም ምኡዝ ጨና ንኣምላኽ መስዋእቲ ቅሪቡ ኢልዎ ኣሎ። ንስኻትኩም ድማ ከምኡ ብፍቕሪ ተመላለሱ። ክብሪ ንኣምላኽና ይኹን። ድሓር ኣብ ጥቕሲ 17 ምዕራፍ 5 ካብ ፓራግራፍ መጀመርታ እንዳገበርኩ የርእዮ። ካብኡ እቲ ሓሳብ ስለ ዝጅምር እየ ከረዳእኩም ዝፍትን ዘለኹ። ከም ለባማት ግዜ ዓዲኩም ተመላለሱ። ከም እንታይ? ከም ለባማት ግዜ ዓዲኩም ተመላለሱ። ብድሕሪኡ 6 ክጅምር ከሎ ጥቕሲ 1 ኣቱም ውሉድ ኢልዎም፣ ንወለድኹም ብጎይታ ተኣዘዝዎም። ኢየሱስ ጎይታ እዩ። ስለዚ እቲ ግሲ ኣብዚ ትእዛዛት እዩ ክግበር ዘሎ ሓላፍነታትን ሕድርታትን ድማ እዩ ዘሸክመና። ክብሪ ንኣምላኽና ይኹን። ኣብ መወዳእታ እዚኣ 6:10 እያ። 6:10 እያ ኣብ ኤፌሶን ማለት እዩ። ብዝተረፈ ኣሕዋተይ ብጎይታን ብጽንዓት ሓይልን በርትዑ ይብል። እግዚኣብሔር ይመስገን። ብድሕሪኡ ትእዛዝ ከመይ ጌርና ክንቀውምን ክንዋጋእን ከም ዘለና ይዛረብ። ኢየሱስ ጎይታ እዩ። ኣውትላይን ኢለዮ ኣብኡ ከዓ ግዜ ክረኽበላ ኢለ ድሓሰብኩ እያ። ናይታ ኣውትላይን ትግርኛ ኣይረኸብኳን። ተሓጊዝኩምኒ ጽቡቕ እዩ፣ ተለቂሕኩምኒ ንግዚኡ ማለት እዩ። ክመልሰልኩም እየ። ኢየሱስ ጎይታ እዩ። ዝርዝር ሓሳባት ወይ ከዓ ከበድቲ ሓሳባት ናይ ኤፌሶን ከምዚ ይመስል፣ ካብ 1 ስጋዕ 6። ንምንታይ ሕጂ ሓፈሻዊ ስእሊ ክበኩም እየ፣ ድኸኣልናዮ ከዓ ሎም መዓልቲ ኣድሚዕና ክንወፅእ ኢና። ሓራይ ዶ? ስእሊ ተሂበኩም ግን ኣብ መንጎ ነጥቢ ነጥቢ ደሎ ምትሓዝ ኣብየኩም ድዩ? ዳት ቢትዊን ዳትስ ደሎ ፖይንትስ ኣተሓሒዝኩም ክስታይ ትገብሩ፣ ተንፓዝል ትመልእዎን ማለት እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ኤፌሶን እንድሕር ደኣ ብኣውትላይን መልክዕ ርኢናዮ፣ ምዕራፍ 1 ጥቕሲ 1ን 2ን እንታይ ይዛረብ ተልና ተንሓስብ፣ እግዚኣብሔር ይመስገን ብዛዕባ እንታይ እዩ ዝዛረብ? እሱ ምእተውን ሰላምታን እዩ። ጳውሎስ ነቶም ኣብ ኤፌሶን ዘለዉ ቅዱሳን ኣመንትን ሰላምታ፣ ሰላም ንዓኻትኩም ይኹን ኢሉ ይቕጽል ማለት እዩ። ኢየሱስ ጎይታ እዩ። ምዕራፍ 1 ካብ ጥቕሲ 3 ስጋዕ 14 ደላ ሓንቲ ፓራግራፍ እያ። ሓደ ምሉእ ሓሳብ ድማ ኣለዋ። እቲ ብክርስቶስ የሱስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን እብል። ስለዚ እቲ ብድሕሪኡ ደሎ ድማ እቲ በረኸታት ዘርዚርዎ ኣሎ። እቲ ብክርስቶስ ገይሩ ኣባና ፍለው ዝገብር ናይ ኣምላኽ በረኸታት ተዘርዚሩ ኣሎ። ኣብ ምዕራፍ 1 ካብ ጥቕሲ 3 ስጋዕ 14 ብምሉእ ንረኽቦ ማለት እዩ። ብድሕሪ እዚ ካብ 15 ጀሚርና፣ ምዕራፍ 1 ካብ 15 ጀሚርና ግን ነዚ በረኸታት እዚ ከመይ ጌርና ኣብ ህይወትና ነዋህዶ ጳውሎስ ጸልዩ ኣሎ። In the same pattern ወይ ከዓ ብኡ መርኣያ ድማ ንሕና ክንጽሊ ይግባኣና። ክብሪ ንኣምላኽና ይኹን። ስለዚ ነቲ ዝተረኸቡ ዝተቐበልዎ በረኸት ኣብ ህይወቶም ዘወሃህድሉ ጸሎት መወራረዲ ማይ ወይ ከዓ ዝስተ ሂብዎም ማለት እዩ። ስቡሕ ደረቕ ጥዑም ምግቢ ምሽ ሂብዎም፣ ለስሊሱ ክወርደሎም ከዓ ጸልዩሎም ማለት እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ብድሕሪ እዚ ኣብ ክልተ ምዕራፍ ተደኣ ኸድና፣ ምዕራፍ 2 ካብ ጥቕሲ 1 ስጋዕ 10 ዘሎ ሓደ ሓሳብ ኣለዎ። ንሱ ከዓ ከመይ ኢልና ንሕና ዘይግባኣና ከም ዝነበርናን ኣምላኽ ከመይ ገይሩ ብጸግኡ በታ ብኣ ሃብታም ምሕረቱ ከመይ ገይሩ ናብ መንግስቱ ከም ዘእተወና ይዛረብ ማለት እዩ። ብባህሪና ደቂ ቁጥዓ፣ ኩላህና ከዓ ብጅምላ ደቂ ጥፍኣት ክንስና ኣምላኽ ብክርስቶስ የሱስ ተበጅዩ ናብ መንግስቱ ዓሌታትን ወረስትን ከም ዝገበረና ይዛረብ። ምዕራፍ 2 ካብ 1 ስጋዕ 10 ማለት እዩ። ኣብ ምዕራፍ 2 ካብ ጥቕሲ 11 ስጋዕ 22 ግን ብንጹር ኣህዛብ ከመይ ገይሮም ኣብታ ንነዊሕ ዘመን እስራኤል ተስፋ ዝገበሩላ ካብ ኣብርሃም እናተወለደ ኣምላኽ ዝሃቦም ተስፋ ክኣትዉ እግዚኣብሔር ዝገበሮ ናይ ኢንግራፍቲንግ ወይ ከዓ I don't know ኢንግራፍት ንዓኹም ገዲፈ ኣለኹ። ከመይ ገይሮም ኣብቲ ጽሩይ ጉንዲ ወይኒ ጉንዲ ኣውሊዕ ክትከሉ ወይ ከዓ ክለምዑ ክለግቡ ከለዉ ዘርኢ መስርሕ እዩ ማለት እዩ። ምዕራፍ 2 ካብ 11 ስጋዕ 22 ዘሎ ኣህዛብ ብባህሪኦም ፍሉያት ነይሮም። ኣብቲ ተስፋ እስራኤል ሕብረት ዘይነበሮም ፍሉያት ዓሌታት ነይሮም። እግዚኣብሔር ግና ብክርስቶስ የሱስ ወዲ ገይሩ ናብቲ ነዊሕ ተስፋ ዝገበሩ ደቂ እስራኤል ብሓንሳእ ኣመዓራርዩ ነቲ ኣብ መንጎ ዝነበረ ኸልካሊ ቀጽሪ ኣፍሪሱ ናብ ሕብረት ከም ዘምጽኦም ይዛረብ። እግዚኣብሔር ይመስገን። ምዕራፍ 3 ጥቕሲ 1 እንድሕር ደኣ ኸድና ኸዓ ምዕራፍ 3 ካብ ጥቕሲ እዋ ትኽክል። ምዕራፍ 3 ኣብዚ ጥቕሲ ተጻሕፈታን ኣላ። ምዕራፍ 3 ካብ ጥቕሲ 1 ስጋዕ 13 ዘሎ እንድሕር ደኣ ኸድና ኸዓ ጳውሎስ ነዚኣ ኢንጂነር ኮይኑ ሃዋርያ ኮይኑ ነዛ ሚሽን እዚኣ ወይ ከዓ ነዛ ራእይ እዚኣ ተቐቢሉ ናብ መስርሕ ሃዋርያ ኣህዛብ እየ ኢሉ ኣሎ። ሓቀይ ንኣህዛብ መምህር ማእታን ክኸውን ኢሉ ኣሎ። ፍሉይ ነዚ ቅዲ እዚ ወይ እዚ ራእይ ዝተዋህቦ ጳውሎስ እዩ። ነቲ ዕዮ ወይ ነቲ ተልእኾ እኳ ጴጥሮስ ጀሚርዎ ይኹን ኣብ ምዕራፍ ክንደይ ኣበይ ግብረ ሃዋርያት ምዕራፍ 10 እኳ ጀሚርዎ ይኹን እምበር ነዚ ጻውዒት እዚ ኣብ መንጎ ህዝብታትን ኣህዛብን ሕሩይ ኣቕሓ ኮይኑ ከገልግለኒ ጸዊዐዮ ኣለኹ ተባሂሉ ዝተመስከረሉን ነዚ ሚሽን እዚ ብፍሉይ ቅዲ ከም ስትራተጂ ኣምላኻዊ ምስጢር ተጋሂዱሉ ዝሰርሓሉን ጳውሎስ እዩ። ንሱ ድማ ኣብ ምዕራፍ 3 ካብ ጥቕሲ 1 ስጋዕ 13 ንረኽቦ ማለት እዩ። ሽዑ ነዚኣ ምስ በለ ግን እዚ ዝብለኩም ዘለኹ ማእታን ክርዳእኩም ሲ ብብርከይ ናብቲ ኩሉ ወለዶታት ኣብኡ ዝንብርከኽ ኣቦ ዝንብርከኸሉ ኣቦ ንብርከኽ ኣለኹ ኢልዎም። እግዚኣብሔር ይመስገን። ስለዚ ጳውሎስ ምግቢ ምስ ኣቕረበ ብዘይ መወራረዲ ኣይገድፍን ነይሩ። ኢየሱስ ጎይታ እዩ። ምዕራፍ 3 ካብ 14 ስጋዕ 21 ደሎ ድማ ጸልዩሎም ማለት እዩ። ኣብ ፍቕሪ ሱር ሰዲድኩም ተሰሪትኩም ነታ ንፍልጠት ሓለፍ ትብላ ፍቕሪ ክርስቶስ ክሳዕ ኩሉ ምልኣት ኣምላኽ ክትመልኡ ኢልዎም። እዚ ጽልየልኩም ኣለኹ ኢሉ። ጎይታ ይባረኽ። ኣቲ ኣሜን በሉ። ኢየሱስ ጎይታ እዩ። ስጋዕ ኩሉ ምልኣት ኣምላኽ ሲ ካብዚኣ ሲ ንሰብ ካብዚኣ ዝሓሸ ሲ እንታይ ክንገሩ እዩ? ትስ ኢልኩም ሲ ሓውሲ ዓበድበድ ክትብሉ ምተገባኣኩም ነይሩ። ደሓን ኮፍ በሉ እጆኹም። ኢየሱስ ጎይታ እዩ። ክሳዕ ኩሉ ምልኣት ኣምላኽ ክንኣቱ እግዚኣብሔር ነዚ ጸዊዕና። ጳውሎስ ድማ ነዚ ጸልየሎም። ሃሌሉያ። ክብሪ ንኣምላኽና ይኹን። ድሕሪ እዚ ምዕራፍ 4 ግን ነቲ ዝተጸውዕሉ ጸጋ ብቑዓት ክኾኑ ርኢኹም። ሕጂ this is amazing። እቲ ካታጎሪ ብጣዕሚ እዩ ዝገርመካ። ዋላ ኣብቲ ሰዋስው ኸድካ ተሪኢኻ ብጣዕሚ ኢኻ ትግረም። ደጊም ኢሉ ይጅምር። እዚ ኩሉ ካብ ነገርኩኹም ሲ ኢልዎም ነቲ ዝተጸዋዕኹምሉ ጸጋ ብቑዓት ኮይንኩም ማእታን ክትመላለሱ these are the principles to follow እብሎም ማለት እዩ። እግዚኣብሔር ይባረኽ። ሃሌሉያ። ደጊም ኢልዎም እዚ ኩሉ ነጊረኩም እየ። ምስጢር ፍቓድ ኣምላኽ ንዓኻትኩም እንታይ ምዃኑ ዘርዚረ ነጊረኩም እየ ይብሎም ማለት እዩ። ሕጂ ነቲ ዝተጸዋዕኹምሉ ጽዋዕ ብቑዓት ኮይንኩም ማእታን ክትመላለሱ ኢሉ ክገብርዎ ዘለዎም ነገራት በብሓደ ይነግሮም። ንማሕበሩ ክጥቀመሉ ዘሎ መንፈሳዊ መምርሒታት እንታይ ከም ዝመስል ነቲ ዝተጸዋዕትሉ ጽዋዓ ብቑዕቲ ኮይና ማእታን ክትመላለስ ማሕበር ክርስቶስ የሱስ ምዕራፍ 4 ካብ ጥቕሲ 1 ስጋዕ 16 ደሎ ንረክብ። ብፍላይ ኣብኡ እንድሕር ርኢኹሞ ሓደ መንፈስ ሰተና፣ ሓደ ኣምላኽ እዩ፣ ሓደ ጎይታ ኣለና እንዳበለ ይቕጽል። ድሓር ውህበታት በብዙሓት እዮም። ግና ኸ ኣምላኽ ንማሕበሩ ዝተፈላለየ ሓሙሽተ ኦፊሳት ሂብሎ ወይ ኣርባዕተ ሓሙሽተ ሂብሎ። ንሳቶም ከ ሃዋርያትን ነቢያትን መምሃራንን ጓሶትን ሂብሎ። እንታይ ማእታን ክንከውን? ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ማእታን ክንበጽሕ፣ በቲ ናይ ንፋስ ኔው ነጀው እንኽብከብ ቆልዑ ማእታን ከይንኾን፣ ብናይ ትምህርቲ ስሕተት ማእታን ከይንውቃዕ እዚ ሂብና ኣሎ ኢሉ። ጎይታ ይባረኽ። ሃሌሉያ። ስለዚ ንማሕበሩ ዘዳሉ ወይ ከዓ መምርሒታትን መሳርሒታትን ክህብ ከሎ ንሪኦ ማለት እዩ። ብድሕሪ እዚ ካብ 4:17 ስጋዕ 32 ዘሎ ኣብቲ ምዕራፍ 14 እቲ ብመንፈስ ዝሕደስ ሓድሽ ሰብ ለቢሶም ከምቲ ብክርስቶስ ዝተማሃርዎ ኮይኖም ክመላለሱ። ሕጂ ነቲ ብክርስቶስ ዝረኸብዎ ሓድሽ ማንነት ለቢሶም ክርስቶሳዊ ናብራ ወይ ከዓ ክርስትያናዊ ናብራ ካብ ኣህዛብ ተፈልዮም ከምቶም ኣህዛብ ብናይ ከንቱ ሓሳብ ዝመላለስዎ ዘይኮነስ ከምቲ ናይ ክርስቶስ ነገር እስኻትኩም ግና ንክርስቶስ ከምዚ ኣይተማሃርኩሞን ከምኡ እንድሕር ደኣ ተረዲእኩም ኮይኑ ከዓ ከምቲ ቅዱስ ሓድሽ ናብራ ክትነብሩ ይነግረኩም ኣለኹ ኢሉ። እግዚኣብሔር ይመስገን። ካብ ምዕራፍ 4 ጥቕሲ 17 ስጋዕ 32 ዘሎ ንርከብ ማለት እዩ። ምዕራፍ 5 እንድሕር ደኣ ኸድና ከዓ ከም ፍቑራት ወሉድ ከም ደቂ ብርሃን ብጽድቂ ክትመላለሱ ዝሕብር ትምህርቲ ነይሩ ማለት እዩ። እግዚኣብሔር ይመስገን። ከም ፍቑራት ውሉድ ከመይ ክትኮኑ ከም ዘለኩም እግዚኣብሔር ይመስገን። ውሉደይ ኢኹም ኢልዎም ኣቐዲሙ ምሂርዎም ክምህሮም ጸኒሑ ምሽ ሓቀይ? ደቂ ዓዶም ንቅዱሳን ስድራ ቤቱ ንኣምላኽ ክትኮኑ ተጸዊዕኩም ምስ በለ ሕጂ ግን እንታይ ይብሎ ኣሎ? ከም ፍቑር ውሉድ ከመይ ክትመላለሱ ከም ዝግባእኩም እብለና ማለት እዩ። እግዚኣብሔር ይመስገን። ከም ደቂ ብርሃን ኮይንና እንመላለሰሉ ሕቶ ይሓተና ማለት እዩ። እግዚኣብሔር ይባረኽ። ብድሕሪ እዚ ከም ደቂ ብርሃን ክትነብር ተደኣ ኮይንካ፣ ምዕራፍ 5 ካብ 15 ስጋዕ 6 9 ደሎ ንሪኦ ማለት እዩ። ግዜ ዓዲኩም ከመይ ከም ለባማት እምበር ከም ዓያሹ ደይኮነስ ብጥንቃቐ ብጥበብ፣ እዚ ግዜ እቲ እዋን እውን ሕማቕ እዩ፣ ከመይ ብጥንቃቐ ክትመላለሱ ከም ዘለኩም ኢሉ እግዚኣብሔር ይመስገን። እዚኣ ዶ ንእሽተይ ክዛረብ ግዜ ስለ ዘይረኽበላ ስለ ደይበፅሓ፣ ሕጂ ረኺበኩም ከለኹ እንተተዛረብኩም ፅቡቕ ስለ ዝመሰለኒ እየ። ደሓን ዲ ዓዲ? ደሓን እዩ። ኢየሱስ ጎይታ እዩ። ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነስ ከመይ ብጥንቃቐ ክትመላለሱ ከም ዘለኩም ምዕደኩም ኣለኹ ኢልዎም። ኢየሱስ ጎይታ እዩ። ግዜ ካበይ ይዕደግ? ከም ትምለስ ደይትገብር ኢሎም ገሊኣቶም። ግዜ ካበይ ይዕደግ? ካብ ሳዕሳዕካ ምቁፅፃይ እዩ። ክሓተኩም እየ። ግዜ ካበይ ይዕደግ? You make it ማለት እዩ ብሕፅር ዝበለ። ግዜ ዝበሃል የብለይን ዝበሃል ናይ ኣሜሪካ ቋንቋ ኣይሰርሕን እዩ። ሲምፕል። ዓድጉ ኢኻ ተባሂልካ እምበር ግዜ ብጥርሑ ክፀንሓካ ኣይተባሃለን። ከምቶም ኣብ ኣፍሪቃ ዘለዉ ኣሕዋትና ገንዘብ ሸምጢጥካ ከም ዝምፃእ ዝመስሎም፣ ግዜ ሸምጢጥካ ከም ዝምፃእ ክመስለና ኣይግባኣናን እዩ። ኢየሱስ ጎይታ እዩ። ግዜ ይዕደግ እዩ፣ ብኽቡር ዋጋ ድማ ይዕደግ። We have to make a decision. ክነግረኩም ተተዛሪበ ፅቡቕ እዩ። ሓንቲ ህይወት እያ ደላትና። ንጎይታ ከም ዝጥዕም፣ ንወንጌል ከም ዝጥዕም፣ ንኣምላኽ ከም ዘኽብር ጌርና ንንበራ። ኢየሱስ ጎይታ እዩ። ሪኢንካርኔሽን የለን፣ ካልኣይ ዕድል ዝበሃል የለን። ሓንቲ እያ ደላሃና ትዕድል። ኩላ በሪሓን ሸይባን ኣላ ከምዚ ናተይ ተኮይና እዛ ሰብ። ሓፂር ግዜ እዩ ዘለና። ኢየሱስ ጎይታ እዩ። ስለዚ ግዜ ካበይ ይዕደግ እየ ክነግረኩም ወል ክሓተኩም እየ ደልየ ነይረ። ግዜ ፔይንፉል እዩ። ስለዚ መፅሓፍ ቅዱስ ግዜ ዓዲኩም ከም ለባማት ኢሉና ደሎ ማለት እዩ። ንግዜ ዝሰርቕ ማእለያ ዘይብሉ ነገር ኣሎ። ንግዜኻ ሻሞ ፀሃያይ መወዳእታ ይብሉ። ኣይ ልበይ እኳ ምስ ኣምላኽ ደይ ዝበሃል ዘረባ ኣሎ። Can I tell you some? ሓቂ ክዛረብ ዶ በጃኹም ፍቐዱለይ? እሺ፣ ኢየሱስ ጎይታ እዩ። ኣብቲ ልብኻ ዘሎስ፣ ኣብቲ መዝገብካ ዘሎስ ኣብኡ ልብኻ ኣሎ ዝብል ዶ ኣንቢብኩም ኣለኹም? እንታይ ማለት እዩ? ኣካውንት ካብ ዘለዎ ኣብኡ እዩ ልብኻ ደሎ። ኣይ ኣነ እኳ ልበይ ኣብ ማለትስ እንዳ ኣምላኽ የለን፣ ኣብቲ መዝገብካ ደለዎ ኢሉ መፅሓፍ። ኣብቲ ግዜኻ ትህቦ ኣብኡ እዩ መዝገብካ ደሎ። ሲምፕሊ ትሬዠር ናትካ ግዜ እዩ። ኣምላኽ ንኹሉ ሰብ ብማዕረ ዝሃቦን ሃብታምን ድኻን ዘይብሉ 24 ነፍሲ ወከፍ ሰብ ተዋሂቡ እዩ። ምኽንያት የብልካን ከመይ ጌርካ ኢንቨስት ትገብሮ። ክትሕተት ኢኻ፣ ክትሕተት ኢኺ፣ ክትሕተት ኢኻ። ሃብታም የብላ ድኻ። ቀደም ቆልዑ ከለና ኣብ ሹቕ ማይ ኣባ ሻውል ሽርም ብርም ድፃወቱ ነይሮም። ዓይና ድሓዘት ሽርም ብርም፣ ዓይና ድሓዘት ገንዘብ መንግስቲ እያ፣ ዓመፅ የብላ፣ ሸመጥ የብላ። እቱ ዝሓወይ ፈትን ዝሓወይ ይብሉኻ ማለት እዩ። ድሓር ምስ እተኻ ብቅርሺ እንተ ደኣ ኮይና ተዓዊትካ ዝሓወይ ኢሎም ቅርሺ ይቡኻ። ብቅርሺ 3 ቅርሺ፣ ብ5 ቅርሺ 15 ቅርሺ፣ ብ10 ቅርሺ 30 ቅርሺ፣ ብ30 ቅርሺ 100 ቅርሺ። ዓይና ዝሓዘት እያ ገንዘብ መንግስቲ፣ ዓመፅ የብላ፣ ሸፈጥ የብላ ብሉኻ ማለት እዩ። እንድሕር ዳ ብዙሕ ዝበለት ኢኻ ኬትካ ዝሓወይ ይብሉኻ ማለት እዩ። ኣስተውዕሉ። ግዜኹም ተወዲኡ ኬትካ ዝሓወይ ከይተባሃልኩም ከለኹም ግዜ ዓዲኩም ንግዜኹም ተጠቀሙ። ኢየሱስ ጎይታ እዩ። ዓለም ሽርም ብርም እያ ትፃወት። ብቅርሺ 3 ቅርሺ ካብ ገለ ገለ ክትረክብ ኢኻ፣ ካብ ገለ ገለ ክትረክብ ኢኻ። ኤንድለስ ኢንሰንቲቭስ ኣለዋ ኣብ ምድሪ ንግዜኻ ዝወስድ ማለት እዩ። ህይወት ብግዜ እዩ ዝትመን። ንዘለኣለም ሲ ኣብ ግዜ ኮይንካ ኢንቨስት ትገብረሉ። ንዘለኣለም ዝኸይድ ነገር ኢና ኣብ ግዜ ኮይንና ንኻዕብት ዘለና። እቲ ንወዲ ሰብ ዝተዋህቦ 100 ዓመታት ንዘለኣለም ዝኸይድ ማርክስ ዝገብረሉ ዝጽሕፈሉ እዋን እዩ። ሓደ ምስጢር ክዛረብ፣ የሱስ ጎይታ እዩ። ሰብ ኣብ ህይወቱ ሰለስተ መድረኻት ይሓልፍ። ክውለድ ከሎ ሕንጸ ኮይኑ ክውለድ ከሎ፣ እታ ዛይጎት ትብልዋ ማለት እያ። ክውለድ ከሎ ናይ ኣድኡን ናይ ኣቦኡን ዘርኢ ክልተ ሲንግል ሴልስ እዮም ዝራኸቡ። ብዓይኒ ኣይረአኒ፣ ብማይክሮስኮፕ እውን ብክንደይ ጋዳ ኣብቲ መጀመርታ መዓልቲ። እዚ ደም ዝነበረ ወይ ከዓ ዋህዮታት ትሹ ዝነበረ፣ ሰልስ ዝነበረ፣ 9 ወርሒ ምስ ወሰደ፣ ጨጉሪ፣ ዓጽሚ፣ እዝኒ፣ ካርትሌጅ፣ ስኒ ከይተረፈ ካብቲ ደምሲ ብዙሕ ዋህዮታት ተፈጢሮም፣ ኣጻጽምትን ካልእ ቅርጺ ፍጥረታትን ኣብቲ ሰብ ኣብ ከብዲ ኣብ 9 ወርሒ ካልእ ሰብ ይኸውን። ኣስተውዕሉ። ሰብ ሴል ኮይኑ እዩ ዝፍጠር። ኣብ ማህፀን ኣዲኡ ድማ ሰብ ይኸውን ማለት እዩ። ናብ ምልኣት ሰብ ይመጽእ። 9 ወርሒ ጥራሕ እዩ ዝወስደሉ። ጨጉሪ፣ ስኒ፣ ዓጽሚ ከመይ ገይሩሲ ካብ ደም ዓጽሚ መጺኡ ሕቶ ኮነና ኣነ። ከመይ ገይሩ እቲ ደምሲ ጨጉሪ ወሊዱስ ኣእምሮ ዘለዎ፣ ቅርጺ ዘለዎ፣ ሓንቲ እያ ነይራ፣ ቅርጺ ኣካላት፣ ኢድ፣ ከስዐ፣ ኩሊት፣ ልቢ፣ ኩሉ ካብኡ ፍጠር ማለት እዩ። 9 ወርሒ። ስለዚ እተን 9 ወርሒ ካብ ሓደ ህንጸ ናብ ምሉእ ሰብ ናይ ፕሮሰስ ግዜ፣ ናይ ምዕባይ ግዜ፣ ናይ መስርሒ ግዜ እየን። እዘን ኣብ ምድሪ ንደቂ ሰብ ተዋሂቦሞ እንደሎ 90 ዓመት ከኣ ካብዚ ምድራዊ ሰብ ሰማያዊ ሰብ ንኽትከውን እትስርሓሉ መድረኽ እዩ። ስለዚ በዚ ብግቡእ ተደይ ሓሊፍካ ኣብ ዋህዮታትካ ምዝንባዓት ክህልወካ ክእል እዩ። ጥዑይን ምሉእ ሰብን ክትከውን፣ this is a time for investment። ማህፀን ነዚ ምድሪ እዚ ከም ዘዳልዎ ንሰብ፣ እዛ ምድሪ እዚኣ ከዓ ንሰብ ንናይ ዘለኣለም ህይወትን ንሰማያትን ተዳልዎ መድረኽ። ካልእ ዓለም እዩ። ኣብ ማህፀን ዘሎ ህፃን ነዚ ዓለም እዚ ኣይርድኦን እዩ። ኣብዚ ዘሎ ሰብ ከዓ ነታ ዘለኣለማዊት ዓለም ኣይርዳእን እዩ። ስለዚ ሓደ ነገር ኣብዚኣ እንዲና ዘለና ሎሚ፣ ሎሚ ክበሃል ከሎ ግን ከነስተውዕል ግባኣና እዩ። ኢየሱስ ጎይታ እዩ። ኣብ ምድሪ ንዘለኣለም ዝነበረ ሰብ የለን። ኩሎም ሓሊፎም እዮም በዓል ኣባሓጎይ። ድሕሪ ኣቦኻ መርዓ ግዴኻ፣ ንስኹም እውን ኣብ መገዲ ኢኹም ዘለኹም። ሎሚ ክበሃል ከሎ ንዘለኣለም ዝኸውን ክንዳሎን ከነዳሉን ርእስና ይግባኣና እዩ። ስለዚ ግዜ ዓዲኩም ተጸበዩ ዝብል፣ ተጠቀሙሉ ዝብል ነዚ መጽሓፍ ቅዱስ። ሓደራኹም፣ ሓደራ እዝጊ። ኩሉ ክሓልፍ እዩ። እቲ ንኣምላኽ ኢልና ዝገበርናዮ፣ ኣምላኽ ኣይቅሸሽን እዩ። መጽሓፍ ቅዱስ ከም ኢሉ ኣሎ፣ ምሽ ሓቂ? ኣይዕሸን ኢሉ ኣሎ። ንኣምላኽ ኢልና ዝዘራእናዮ መንፈሳዊ ህይወትን፣ መንፈሳዊ ፍረን ናይ ዘላለም ህይወትን ክፈሪ እዩ። ስለዚ ነስተውዕል። ዘመን ስለ ዝኸፈ፣ ሰብ ስለ ዝተሓዋወሰ፣ ምድሪ ስለ ተበላሸወት፣ ኣምላኽ ህያው እዩ። መንግስቲ ኣምላኽ ከዓ ብሓይሊ ክትግለጽ እያ። ጎይታና የሱስ ክርስቶስ ብኽብሪ ክመጽእ እዩ። ኣብ መንጎ ባርያን ባርያን ከዓ ፍልልይ ክገብር እዩ። ዘላለም ምፍልላያት ማለት ደሓን ናይ ኣኽሊል ጥራሕ፣ እቲ ካልእ ይጽንሓልና። ኣብ መንጎ ኣኽሊልን ኣኽሊልን ፍልልይ ክህሉ እዩ። ጥራሕ ግን ዘይኮነ፣ ንዝዓበየ ተጸሚምካ ብዙሕ ነገር እንዲ ዝግበር፣ ንዓብ ነገር ትብሎ። ክሓልፈልካ ክትመሃር 4 መዓልቲ፣ 4 ዓመት ከርተት ትብል። ሓቂ ተተዛሪብናስ 16 ዓመት ኢኻ ከርተት ትብል። ብሓቂ እንተዘረዳእኩም ነይረ ኣነ ናይ ግዜ ምስጢር ብዙሕ ምጠቐመኩም ነይሩ። ክሓተኩም፣ ሰብ 20 ዓመት እምሃር ን60 ዓመት ክነብር ወይ 80 ዓመት ክነብር፣ ሓደ ርብዒ ናይ ህይወቱ ኣብ ትምህርቲ የሕልፎ። ኢንቨስት ትገብር፣ ደሓሸ ናብራ ክነብር ኣብዛ ምድሪ። ንዘለኣለም ግርማ ዘለዎ ናብራ ንክትነብር እንታይ ኢንቨስት ክትገብር ግባእካ? ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣምላኽ ይርዳኣኩምን ይርዳኣንን። እንወራዘየሉ መድረኽ ኣይኮነን። እንበር እምበር ህይወት ኣይትወራዘየሉን ኢኻ። ብሓቂ ግን ከነስተውዕሎ ክንዛረበሉ ስለ ዝግባኣና እየ ዝነግረኩም ዘለኹ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ግዜ ዓዲኩም ተጠቀሙ ኢሉ ኣሎ። ኣምላኽኩም ይርዳኣና። ብጎይታን ብጽንዓት ሓይሉን ኢሉ ኣሎ። እግዚኣብሔር ይመስገን። ብድሕሪኡ ናብ መጽሓፍ ኤፌሶን ድኸኣልናዮ ክንገብር ኢና። ተኽኢልና ምዕራፍ 1፣ ከምኡ እንተኾይኑ ከዓ ካብኡ ክንዲ ድኸኣልናዮ ምዕራፍ 1 ክውድኣልኩም ክፍትን እየ። ተኽኢልና ምዕራፍ 2 ክንፈታተን ኢና። እንተዘይኮይኑ ሰላም እዩ፣ ምሽ ሓቂ? ሰላም እንዲ። ጥራሕ ግዜና ኣይነባኽን እምበር ድሕሪ ተጠቂምናሉ ሰላም እዩ። ኢየሱስ ጎይታ እዩ። እምበኣር ብሓንሳእ ማታን ከነንብብ ካብ ኤፌሶን ምዕራፍ 1፣ ኣትሊስት ግን ሳማራይዝ ገይረልኩም ስለ ዘለኹ እታ መጽሓፍ ኣጽኒዕኩማ እውን ስለ ዝነበርኩም ክትሕግዘኩም እያ። ቁሩብ ክትጥቀሙ፣ ክትድገፉ ኢኹም። ኢየሱስ ጎይታ እዩ። ድኸኣልናዮ ከኣ ሎሚ ክንበልዕ ኢና ማለት እዩ። ምዕራፍ 1 ካብ ጥቕሲ 1 ስጋዕ 14 ደላ ትማል እውን ኣንቢብናዮ ዝነበርና ከንብብ እየ። ጳውሎስ ብፍቓድ ኣምላኽ ሃዋርያ የሱስ ክርስቶስ ነቶም ኣብ ኤፌሶን ዘለዉ ቅዱሳን ብክርስቶስ የሱስ እሙናትን፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላም ምሳኻትኩም ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ከምቲ ብፍቕሪ ኣብ ቅድሚ ቅዱሳን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና፣ በቲ ፍቑር ብኡን ጸገወና፣ ንውዳሴ ክብሪ ጸገው ብፍታው ፍቓዱ ብክርስቶስ የሱስ ንልኡስ ውሉድ ክንኮኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸገው ሕድገት ሓጢኣት ኣሎና። ከምቲ ብኡ ዝመደቦ ስምረቱ ነቲ ናይ ምልኣት ዘመናት፣ ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይና ምድርን ዘሎ ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነቲ ጸጋ እዚ ኣባና ኣውሓዞ። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ካብኡ፣ በቲ ኩሉ ከምቲ ምኽሪ ፍቓዱ ብሓሳብ ዝገብሮ ቀደም እተመደብና ነቲ ዕድል ርስቲ ብኡ ረኸብናዮ። ንስኻትኩም እውን ከምኡ ብኡ ብቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱን ንውዳሴ ክብሩን ዕርብን ርስትና እዩ። ኢየሱስ ጎይታ እዩ። እዚኣ ሓንቲኣ ብሓንሳእ እዩ ተተሓሒዙ ዝኸይድ። ኣብቲ መጀመርታ ክፍሊ ናይቲ ጽሑፍ፣ እቲ ብመንፈሳዊ በረኸት ዘበለ ብክርስቶስ የሱስ ገይሩ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ኢሉ ኣሎ። ንስኻትኩም ድማ ብኡ ቃል ሓቂ ምስ ኣመንኩም ናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱን ንውዳሴ ክብሩን ዕርቡን ርስትና እዩ፣ ማሕተም ተገይሩልና። ኣሜን። ኢየሱስ ጎይታ እዩ። ብመንፈሳዊ ኢንክሉዥ ነዚአን ክልተ ሓሳባት ኣብ መንጎ ብራኬት ከም ዘሎ ጌርና እንድሕር ደኣ ሓሲብናየን፣ ወይ ከዓ ሓደ ንኡስ ምዕራፍ ጌርና እንድሕር ደኣ እቲ ሓሳብ እንተ ደኣ ሒዝናዮ፣ ብሓንሳእ ተዋሃሂዱን ተዛሚዱን እናተሸራረፈን እናተወላለደን እዩ ዝኸይድ ማለት እዩ። ስለዚ መጀመርታ ክጅምር ከሎ እንታይ ኢሉ? እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ኢሉ። ተባሪኽና ኢና ብለና ኣሎ ማለት እዩ። ኣብ መወዳእታ ኸዓ ብናይ ተስፋ መንፈስ ቅዱስ እንታይ ጌርኩም ኢኹም ኢሉ ኣሎ። እዚ ማሕተምና እዚ፣ እዚ በረኸት እዚ ኣባና ማእታን ክጸንዕ ሲ ብማሕተም መንፈስ ቅዱስ ዝጸንዐ ይብሎ ኣሎ። ሰለስቲኦም ኣካላት ናይ ስላሴ ኣብዚ ክዋስኡ ብዚ በረኸትና ንርኢ። እቲ ምንጪ በረኸትና ኣቦ እዩ። ብመንፈሳዊ በረኸት ዘበለ ኢሉና ኣሎ ሓቀይ ዝባረኸና። ስለዚ ክባረኸና ተንሲኡ ወይ ከዓ ምንጪ በረኸትና ዝኾነ እግዚኣብሔር ኣቦ እዩ። ምኽንያት በረኸትና ወይ ከዓ ናይ በረኸትና መጠቕለሊ ዝኾነ ከዓ ጎይታና የሱስ ክርስቶስ እዩ። ብክርስቶስ የሱስ ገይሩ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ኢልዎ ኣሎ። ኢየሱስ ጎይታ እዩ። ኣብ መወዳእታ ከዓ ነዚ በረኸት እዚ ኣብ ህይወትና ከጽንዕ ዘጽንዖ ማሕተም ዝገብረሉ መንፈስ ቅዱስ እዩ። ኢየሱስ ጎይታ እዩ። ነዚ ከምዚታት ኣሜን እበሃሎ እዩ። እዋ፣ ክብሪ ንኣምላኽና ይኹን። ስሉስ ወቅዱስ ዝተዋፈሩሉ ስራሕ እዩ እየ ዝብል ዘለኹ። ኢየሱስ ጎይታ እዩ። ብምልኦም ኣጋእዝተ ዓለም ስላሴ ሰሚሮሞ ጥራሕ ደይኮኑስ ተዋፊሮም ሰሪሖምሉ ንጉዳይና ተጊሆምሉ እዮም። እግዚኣብሔር ይመስገን። The godly council ኣብ ሰማያት ኮይኖም ምኽሪ ጽኒዖም ምኽሪ ሓቲሞም ዝተዋሃበና በረኸት እዩ። ነዚ በረኸት እዚ ኸዓ ወላ ሓደ ክደፍኦ ክደፍሮ ከልግሶ ዝኽእል የለን። ኣሕዋተይ ኣስተውዕሉ። እዚኣ ንእሽተይ ክዛረበላ ደልየ። ከምዚ ረቂቕ ወንጌል ክዛረብ ኣይደልን እየ። ተባሪክካ ኢኻ ገምታት ኣይኮነን እዚ። ኣምላኽ ኣብ ሰማያት ኮይኑ ዝሓተሞ ማሕተም ዘለዎ ናይ ዘላለም ህይወት ምስኡ ተደራሪቡ ዝመጽእ በረኸት ወላ ሓደ ኣብ ሰማይ ዘሎ ሓይሊ ይኹን ኣብ ምድሪ ደሎ ወላ ኣብ ትሕቲ ምድሪ ደሎ ሲኦል ምስ ጭፍርኦምን ኣጋንንቲ ኩሎምን ተጠሊዖም ምስ ጭርኦም ወላ ኩሉ ጭርኦም ሰውሰው የብልዎ ዝገብሮ ወላ ሓደ የለን። ነዚ ማሕተም በረኸት እዚ ካባኻትኩም ክወስዶ ክደፍኣኩም ከሕድገኩም ዝኽእል ሰራዊት ሓይሊ ቅልጽም ተኣምራት የለን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ጸኒዑ ዝነብር ኣምላኽ ዝሰመሮ ኣቦ ዝገበሮ ወዲ ዝተሰቕለሉ መንፈስ ቅዱስ ዘጽንዖ ኣምላኻውን ዘለዓለማውን በረኸት እዩ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። የዕግበኒ እዚ ዘረባ እዚ። እቲ ምንታይ ሲ ኣምላኽ ባዕሉ ተጠሊዑ ተዋፈረሉ ስራሕ ተደግዲጉ ዘጽንዖ ዕዮ ስለ ዝኾነ። ክብሪ ንኣምላኽና ይኹን። ዝዳፋእ ሓይሊ የለን። ያጓራ እንጂ ኣያሸንፍን። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ስለዚ ኣብታ ቀዳመይቲ ጥቕሲ፣ ጥቕሲ 3፣ ንሓንቲ ነታ በረኸት ትብል ቃል ብሰለስተ ቃላት ኣቐሚጥዋ ኣሎ። ብመንፈሳዊ በረኸት ኢልና ኣሎ፣ ብስም መልክዕ ተቐሚጣ ኣላ እዚኣ። ዝባረኸና ትብል ኣላ፣ ግሲ እያ ንሳ ድማ። ብሩኽ ይኹን ትብል ኣድጀክቲቭ እያ። ትግርኛ ትፈልጡ ኣድጀክቲቭ እንታይ ከም ዝበሃል ኣይፈለጥክዋን ኣለኹ፣ ተጸጊመ ኣለኹ ንግዜኣ። ኣብ መጋባእያ ምንስሓሓሽ ካብ ደይከውን ተዛሪብካ ምኻድ ሓቀይ እንዴ? ኢየሱስ ጎይታ እዩ። ንግዚኡ እምበር ፈልጣ ነይረ፣ ንግዚኡ እስኪዓትንላ። ቅጽል ሽምኩም ትረኸብ። ኦ፣ ቴንክ ዩ። ቅጽል እዩ ዝበሃል፣ ዓንቀጽ ኣይኮነን። ስለዚ እታ ብሩኽ ይኹን ትብል ደላ ብቅጽል መልክዓ ተቐሚጣ ደላ። እታ ዝባረኸና ትብል ግሲ እያ። እሳ እያ እታ ኮር ሓሳቡ። እንታይ ይብሉ መምሃራን ናይ መጽሓፍ ቅዱስ እንታይ ይብሉ? ዳንሲንግ ዊዝ ዘ ስታርስ ዝበሃል ደሎ ሓቀይ፣ ንስኹም ትፈልጥዎ ዘረባ? እወ። ኣብ መጽሓፍ ቅዱስ ከተንብብ ከለኻ ዳንስ ዊዝ ዘ ቨርብስ ይብሉኻ ማለት እዩ። እቲ ግሲ መልእኽቲ ሒዙ ዘሎ ተሰቕለ። ሓቀይ ተረዲኹም እንደለኹም? ኣብቲ ግሲ እዩ ዘሎ። ተዛረበ። ኣክሽን እዩ ዘርኢ እቲ ግሲ ማለት እዩ። ስለዚ ዝባረኸና ሒዛሃልና ደላ ብግሲ መልክዕ ተቐመጠት ንሳ እያ። መንፈሳዊ በረኸት ዝብል ከዓ ብስም መልክዕ ተቐሚጣ ኣላ። ብቅጽል ተቐሚጣ ደላ ድማ ብሩኽ ይኹን ትብል። ብሩኽ ይኹን ስም ኣቦ ጎይታና የሱስ ክርስቶስ። ሃሌሉያ! ኢየሱስ ጎይታ እዩ። ስለዚ ኮነ ኢሉ እዩ ጳውሎስ ኣቐሚጥዎ ደሎ። እምበኣር ብዛዕባ እዚ ክንዛረብ ከለና ከምዚ እዩ። ምንጪ በረኸትና እግዚኣብሔር ኣቦ እዩ። ምኽንያት በረኸትና ጎይታና የሱስ ክርስቶስ እዩ። እቲ ብሰማያዊ በረኸት ዘበለ ብክርስቶስ ገይሩ ዝባረኸና እንዲ ዝብል ሓቀይ። ኣቦ ጎይታና የሱስ ክርስቶስ ብሩኽ ይኹን። ነቲ በረኸት ኣዳልዩ ብፓኬጅ መልክዕ ዘዳለወልና ኣቦ እዩ። ኣሸር ክገብረና ዘምፅኦ ከዓ ጎይታና የሱስ ክርስቶስ እዩ። ኣብ ኢድና በፂሑ እቲ ፓኬጅ ኣንሲልድ ከይከውን፣ ከይተበላሸወ፣ ተሰሪቆ ከይከውን ብሕቱሙ ዘምፃልና ከዓ መንፈስ ቅዱስ እዩ። ኢየሱስ ጎይታ እዩ። ሃሌሉያ! I love this Jesus። ክብሪ ንኣምላኽና ይኹን። ስለዚ ቦታ በረኸትና ድማ ኣብ ሰማያት ኢልዎ ኣሎ። መጽሓፍ ቅዱስ ክዛረብ ከሎ ቁንቁን ዘይበልዖ ሰራቂ ዘይረኽቦ ኣብ ሰማይ ዘሎ መዝገብ ሕሰብ ኢልና ኣሎ። ቀደም በረኸት ኣብ ምድሪ ተዋሂባ ነይራስ ኣዳም ተጣሊዕላ ተበሊዑ ኸዓ። ሕጂ ግን ከይትስረቕ ኣብ ክርስቶስ የሱስ ተዓሺጋ ኣብ ሰማያት ተቐሚጣ ኣላ። ኢየሱስ ጎይታ እዩ። የሚነጥቅ ኃይል የለም። ክብሪ ንኣምላኽና ይኹን። ተዓሺጋ እያ ደላ። ጽቡቕ ነገር ግን ንዓና ኣክሰሲብል ኮይና ክብሪ ንኣምላኽና ይኹን። ከይትርሕቐና ከዓሲ ኣብ ሰማያዊ ስፍራ ምስ ክርስቶስ የሱስ ተቐሚጥና ኣለና ሕና። ስለዚ ኣብ ውሽጢ ክርስቶስ ስለ ዘለና ኣብ ቆሎሴ 3:1 ኣብ ሰማያት ተቐሚጥኩም ከም ዘለኹም ኣብ ላዕሊ ዘሎ ሕሰቡ ዝበለና ነዚ ኢየሱስ ጎይታ እዩ። ክብሪ ንኣምላኽና ይኹን። እቲ በረኸት ኣብ ውሽጢ የሱስ እዩ ዘሎ፣ ንሕና ካብኡ ተቐሚጥና ኣለና። ኣክሰሲብል እዩ። በቃ ኣብ ገዛ ዘሎ በረኸት እዩ። ኣብ ሰማያት ዝተቐመጠሉ ሓንቲ ምኽንያታ ካልኦት ክረኽቡ ኣይክእሉን እዮም። ሰራቂ ሰርቃ ቁንቁን ኣይበልዓ። ኣሜን በልዋ ነዚኣ ጃ። ኢየሱስ ጎይታ እዩ። ሃሌሉያ! ክብሪ ንኣምላኽና ይኹን። ኣብ ኤፌሶን 1:21 ከምዚ ኢሉ ኣሎ፣ ኣምላኽ ንክርስቶስ ካብ ሙታት ኣተንስዩ ኣብ የማን ኣብ ሰማያት ምስ ኣቐመጦ ኢሉ ኣሎ። ምሽ ሓቀይ? ኣብኡ ኣለና ንሕና። ኣብ 6:12 ክዛረብ ከሎ ኸዓ እቲ ቅልስናስ ምስ ሕልቅነታት ምስ ስልጣናት ምስ ናይ ጸልማት ገዛ ኣላታት ምስ መናፍስቲ እከይን ኣብ ሰማያት እምበር ምስ ደምን ስጋን ኣይኮነን ኢሉ ኣሎ። ሰማያት ኣብዚአን ክልተ ቁሩብ ክፈላለ ክእል እዩ። እታ ሓንቲ ኣየራት ከተስምዕ ትኽእል እያ። The good thing እዚኣ ጥራሕ ክዛረበኩም ደልየ። ንሕና ኣብ ሰማየ ሰማያት ሸውዓተ ድዩ ደሎ? ሸውዓተ። ሰለስተ ድዩ ደሎ ሰማይ? ሰለስተ። ኣብቲ ኣምላኽ ዘለዋ ምስ ክርስቶስ የሱስ ኢና ተቐሚጥና ደለና። ሓለቓ ስልጣን ኣየር ዝበሃል ድማ ኣብ ኣየራ ዝገዝእ፣ ኣየራዊ ክፍሊ ዝገዝእ ሰማይ ዝበሃል መናፍስቲ ኣለዉ። ንሕና from above ኢና ፋይት ንገብሮም። ብመሰረት እዚ ጽሑፍ እዚ እዛረብ ዘለኹ ኢየሱስ ጎይታ እዩ። ኣንሕና ኣብቲ ክርስቶስ የሱስ ማሕደር ዝገበሮ ምስ ኣምላኽ ኢና ዘለና። በረኸትና ካብኡ እዩ ተቐሚጡ ደሎ። ጸላእትና ግን ኣብ ኣየራት እዮም ዝስልጥኑ። ስለዚ ክንዋጋእ ከለና ሓደ ግዜ በኢየሱስ ስም ወደ ታች። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ልቀቅ ክንብሎ ኣለና። ልቀቅ ጥራሕ ክንብሎስ የብልናን። ኢየሱስ ጎይታ። ኣታ ሰብ ደሎ እዩ ዝገዛ ሓቀይ ኣለይ። ክብሪ ንኣምላኽና ይኹን። ስለዚ ንሕና ኣብ ሰማያዊ ስፍራ ብሰማያዊ በረኸት ብክርስቶስ የሱስ ኣቢልና፣ ወይ ዕግብ ደታይ ትብልን። ኢየሱስ ስሙ ብሩኽ ይኹን። ናብዚ ከምዚ ዝኣመሰለ ሃብቲ በረኸት እኳ የእትዩና። በዓል ኣነስ ድሕረ ባይታና ንፈልጦ ኢና። እዛ መድረኽ እዚኣ ንባዕላሲ such a privilege። ኣምላኽ ይባረኽ። ኣምላኽ ኣብ ሰማያዊ ስፍራ ብክርስቶስ የሱስ ስለ ዘቐመጠኒ ኣብ መንጎኹም ከማን ሽመት፣ ክብረት፣ በረኸት፣ ሓይሊ፣ መጎስ፣ ዓወት ሂብኒ። ክብሪ ንኣምላኽና ይኹን። ንስኹም ከዓ እዚ ከምዚ ዝኣመሰለ ክቡር ቃል ክሰምዑ ካብ ኣምላኽ ኮይኑ ኢልኩም ሰማያዊ ስፍራ ስለ ዝረኸብና ዕጫ እዩ። እቲ በረኸት እንታይ ይመስል ተዳሪናዮ? ብመንፈሳዊ በረኸት ዘበለ ጥቕልል ፓኬጅ። ፓኬጅ ትርዳእኩም እያ ጽቡቕ ገይራ፣ ምኽንያቱ ብደቂቕ ገይሮም ብዙሕ ኣኽፊሎምኹም ስለ ዘሎ። ብመንፈሳዊ በረኸት ዘበለ ብክርስቶስ ገይሩ ኣምላኽ ባሪኽና። ክብሪ ንኣምላኽና ይኹን። ሃሌሉያ። እቲ በረኸታት ኣብቲ ናተይ ሕብሪ ኣለዎ፣ ኣብዚ ሕብሪ ይብሉን። ብዝኾነ ንእሽተይ ክንዛረበሉ ኢና፣ ቁሩብ ከፋፊልና ክንሪኦ ኢና። ኢየሱስ ጎይታ እዩ። መጀመርታ ክንሪኦ ዝደሊ ካብ ጥቕሲ 4፣ እቲ ቀዳማይ ጥቕሲ 3 ክንሪኦ ጸኒሕና። ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ዝብል ሓሳብ ኢና ርኢና። እግዚኣብሔር ይመስገን። እቲ በረኸታት ግን ካብ ጥቕሲ 4 ስጋዕ 14 ተዘርዚሩ ኣሎ። ብፍሉይ ብናይ ኤፌሶን ቋንቋ ክንዛረብ ከለና ማለት እዩ። እግዚኣብሔር ይመስገን። እቲ ቀዳማይ ኣብኡ ደሎ ንዓና ዝተኣዘዘልናን ዝተሰርዓልናን ዝተዋሃበናን በረኸት፣ እግዚኣብሔር ይመስገን፣ ቅድሚ ምስራት ዓለም ብኡ ዝሓረየና ኢሉ። እግዚኣብሔር ይባረኽ። እቲ ቀዳማይ በረኸት፣ ሰብ በረኸት ኢሉ ከስተውዕሎ ዘሎ ብክርስቶስ የሱስ ቅድሚ ምስራት ዓለም ዝረኸቦ ሕርየትን ምድሓንን ማሕተምን እዩ። ኣሜን። ኣይሰማዕኹን። ሕጂ ከምዚ ተባሪኽኩም በቃ ሚልዮን ኣብቲ ክጸንሓኩም እዩ ተድብለኩም እንታይ ከም ትብሉ I don't know፣ ንስኹም ትፈልጥዋ። ኣነ ወላ ሓንቲ ይበልኩን፣ ወላ ስቅ ክትብሉ ትኽእሉ ነርኩም ትኾኑ ኢኹም። ቅድሚ ምስራት ዓለም ግና ብክርስቶስ የሱስ ኣብ ሰማያዊ ስፍራ ሕርየት ረኺብና፣ ሕርየትና ጸኒዑ ማሕተም ተገይሩሉ፣ ኣምላኽ ይመስገን። ቅድሚ ምስራት ዓለም ብክርስቶስ የሱስ ተሓሪና፣ እግዚኣብሔር ይመስገን። ናብ ካልቪኒዝምን ኣርሜንያኒዝምን ኣይከይድን እየ። ተደሊኹም ንስኹም ኪዱ። ስለዚ ተሓሪና፣ ተወዲኡ ኣሎ። መጽሓፍ ዝበሎ ግን ተሓሪና ብለና ማለት እዩ። ኢየሱስ ጎይታ እዩ። ንምንታይ ተተባህለ? ብፍቕሪ ኣብ ቅድሚኡ ቅዱሳንን መንቅብን ዘይብሎም ማእታን ክንከውን። ኣምላኽ ዝረኣየ ጎል ነይሩ፣ ብክርስቶስ የሱስ ኣቢሉ ንዓና ክሓርየና። ብፍቕሪ ቅዱሳንን መንቅብን ዘይብሎም ማእታን ክንከውን ነዚኣ ሓሪና። ስለዚ እታ ግስብ እዚኣ ሓርዩና እያ፣ ተሓሪና እያ። ልኡም ድምፂ ወይ ከዓ ተግባራዊ ዓምዲ እዩ ዘለዋ። ንምንታይ? ሓሪና ኣይኮነትን። ሓሪና ወይ ከዓ ተሓሪና ኢና። ንሕና እንዲና ኣባና ይትግበር ኣሎ ናይ ኣምላኽ ሕርየት ማለት እዩ። እግዚኣብሔር ይባረኽ። ኢየሱስ ጎይታ እዩ። እቲ ካልኣይ ኣብዚ ንሪኦ ካብ 5 ጥቕሲ 6ን 5ን ንረኽቦ፣ ብክርስቶስ የሱስ ንርእሱ ውሉድ ክንኮኖ ቀደም መደበና ኢሉ ኣሎ። ቅድሚኡ ግን ቅድሚ ምስራት ዓለም ብእኡ ሓረየና ትብል ዘላ፣ እታ ብእኡ ዝብላ ዘለዋ ቃል ምሕረይ ተጠቂምሉ ዘሎ ክርስቶስ የሱስ እዩ። ኣቦ ሓራይ ብክርስቶስ የሱስ ከዓ ጌርና ተሓሪና ማለት እዩ። ብድሕሪኡ ብክርስቶስ የሱስ ከተስተውዕልዎ ደልየ ዘለኹ ኣብ ሰማያዊ ስፍራ ብክርስቶስ ተባረኽና እንድያ ትብል፣ ንዓ እዩ ዘሽርፋ። ስለዚ ብዙሕ ግዜ ብኡ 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 ወይ ብክርስቶስ እንዳበለ እዩ ዝኸይድ ማለት እዚአን ብምሉአን ንሪአን ማለት እዩ። እቲ ዝገርመኩም ኣብ ምዕራፍ 2 ካብ ጥቕሲ 11 ስጋዕ 22 ክትከዱ ከለኹም ሓንሳእ ወይ ገለ ጥራሕ ሽም ክርስቶስ የሱስ ትረኽብዎ። ብኡ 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 መን እዩ እቲ ብኡ ደሎ ስጋዕ ክተስተውዕሎ ዘይትኽእል ይኸይድ ማለት እዩ። The good thing ግን ኣብ ልብና ብርሃን ስለ ዝረኸብና መንፈስ ቅዱስ ከዓ መምህርና ስለ ዝኾነ እንታይ ይበሃል ከም ዘሎ ይርዳኣና ከሎ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ ብክርስቶስ የሱስ ሕጂ እውን ንርእሱ ውሉድ ክንኮኖ ቀደም እግዚኣብሔር መዲብና። ሓሪናስ ውሉድ ክንኮኖ ከዓ መዲብና። እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ ንኣምላኽ ውሉድ ክንኮኖ ናይ እግዚኣብሔር መደብ እዚ ኮይኑ። ኣሕዋተይ፣ እዚኣ ነዊሕ ዓመት ስለ ዝተምሃርና ቤተ ክርስቲያን ከዓ ስለ ዝጸናሕና ደኣ እያ እምበረይ ተገርም ዘረባ እያ፣ ምሽ ሓቀይ? ወዲ ፕሬዚዳንት ኢኻ ክትከውን ኢኻ እንተዝብል I don't know፣ መቸም ምተረዳእና ነይሩ፣ ሓቀይ? ደቂ ኣምላኽ ክንከውን ግን ኣምላኽ ሓሪና፣ ክብሪ ንኣምላኽና ይኹን። ብክርስቶስ የሱስ ከዓ መዲብና ማለት እዩ። በቲ ፍቕሩ ብኡ እውን ዝጸገወና ኢሉ፣ እንደገና በቲ ፍቕር ወዱ እውን ብኡ ዝጸገወና ኢሉ፣ እግዚኣብሔር ይመስገን። ንምንታይ እንተተባሃለ ንውዳሴ ክብሪ ጸግኡ ብፍታው ፍቓዱ። ዕላማ ኣለዎ። እግዚኣብሔር ንርእሱ ውሉድ ክንኮኖ፣ ብፍቕሪ ቅዱሳን መንቅብ ዘይብሎም ክንከውን፣ ካልእ ከዓ ንውዳሴ ክብሪ ጸግኡ። ኣልቲሜትሊ እግዚኣብሔር እዚ ኩሉ ክገብር ከሎ ንጸግኡ ፕሬይዝ ዝወስድ ማለት እዩ። ንሰብ እኳ ፍቕሪ ተለዎ ንርእሱ ከዓ ክብሪ ይወስድ፣ ኣምልኾ ይወስድ፣ ዝና ይወስድ። እግዚኣብሔር ይባረክ። ክብሪ ንኣምላኽና ይኹን። ድሓር ኢሉ እዚ ኩሉ ክገብሮ ከሎ ጥቕሲ 7 ብኡ ማለት ብደሙ ምድሓን ማለት ከምቲ ሃብተ ጸጉ ሕድገት ሓጢኣት ኣለና ኢሉ የሱስ ጎይታ እዩ። ብኡ ኢልዋ ደሎ መን እዩ? ብዚኣ ክርስቶስ የሱስ እዩ። ብኡ ማለት ብክርስቶስ የሱስ ብደሙ ኢልዋ ማእታን ቅጥፅሪ ዝበለት ከዓ ብኡ ክበሃል ከሎስ ብደሙ እዩ። በቲ ናይ ክርስቶስ የሱስ ደም ኣለና ምድሓን ኢሉ። ክብሪ ንኣምላኽና ይኹን። እዚ ነዊሕ ግዜ ስለ ዝሰማዕናዮ ሕልፍ ክብሎ እየ። እግዚኣብሔር ይባረክ። እታ ካልኣይቲ ሎም መዓልቲ ክንሪኣ ደልየ ዘለኹ ግን ትገርም ሓንቲ ክፍሊ ካብ 8 ስጋዕ 10 ዘላ እያ። ካብ 8 ስጋዕ 10 ኣብ ኤፌሶን ምዕራፍ 1 ካብ ጥቕሲ 8 ስጋዕ 10 ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናኣፍለጠና ነቲ ናይ ምላስ ዘመናት መጋቢነቱ ኣብ ሰማይን ኣብ ምድርን ዘሎ ኣብ ክርስቶስ ምእንቲ ክጥቕለልሲ ብኩሉ ጥበብን ብኩሉ ኣእምሮን ነቲ ጸጋ እዚ ኣባና ኣውሓዞ ኢሉ የሱስ ጎይታ እዩ። ሓደ ነገር ክነግረኩም ፈቱ። ሓደ መዓልቲ ሓደ ሃፍታም ሰብኣይ ነይሩ። እዚ ሃፍታም ሰብኣይ እዚ ከዓ ዝፈትዎ ወዲ ነይርዎ። ምስ ወዱ ኮይኖም ዘጥረይዎ ናይ ቅርሲ መእከቢ እንዳ ቅርጻ ቅርጺ ነይርዎም። ብዙሕ እዩ፣ ኣዝዩ ብርቱዕ ጋሌራ እዩ። ብዙሕ ሃፍትን ነገራትን ኣኻዕቢቶም ትፈልጡ ኢኹም ምሽ? ናይ ቀደም ቅርስታት ብብዙሕ ሚልዮናት ከም ዝሽየጥ ሓቀይ ደ? ንስኹም ትፈልጡ ካባይ። ዝኾነ ከምኡ ገይሩ ዓቢ ጋሌራ ዓቢ መእከቢ ነይርዎ። ብዙሕ ኣኪቦም፣ ብዙሕ ኣኪቦም፣ ብዙሕ ኣኪቦም ብጣዕሚ እዮም ዝፋተው። ፓርትነርስ እዮም ነይሮም፣ ኣቦን ወድን ማለት እዩ። ከምዚ ገድለን ደቁን ናይ ብሕቲ ማሕበር ማለት እዩ፣ ወይ ከዓ ዋንነቱ ዝተወሰነ ናይ ብሕቲ። ብዝኾነ ይእክቡ ነይሮም፣ ይእክቡ። ብዙሕ ግዜ ምስ ኣከቡ ድሕሪ ብዙሕ ዓመታት ናይ ቪየትናም ውግእ ኮይኑ እቲ ወዲ ንውግእ ክኸይድ ነይርዎ ማለት እዩ። ከይዱ ማለት እዩ። ንፉዕ ተባዕ ተዋጋኢ ነይሩ። እንዳተዋግኡ ከለዉ ሓደ ዓርኩ፣ እዚ ወዲ ይኮነን ካልእ ሓደ ዓርኩ መዋግእቱ ማለት እዩ፣ ወታደር ተወጊኡ ይወድቕ ብዓረር ማለት እዩ። ልክዕ ምስ ወደቐ፣ ናይ ወታደር ነገር ሓላፍነታዊ ጅግና ቅኑዕ ስለ ዝነበረ ሓንጊርዎ ወፅእ ማለት እዩ። ነቲ ዝተወግአ ወታደር እንዳወፀ ተሰኪምዎ እንዳኸደ ክኸይድ ከሎ እቲ ተሰኪሙ ደሎ ተሃሪሙ ወድቕ ማለት እዩ። ስለዚ፣ እቲ ቀዳማይ ዝተወግአ ብምኽንያት እቲ ተሰኪምዎ ዝወፀ ናብ ድሓን ቦታ ስለ ዝበፅሐ ህይወቱ ትተርፍ ማለት እዩ። ተሰኪሙ ዝኸይድ ዝነበረ ወዲ እቲ ሃፍታም ግና በቲ ዓረር መውት። ምስ ሞተ እቲ ወዲ ኣርቲስት ኣይነበረን፣ ግን እንታይ ይገብር? እንታይ ክገብር እየ ኢሉ ዝተረፈ ወታደር ክስእሊ ክስእል ፈትን ማለት እዩ። ስክራች ገይሩ ናይቲ ወዲ ይስእል እሞ ይሕዞ ማለት እዩ። እቲ ነገር ምስ ተወደአ እቶም ስድራ ቤት ተረዲኦም ብጣዕሚ ሓዚኖም። ሓደ ወዶም እዩ ነይሩ፣ ነቲ ገዛ ወራሲ ገምታት እዩ ነይሩ ማለት ብዙሕ ድማ ከምቲ ትፈልጥዎ ፅቡቕ ፍቕሪ ድማ ነይርዎም እዩ። ዝኾነ ናይ ውላድ ነገር ከዓ ፀቢቕኩም ስለ ትፈልጥዎ ብዙሕ ሓዘን ገይሩሎም። ነዊሕ ግዜ ሓሊፉ እቲ ወዲ መፂኡ ግን ኣብቲ ማዕፆ ናይቲ ኣቦ ናይቲ ወዲ መፂኡ ኳሕኳሕ ኣብል ማለት እዩ። ኳሕኳሕ ኣቢሉ እንታይ ድኾንካ ኢኻ በዚ ሰዓት እዚ ኢሉ ክፍት ኣቢሉ እንታይ ድኾንካ ኢኻ? ኣነ ከምዚ ኢለ ወታደር እየ፣ ምስ ክስቶ ወድኹም ነይረ፣ ብሓንሳእ ነይርና፣ መውት ከሎ ምሳይ ነይሩ፣ ብዛዕባ ታሪኹ ንእሽተይ ዝፈልጦ ስለ ዘለኩም ስኸፃውተኩም እየ መፂአ የብሎም ማለት እዩ። ድሓር ይነግሮም ከምዚ ኢልና ከምዚ ኮይኑ ከምዚ ኮይኑ ከምዚ ኮይኑ ኣጋጣሚ ከዓ ንዓይ እንዳውፅኣኒ ከሎ ተሃሪሙ ወዲቑ። ሞሲ፣ ብዙሕ ህይወቱ ሂቡ፣ ህይወት ሂብኒ እዩ። ዕድል እሱ እንተዘይመውት ነይሩ ኣነ ምሞትኩ ነይረ። ኣክንዳይ ንዓይ ክስከም እንተዘይመውት ነይሩ ኣነ ምተረፍኩ ነይረ። ስለዚ መግለፂ ንፍቕረይ ነቲ ዝገበረለዉ ዕለት ከዓ ስለ ዘይብለይ እዚኣ ንእሽተይ ስእሊ እስክበኩም መዘከርታ ክትኮነለይ ኢለ እየ ኣምፅኦ እያ ኢልዎም። ተቐቢልዎ፣ ብጣዕሚ መስጊንዎ፣ ብዙሕ ሰብ ገንዘብ ክህቦ ኣውዒሉሉ ማለት እዩ። ኖ፣ ህይወቱ ይህብኒ፣ ገንዘብ ኣይደልን እየ፣ የቐነለይ ኢሉ ተሰናቢቱ ኸይዱ። እዚ ምስ ኮነ እቲ ሰብኣይ ግዜ መዓልታቱ ምስ ኣኸለ ክመውት ምስ ቀረበ ንሓደ ዝፈትዎ ዓርኩ፣ ነቲ ብምሉኡ ገዝኡ ከጫርቶ ኢሉ ሕድሪ ህቦ ማለት እዩ። ስለዚ፣ ምስ ሞተ የጫርቶ። ከጫርት ከሎ እንታይ ይብል እቲ መጫረቲ? ትፈልጡ እዮም፣ ምሽ ሓቂ? ኢሉ ኣጫሪቱ፣ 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 ኣጫሪቱ እንታይ ይብሎም? እምበኣር ከምቲ ኩላትኩም ትፈልጥዎ ዓምና ጎይታና፣ ክስቶ ሓውና፣ ዓርክና ክስቶ ዝበሎ ከምዚ ገዲፉ እዝን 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 ብዙሕ ሃፍትን ንብረትን ኣለዎ ኢሉ ኣብቲ ዓዲ መዋዓውዒ ተገይሩ ብዙሕ ሰብ ዓበይትን ሃፍታማትን መቸም ብዙሕ ሃፍትን ንብረትን ብቕልል ዝበለ ገንዘብ ክረኽቡ ክጫረቱ ኢሎም ናብቲ ገዛ መፂኦም ማለት እዩ። ዓብ ገሌራ ኣብኡ ተኣኪቦም እንዳተጫረቱ ከለዉ ብዙሕ ዘረባ ኮይኑ ድሓር ብሎም እቲ መጫረቲ የጫርት የጫርት እምበኣረ ኢሎም መዓልቲ ጨረታና ክንጅምር ኢና። እቲ ቀዳማይ ነጫርቶ መጫረቲ ድማ በዛ ንእሽተይ ስእሊ ኢና ይብል ማለት እዩ። እዛ ንእሽተይ ስእሊ በዚኣ ከነጫርት ኢና። እዚኣ ምስ ተጫረተት ከዓ እተረፈ እቲ ዓርከይ ክርስቶስ ዝሃበና ኣቑሑት ብምሉኡ መራኽብ ኣለዎ፣ ጀላቡ ኣለዎ፣ ብዙሕ ዓይነት ቅርሲ ዘሎ ሃብታም ገዛ እዩ ነይሩ። ክጫረቱ መፂኦም፣ ንሳቶም ድማ ተሚኖም ንናይ ክሃርሙ ታርጌት ዘለዎም ብዙሓት ሰባት እዮም ይብሉ ማለት እዩ። የጫርታ እምበኣረ ነዛ ስእሊ እዚኣ ጫረታ ኢሉ የልዕል። ዋላ ሓደ ሰብ የለን። ኣንታ ሰብ ዝጫረት ነዛ ስእሊ፣ ስእሊ እንዳ ናይ ወዲ ጎይታና፣ ናይ ወዲ ዓርከይ ስእሊ ዝጫረት ስእሊ እያ ዝጫረት ብኣ ክንጅምር ስለ ዘለና ኢሉ ብዙሕ የጫርት፣ ዝጫረተሉ ሰብ ኣይተረኸበን። ናብ ካልእ ቅድሚ ምሕላፍና ናይ መወዳእታ ጨረታ ክገብር እየ ዝጫረት ተሎ ኢሉ ይምጉት፣ ወላ ሓደ ሰብ ኣይረኸበን። ጫረት ስለ ዝተሰኣነ ሓንቲ ኣረጊት ሰበይቲ ምርኩስ ገይራ መፅያ 100 ቅርሺ ኢሉ የለን ዝጫረት፣ 100 ቅርሺ ኢሉ ናይ መወዳእታ ዝጫረት የለን። ድሓር መፅያ እታ ሰበይቲ እንታይ ትብል? ኣነ ወላ ሓንቲ የብለይን፣ 10 ቅርሺ ኣላትኒ፣ እንድሕር ዳ ካልእ ሰብ ዝጫረት ዘየልዩሲ ኣነ ክወስዳ ይደሊ እየ ኢላ። እዚ ዝበለትሉ ምኽንያት መጉዚቱ እያ ነይራ እታ ሰበይቲ። ፍቕሪ ስለ ዝነበራ maybe እታ 10 ቅርሺ ናይ መወዳእታ ድራራ ክትከውን ትኽእል ነይራ እያ። ብጣዕሚ ትፈትዎ ስለ ዝነበረት ግን whatever cost ይኹን ነታ ስእሊ ትወስዳ ማለት እዩ። እባ እንታይ ይብል? ባረይ 10 ቅርሺ ተባሂላ ኣላ፣ እዛ ስእሊ እዚኣ ዝጫረታ ሰብ ይብል። ወላ ሓደ ሰብ የለን። 10 ቅርሺ ናይ መጨረሻ፣ 10 ቅርሺ ተጫረቲ ንነግረኩም ኣለና፣ ናይ መወዳእታ ትኸይድ ኣላ። ሓደ፣ ክልተ፣ ሰለስተ ወሲዳታ በሃል ማለት እዩ። ተጫሪቱ ምስ ተወደአ፣ ክቡራትን ክቡራንን ጨረታና ኣብዚ ተወዲኡ ኣሎ ብል ማለት ሰብኣይ። ዋ፣ እንታይ ኢኻ ትብል ዘለኻ ኢሎሞ። ኢሉ ዓምና ዓርከይ ብህይወት ከሎ ኢሉ፣ ስእሊ ወደይ ዝወሰደዮ ንኹሉ ይወስዶ ኢሉ ኢየሱስ ጎይታ እዩ። እታ ስእሊ ዝወሰዳ ኩሉ ሃፍተይ ይወስዶ ኢሉ፣ ንወደይ ዝወስዶ ኩሉ ንብረት ይወስድ ኢሉ። ኣምላኽ ድማ ካብ ሰማያት ኮይኑ ንወዲ የሱስ ክርስቶስ ዝወሰዶ ኩሉ ይወሃቦ ኢሉ። ክብሪ ንኣምላኽና ይኹን። ነቲ ወዲ ዝተዋህቦ ኩሉ ይወስዶ ኢሉ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ድማ ብኹሉ ጥበብን ብኹሉ ኣእምሮን ነዚ ጸጋ እዚ ኣባና ኣውሓዞ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና ነቲ ናይ ምልኣት ዘመናት መጋቢነቱ ኣብ ሰማያትን ኣብ ምድርን ዘሎ ኩሉ ኣብ ክርስቶስ ምእንቲ ክጥቕለል ነዚ ጸጋ እዚ ብኹሉ ጥበብን ብኹሉ ኣእምሮን ኣባና ኣውሓዞ ኢሉ የሱስ ጎይታ እዩ። ምስጢር እዩ ኣሕዋተይ። እዞም ሰባት እዚኦም ምስጢር ኣብኡ ተዓቂሩ ከም ዘሎ ተድፈልጡ ነይሮም፣ እንተጫረቱ ነይሮም ወላ ብሚልዮናት። ኢየሱስ ጎይታ እዩ። ንምልኣት ዘመናት ተዓቂሩ ዝነበረ ምስጢር እዩ ተዓቂሩ ዘሎ። ኢየሱስ ጎይታ እዩ። ኣምላኽ ድማ ከምኡ ገይሩ ሓደ ግዜ ብዛዕባ ህይወት ወዱ ኣጫሪቱ ነይሩ። ብዙሓት ሰባት ሸለል ኢሎሞ፣ ወዲ ኣምላኽ ተዝኸውን ዘይወርድ ኢሎሞ። ገሊኣቶም ንዒቖሞ፣ ገሊኣቶም ቱፍ ኢሎምሉ፣ ገሊኣቶም ድማ ረጊጾሞ። ነቶም ዝተቐበልዎ ግና ብስሙ ንዝኣምኑ ውሉድ ኣምላኽ ክኾኑ መሰል ሃቦም ይብል ኢየሱስ ጎይታ እዩ። ነቶም ዝተቐበልዎ ግና ብስሙ ንዝኣምኑ ውሉድ ኣምላኽ ክኾኑ መሰል ሃቦም ይብል ኢየሱስ ጎይታ እዩ። ናይ ውልድነት መሰል ኣምላኽ ሂብና። ንየሱስ ክርስቶስ ዝተቐበሎ ዓስብን ህይወትን በረኸትን ኣለዎ። ኩሉ ናይ ኣምላኽ በረኸት ድማ ይስዕቦ። ሃሌሉያ። ስለዚ ነቲ ብኡ ዝመደቦ ስምረቱ ኢሉ መጀመርታ በብሓደ ክንርኢ ኢና። ኣምላኽ ንወዲ የሱስ ክርስቶስ ካብ ቀደም ሰሚርዎ እዩ። ነቲ ብኡ ዝመደቦ ስምረቱ ክብል ከሎ ኣብ ሉቃስ 2ይ ምዕራፍ ካብ ጥቕሲ 8 እንድሕር ዳ ርኢናዮ፣ የሱስ ክርስቶስ ከምቲ እንፈልጦ ኣብ መብልዕ ማል ተወሊዱ። ኣብ መብልዕ ማል ክውለድ ከሎ በቲ ለይቲ እቲ ማሎም ክሕልዉ ኣብ በረኻ ዝነበሩ ጓሶት ነይሮም። ክብሪ እግዚኣብሔር ድማ መልኣኽ፣ ክብሪ እግዚኣብሔር ከም ዘብርሃሎም መልኣኽ እግዚኣብሔር ድማ ከም ዝረኣዩ። እቲ መልኣኽ ድማ እንሆ ንኹሉ ሰብ ዝኸውን ዓቢ ሓጎስ ሰበስረኩም ኣለኹ። እንሆ መድሓኒ ኣብ ዓዲ ዳዊት ኣብ ቤትልሔም ተወሊድኩም ኣሎ፣ ክትርእዩ ተደሊኹም ኪዱ ረኣይዎ፣ ብዓለባ ተጠቕሊሉ ክትረኽብዎ ኢኹም ኢልዎም። ኢየሱስ ጎይታ እዩ። ንሳቶም ድማ ክርእዩ ከይዶም ማለት እዩ። ክርእዩ ምስ ከዱ ሓደ ነገር ኣጋጢሙ። ልክዕ ክርእዩ እባ ልክዕ ቅድሚ ምብጋሶም ግና መላእኽቲ ነቲ ሓደ መልኣኽ ዓጂቦሞ ካብ ላዕሊ ኮይኖም ሃፒ በርዝደይ ክብሉ ጀሚሮም። ኢየሱስ ጎይታ እዩ። ኣይሰማዕኹምንን። ኢየሱስ ጎይታ እዩ። ነቲ ዝተወልደ ጎይታና የሱስ ክርስቶስ ክብሪ ክህቦ፣ ክብሪ ኣብ ኣርያም ኣብ ላዕሊ፣ ሰላም ከዓ ነቶም ስምረት ኣምላኽ ዘለዎም ይኹን ኢሎም። እግዚኣብሔር ይባረኽ። ስምረት ኣምላኽ ንዘለዎም ሰባት ክርስቶስ የሱስ ተወሊዱሎም። ኢየሱስ ጎይታ እዩ። እምበኣር ኣምላኽ ካብ ሰማያት ኮይኑ ወዲ የሱስ ክርስቶስ ኣብ ምድሪ ክውለድ ከሎ ስለ ዝሰመሮ መላእኽቲ ካብ ሰማይ ንምድሪ ኣላጊቦም ምስቲ ዘበስር ዘሎ መልኣኽ ኩላ ምድሪ ምስ ሰማያት ተላጊባ ክብሪ ኣብ ኣርያም ኣብ ላዕሊ ሰላም ከኣ ንደቂ ሰብ ነቶም ስምረት ኣምላኽ ዘለዎም ሰባት ይኹን ኢሉ። እግዚኣብሔር ይባረኽ። ሃሌሉያ። እንደገና ኣብ ጥምቀቱ ኣምላኽ ንወዲ የሱስ ክርስቶስ ስምረቱ ገሊጽሉ። ኣብ ሉቃስ 3:22 ኣብ ማቴዎስ 3:17 ክንረኽቦ ንኽእል ኢና። እዚ ክፍሊ እዚ ከምቲ ኩላህና ንፈልጦ ከለና የሱስ ክርስቶስ ኣብ ማይ ዮርዳኖስ ክጥመቅ ከሎ ብኣምሳል ርግቢ መንፈስ ቅዱስ ኣብ ልዕሊኡ ከም ዝወረደ ኣቦ ኸኣ ካብ ሰማያት ብኡ ዝሰመርኩ ፍቱው ወደይ ንሱ እዩ ንዑ ስምዖ ኢሉ ጎይታ ከም ዝመስከረ ይዛረብ። ክብሪ ንኣምላኽና ይኹን። እንደገና ኣብ መንጎ ኣገልግሎቱ ኣብ ሉቃስ 9:35 ኣብ ማቴዎስ 17 ጥቕሲ 5 ንረኽቦ ክፍሊ ድማ ኣሎ። ድሕሪ ሰሙን ድማ ጎይታና የሱስ ክርስቶስ ሰለስተ ካብ ደቂ መዛሙርቲ ሒዙ ናብ ላዕሊ ናብ ሓደ ከረን ከም ዝኸዶም ኣብ ከረን ምልዋጥ ከሎ ድማ ክጽሊ ከም ዝጀመረ ብፍላይ ኣብ ሉቃስ ንረኽቦ። እንዳጸለየ ከሎ ኸዓ ክርኢት ገጹ ከም ዝተለወጠ ክዳውንቱ ድማ ከም ዘንጸባረቐ ይዛረብ። ኢየሱስ ጎይታ እዩ። ምስኡ ድማ ሙሴን ኤልያስን ብዛዕባ ምብጋስ ወይ ከዓ ብዛዕባ ምኻዱ ከዘራርቦ፣ እዚ ድማ ኣብ ኢየሩሳሌም ክፍጸም ዘለዎ ይብለና መጽሓፍ ቅዱስ። ስለዚ ኢሉ ጴጥሮስ ዝብሎ ነበር ኣይፈልጥን ነበረ እሞ ኢሉ ተዛረበ ይብል መጽሓፍ ቅዱስ። እንታይ ክብል ጀሚሩ? ሰለስተ ዳስ ንግበር፣ ንዓና ኣብዚ ምንባር ጥዑም እዩ። እዚኣ ወለላ ማዕርያ፣ ኣብዚኣ ክብሪ ኣምላኽ ኣሎ፣ ኣብዚ ጽቡቕ እዩ። ተኾይኑ በዚኣ ጌርና ንንጠቅ፣ ከምኡ ተኾይኑ ካብዚ ንቐኒ። ብዝኾነ ግና ሰለስተ ዳስ ንስራሕ ስጋዕ ጉዳይ ዝውዳስ ስጋዕ ዝጻረ ኢሉ። ሓደ ንዓኻ፣ ሓደ ንኤልያስ፣ ሓደ ድማ ንሙሴ ኢልዎ። ዝብሎ ኣይፈልጥን ነይሩ ኢሉ። ደበና ኣጎልበቦስ ድንገት ድማ ብኡ ዝሰመርኩ ፍቱው ወደይ ንሱ እዩ፣ ንዑ ጥራሕ ስምዕዎ ኢሉ ኣምላኽ ኣብ መንጎ ሙሴን ኣብ መንጎ ኤልያስን ጸብለል ኣቢሉ ፈልዩ። ጎይታ ካብ ኩላቶም ልዕል ዝበለ፣ ካብ ነቢያት ዝዓበየ እንኮ ወዱ ምዃኑ ጎይታና ካብ ሰማያት መስከረ። ብኡ ዝሰመሮ ዝመደቦ ስምረቱ ማለት ንሱ እዩ። የሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ነቲ ምስጢር ፍቓዱ እናኣፍለጠና ኢየሱስ ጎይታ እዩ። ኣምላኽ ንዘመናት ኩሉ ምስጢር ኣብ ክርስቶስ የሱስ ዓቂርዎ ነይሩ። ኣብ ሓደ ግዜ ከዓ ነዚ ምስጢር እዚ ንደቂ ሰባት ከፍልጦ ደልዩ። ክብሪ ንኣምላኽና ይኹን። ኣብ ሮሜ 16 ጥቕሲ 25 ነቲ ወንጌለይን ብስብከተይን የሱስ ክርስቶስ ብምግሃድ ከቲ ካብ ዘለኣለም ተሰዊሩ ነበረ፣ ሕጂ ግና እተገልጸ ምስጢር ኢልዎ ኣሎ። እዚ ከዓ ብምንታይ ዝግለጽ ኢልዎ ኣሎ? ብወንጌለይ ኢልዎ ኣሎ። ጎይታ ይባረኽ። ሃሌሉያ። ኣምላኽ ብወንጌል ዝግለጽ ምስጢር ኣብ ክርስቶስ የሱስ ኣቐሚጡ ነይሩ። ስለዚ ነቲ ምስጢር ፍቓዱ ክፈልጥ ዝደለየ ሰብ ኣብ ክርስቶስ ክመጽእ ኣሎ፣ ኣብኡ ተሰዊሩ ስለ ዘሎ። የሱስ ጎይታ እዩ። ኣብ ኤፌሶን 6:19 ምእንታይ እውን ኣፈይ ምስ ከፈትኩ ነቲ ምስጢር ወንጌል ብትብዓት ክነግሮ ወይ ከዓ ክወሃበኒ ጸሊሎ ኢሉ ኣሎ። ኣብ ቆሎሴ 1:26 ማለት ሲ ካብ ዘለኣለም ካብ ውሉድ ወለዶ ተሰዊሩ ዝነበረ ሎሚ ግና ንቅዱሳኑ እተገልጸ ምስጢር ኢልዎ ኣሎ። ጎይታ ይባረክ። ሃሌሉያ። ኣብ ቆሎሴ 2 እንደገና ኣብ ቆሎሴ 1:27 ሃብቲ ክብሩ ነዚ ምስጢር እዚ ኣብ ህዛብ እንታይ ምዃኑን ይብል። ኣብ ቆሎሴ 2:2 ንፍልጠት እቲ ምስጢር ኣምላኽ ንሱ ከዓ ክርስቶስ የሱስ ፒሪየድ። ሃሌሉያ። ክብሪ ንኣምላኽና ይኹን። ስለዚ ነቲ ምስጢር ፍቓዱ ኢልዎ። ዋይ ምስጢር? ምስጢር ብሰለስተ ነገር ይኸውን፣ ምሽ ሓቂ? ሓደ ኣብ መንጎ ክልተ ሰባት ወይ ከዓ ኣብ መንጎ ክልተ ኢንቲቲስ ጥራሕ ዝተዘርበ ማለት እዩ፣ ምሽ? ካልእ ኸዓ ሕቡእ ውግእ ክኸውን። ምስጢር ናይዚ ትርእይዎ ዘለኹም ስእሊ ወይ ገለ ትብል፣ ምሽ ሓቂ? ሓደ ገሊኡ ኸዓ ዝተቐልዐ እሞ ኣጸቢቑ ዘይተበጽሐ ምስጢር እዩ ትብሎ፣ ቢዮንድ ኣንደርስታንዲንግ ዝኾነ። ኣምላኽ ነዚኣ ክብላ ከሎ ሓደ ኢሉ ኣሎ። ንዘመናት ተሰዊሩ ዝነበረ፣ ኣብ ምኽሪ ኣምላኽ ዝነበረ ንወላ ሓደ ሰብ ዘይተጋህደ፣ ንደቂ ኣዳም ካብ ውድቀቶም ካብ ዘለኣለማዊ ኩነኔኦም ብክርስቶስ የሱስ ኣቢሉ ናብኡ ከም ዝመልሶም ዘዳለወ ናይ ዘለኣለም ኣጀንዳ ኣምላኽ እዩ። ኣይፈለጡን እምበርሲ ኢሉ፣ እቶም ናይ ምድሪ ነገስታትን ሓያላትን ንጎይታና የሱስ ክርስቶስ ኣይምሰቐልዎን ነይሮም ኢሉ ኣሎ። የሱስ ክርስቶስ ብስዕረት እዩ ስዒሩ። ዝወደቐ እናመሰለ እዩ ተዓዊቱ። ስዒሮሞ እናተባሃለ እዩ ጎይታ ኮይኑ። ብሞት እዩ ዓወት ኣምፂኡ። ክብሪ ንኣምላኽና ይኹን። እዚ ንባዕሉ ምስጢር እዩ። የሱስ ጎይታ እዩ። እዚ ምኽሪ እዚ ድማ ንደቂ እስራኤል ንነዊሕ እኳ ብተስፋ ብጭላንጭል ነጊርዎም እንተ ነይሩ፣ ንኣህዛብ ግና ብግህዶ እዚ ተስፋ እዚ ኣይተነግረን ነይሩ። ስለ ድማ ምስጢር ኮይኑ ንዘመናት ጸኒሑ። ምስጢር ኣምላኽ ይበሃል። የሱስ ክርስቶስ ስሙ ብሩኽ ይኹን። ንዘመናት ተሰዊሩ ዝነበረ ምስጢር ኣምላኽ ኢልዎ። ሃሌሉያ። እቲ ምልኣት ዘመናት መጋቢነቱ ድማ ድብለል ኣለና። ክብሪ ንኣምላኽና ይኹን። እዚ ድማ ክሳዕ ዘመን ተዓቂሩ ነይሩ። ምልኣት ዘመን ስጋዕ ዝመጽእ ሲ ኩሉ ከም ዘለዎ ተመሓዲሩ ኣሎ። ጎይታና የሱስ ክርስቶስ ካብ ዝኸይድ 2000 ዓመት ገይሩ ኣሎ። ሓቂ ምልኣት ዘመን ክመልእ ዝጽበ ኣሎ። ብኽብሪ ግና ክመጽእ እዩ። ከምቲ ንኻልኦት ዝመስሎም ጎይታና ኣይድንግን እዩ። የሱስ ጎይታ እዩ። ወይ ከዓ ተስፋ ምጽኣቱ ብኸምኡ ተሰናኺሉ ኣይተርፍን እዩ። ጎይታ ብኽብሪ ብደመና ተዓጂቡ ክመጽእ እዩ። መላእኽቲ ሰማይን ናይ ኣምላኽ ጭፍራን ድማ ክዕጅቦ እዮም። ብመለኸት ኣምላኽ ተዓጂቡ ካብ ሰማያት ክመጽእ እዩ። ጎይታ ክመጽእ እዩ። ኢየሱስ ጎይታ እዩ። እዚ ተስፉ ዘይገብር ክርስትያን ኣብ ምድሪ ክህሉ ኣይግብኦን እዩ። ስጋዕ ምልኣት ዘመን ግና ተሓልዩ ኣሎ። ጎይታ ነዚ ድማ ምልኣት ዘመን ስጋዕ ዝኸውን ኣምላኽ ይጽበዮ ነይሩ። ኢየሱስ ጎይታ እዩ። ነቲ ብኡ ዝመደቦ ስምረቱ፣ ነቲ ምስጢር ፍቓዱ እናፍለጠና፣ ናይ ምልኣት ዘመናት መጋቢነቱ ኣብ ገላትያ 4 ካብ 4 ስጋዕ 5 እንድሕር ዳ ርኢና ኣለና። ከምዚ ኢሉ ኣሎ፣ ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም ኢሉ፣ ንሕና ውሉድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ኢሉ። ምልኣት ዘመን ስጋዕ ዝኸውን እግዚኣብሔር ነዚ ዝጽበ ነይሩ። ሃሌሉያ። ኣብ ዝተፈላለየ ዘመን ድማ ምልኣት ዘመናት መጋቢነቱ ኢልዎ ኣሎ። ምልኣት ዘመናት መጋቢነቱ ማለት ናይ ጸግኡ ምሕደራ ማለት እዩ። በብግዚኡ ንጸግኡ ወቂሩ ዘመሓደረሉ ስትራቴጂ እዩ። ዲስፐንሴሽን ብልዎ ብትግርኛ፣ ንዓና ብዝርዳእና ቋንቋ ግን ምሕደራ ጸጋ ኣምላኽ ማለት እዩ። ኣብ ብሉይ ኪዳን ሰብ ብሕጊ ድዩ ብጸጋ ዝድሕን ነይሩ? ድሓን ከይትህወኹ፣ ሓቅኹም፣ ትኽክል፣ ትኽክል ኣለኹም። ሰብ ብጸጋ እዩ ዝድሕን ነይሩ፣ ብመልክዕ ሕጊ። ዲስፐንሴሽን ናይ ሕጊ ነይሩ። ኣብ ብሉይ ኪዳን ብሕጊ ዝጸደቐ ወይ ከዓ ክጽድቕ ዝኽእል ሰብ እውን የለን። ግናኸ ስጋዕ ምልኣት ዘመን ዝመጽእ ሕጊ ሲ ክቐጽዓናን ናብ ክርስቶስ ከጠምተናን ዝተዋህበ ናይ እግዚኣብሔር ኣሰራርሓ። ንሱ ናይ እግዚኣብሔር ናይ ዘመን መስርሕ ይበሃል። ዲስፐንሴሽን ከዓ ብልዎ ናይ መጽሓፍ ቅዱስ ሰባት ማለት እዩ። ናብ ጸጋ ዝኽብክብ ሕጊ እዩ። ተረዲእና ኣሎ? ኣብርሃም ብጸጋ እዩ ድሒኑ፣ ብኸምኡ ጽድቂ ተቖጸረሉ ደይኮነን ዝብል። ቅድሚ ሕጊ ይብለና ኣብ ሮሜ 5 እንድሕር ዳ ኸድና፣ 4:17 እንድሕር ዳ ኸድና ኣንቢብና። ወል ብሕጊ እዩ፣ ገዲፈኩም ኣለኹ ከይከብደኩም። But the whole point ግን ሲ እቲ ሕጊ ንባዕሉ ሲ ናብ ጸጋ ዘርኢ መነጽር እየ ክብል ደልየ ዘለኹ። ሕጊ ኣይነበረን፣ ሕጊ ኣይተዋሃበን ኣይኮንኩን ዝብል ዘለኹ። ዕላምኡ ግን ኩሉ ተኸብኪቡ ናብ ጸጋ ኣምላኽ፣ ናብ መስቀል እዩ። እቶም ዝሓለፉ ናይ ብሉይ ኪዳን ቅዱሳን ናብ መስቀል ይጥምቱ፣ ንሕና ብድሕሪ ጎይታና የሱስ ክርስቶስ ዘለና ድማ ናብ መስቀል ኢና ንጥምት። ኩላ ሰብ ናብ መስቀል እያ ትጥምት። ካብኡ ድማ እዩ ምድሓንን ፈውስን ዝርከብ። ኢየሱስ ጎይታ እዩ። ስለዚ እዚ እንኮላ እዩ እቲ ምስጢር ዝብለኩም ዘለኹ። ምልኣት ዘመናት ክርስቶስ የሱስ ጋዕ ዝመጽእ ብተምሳል በጊዕ፣ ብተምሳል ካህን፣ ብተምሳል ገለ ገይሩ ናይ ከምኡታት ግዜ ስለ ዝነበረ እግዚኣብሔር ንደቂ ሰባት ናብ ጸጉ ይእትዎም ነይሩ ማለት እዩ። ናይ ጸጋ መግለጺ ሕጊ ማለት እየ። ዲስፐንሰር ማለት እዩ። ዲስፐንሰር ምሽ ትፈልጥዋ ኢኹም? ኮፊ ምሽ ክልተ ኮፊ፣ ክልተ ሽኮር ኢልኩም ምሽ ጥውቕ ተብሎ፣ ጭር ተብለልኩም፣ ከምኡ ማለት እየ። ኣታ ኣይተረዳዳእናን? ሶሪ፣ ሽኮር ስለ ዘይትገብሩ ኢኹም። ክልተ ክሬም ኮፊ። ኢየሱስ ጎይታ እዩ። ሕጊ ሲ ዲስፐንሰር ናይ ግሬስ እዩ። ጸጋ ኣምላኽ ናብ ሰብ ክመጽእ ግን ናብ ጸጋ ክጥምት ዝገብሮ ማለት እዩ። ዳዊት ኣብ ብሉይ ኪዳን ደይኮነን ነቲ ብኸምኡ ኣምላኽ ጽድቂ ዝቆጽረሉ ሰብሲ እንታይ ኢልዎ ኣሎ? ጸጋ ማለት እኮ ብኸምኡ ኣምላኽ ከጽድቐካ ማለት ከላ እያ። በዓል ኣብርሃምስ ኣብ ብሉይ ኪዳን ተረዲኦሞ፣ ንሕና ኣብዚ ኮይንና ምርዳእ ጸጊምና ደሎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ምልኣት ዘመናት ስጋዕ ዝመጽእ ኩሉ ከምዚ ኢሉ ተዓቒሩ ጸንሕ ነይሩ። ክርስቶስ ምስ መጸ ግና ናይ ኩሉ ሚስጥር ጥቕላለ ኮይኑ መጺኡ። ነዚ ኩሉ ድማ ኣግሂዱልና። ብሰማያዊ በረኸት ተባሪኽና ክበሃል ከሎ እዚ ፓኬጅስ እዚ ኣብ ውሽጡ ዝሓዘ ዘረባ እዩ ማለት እዩ። እግዚኣብሔር ይመስገን። ኣብ ክርስቶስ ተጠቕሊሉ ኣሎ፣ ኣምላኽ ይመስገን። ኢየሱስ ጎይታ እዩ። ብድሕሪኡ 11ን 12ን ንሕና ቀደም ተስፋ ዝገበርና ብክርስቶስ ንውዳሴ ክብሩ ምእንቲ ኸውን ንሕና በቲ ካብ ኩሉ ከምቲ ምኽሪ ፍቓዱ ብሓሳብ ዝገበር ቀደም እተመደብና ነቲ ዕድል ርስቲ ብኡ ረኸብናዮ ኢሉ ኣሎ። እግዚኣብሔር ይመስገን። እዚኦም ኣብዚኣ ዘለዉ ንሕና ኣይሁድ እዮም። ጳውሎስ ምስ ወገኑ ኮይኑ እዩ ዝዛረብ ዘሎ። ብድሕሪኡ እንታይ ኢልዎ ኣሎ? ንስኻትኩም ከኣ ኢልዎም ኣሎ። ንኤፌሶን ዘለዉ ዓሌት ኣህዛብ እዩ። ተረዳዲእና ኣለና። ንሕና ተስፋ ጌርና ንጽበዮ ኔርና ኢና። ስቲል ምስጢር ፍቓዱ ተሰዊሩ እዩ ነይሩ። ዋላ ንዓና ኣብ ሕጊ ኮለል ንብል ኔርና ኢና። ጸጋ ብክርስቶስ የሱስ ከም ዝመጽእ ሲ ከምዚ ሕጂ ተጋሂድዎ ዘሎ ንዓና እንጉሁድ ኣይነበረን። ኣትሊስት ግን ተስፋ ነይሩና ኢሉ። ተረዳዲእና ዶ? ኣይሁድ ብተስፋ እዮም ተሓልዮም ነይሮም። ኣህዛብ ካብ ዘይተስፋ ነብሩ ነይሮም። ስለዚ እንታይ ይብሎም ኣሎ? ንስኻ፣ ንሕና ኢልዎም፣ ቀደም ተስፋ ብክርስቶስ ዝገበርና ኢልዎም ኣሎ። በቲ ቅቡእ ዝብልዎ ነይሮም። ንዕኡ ተዘላልይዎ ነይሮም፣ ኣይምሕለፍዎን ነይሮም። ኣይሁድ እዮም ሰቒሎም፣ ሓቂ? መራሕቶም እቶም ናይ በዓል ጳውሎስ። ጳውሎስ ባይዘወይ ካብቶም ኣኽረርቲ ዓላት ንየሱስ ክስቀሉ ኣይተሓባበረን፣ ግን ካብ ዝፍርሙ ሓደ እዩ ምበልክዎ ነይረ። ግዜ ጥራሕ ስለ ዘይብለ እየ ጃስቲፋይ ንክገብሮ። ኤኒወይ፣ እስጢፋኖስ ክህረም ከሎሲ ሳይን ገይሩ እዩ። ንስኻትኩም ግን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም ኢልዎ። እግዚኣብሔር ይባረክ። ስለዚ ንሕና ተስፋ ጌርና ነርና፣ ንስኹም ከዓ ተስፋ ይጸንሓኩምን፣ ክርስቶስ ምስ መጸ ግን ንኹላህና ኣደላዲልና ናብ ተስፋ ኣቕሪብና እዩ ዝብል ዘሎ። ንሱ ኢሉ ሽዑ ብጥቕላል ክዛረብ ከሎ ንኽልቲኦም ማለት እዩ፣ ነቶም ርሑቕ ዝጸንሑ ኣይሁድን ቀረባ ዝጸንሑ ኣይሁድን ነቶም ርሑቕ ዝጸንሑ ኣህዛብን ኣልግብ ኣቢሉ፣ ንሱ ንምድሓን ጥሪቱን ንውዳሴ ክብሩን ዕርቡን ርስትና እዩ፣ ተዓርቢኑልኩም እዩ። ንጓልሲ ተሓጺ ክበልዋ እሞ ማለት እዩ። ኣምላኽ ኣዕርቢልኩም ኣሎ። ወርቂ ኩትሻ ዘው ኣቢልኩም ከሎ ስታይ ኢኹም ትጽበዩ ዘለኹም? ኢየሱስ ጎይታ እዩ። ክብሪ ንኣምላኽና ይኹን። ንምድሓን ጥሪቱ ንውዳሴ ክብሩ ዝኸውን ኣምላኻዊ ማሕተም ኣለና። እግዚኣብሔር ይባረክ። ቀደም ኣብ ኣስመራ ከለና ሓደ ነገር የጋጥም ነይሩ። ክትሓልፍ ከለኻስ መንፈሳዊ ሰብ ብርሑቕ ይረኣየካ። ሎምስ እንድዒ እዚ ማይ ኣሜሪካ ድዩ ዋላ ንሕና ዲና ደብዚዝና? ብዙሕ ተላልዮ ዶ ትኸውን መንፈሳዊ? I don't know። ብርሑቕ ተላልዮ። ንሕና ጥራሕ ኣይኮንና ንሓድሕና ንላላለ። እቶም ሰባት ከይተረፉስ ካብ ርሑቕ ጴንጠ ብሉኻ ማለት እዩ። ዋይ እንተ ተባሃለሲ ምልክት ኣሎ ኣብ መንፈሳዊ ዓለም ዝረአ። ኣብ ግንባሮም ከዓ ማሕተም ኣሎ፣ ምሽ ሓቂ ድብል ኣሎ። ኢየሱስ ጎይታ እዩ። ማሕተም ስጋዕ ንገብረሎም። ሰብ ሕቱም እዩ። ናይ እግዚኣብሔር ነገር ማለት እዩ። ኢየሱስ ጎይታ እዩ። ኣይረአን ስለ ዝኾነ ኢና ኣብ ጸገም ንነብር እምበር ኣምላኽ ንርስቱ ክንወርስ ኢሉ ማሕተም ገይሩልና ኣሎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ብሕጽር ዝበለ ነዚ ቀዳመይቲ ዓንቀጽ ወይ ከዓ ሕጡብ ጽሑፍ ክንሪኣ ከለና እግዚኣብሔር ይመስገን ከምዚ ትመስል ማለት እዩ። እግዚኣብሔር ይባረኽ። ሃይላይት ድኾና ኣለዋ። ቀዳማይ ኤፌሶን 1 ካብ 3 ክሳብ 14 ተራኢና፣ ብክርስቶስ ንርሱ ውሉድ ክንኮኖ መዲብና፣ ብኡ ድማ ምድሓን ማለት ከምቲ ሃብቲ ጸጉ ሕድገት ሓጢኣት ረኺብና ኣለና። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና ኸዓ ነቲ ብክርስቶስ ቀደም እተመደብና ዕድል ርስቲ ጌርና ረኺብና ኣለና። ብኡ ቃል ሓቂ ናይ ምድሓንና ወንጌል ምስ ሰማዕና ኸዓ ብኡ ምስ ኣመንና ብናይ ተስፋ መንፈስ ቅዱስ ተሓቲምና። መንፈስ ቅዱስ ንምድሓንና ጥሪትናን ንውዳሴ ክብሩ ከዓ ዕርብን ርስትና ኢየሱስ ጎይታ እዩ። In a summary, in a nutshell እብልዎ እዞም ዓዲ ማለት እዩ። ኢየሱስ ጎይታ እዩ። ነዚ በረኸታት እዚ ክንቅበሎ ግን ክንጽሊ ኣለና ማለት እዩ። እታ ካልኣይቲ ክፋላ ንሪኣ ኣሎ መዓልቲ። ኣጆኹም፣ እዚኣ ክኸልሰኩም እዩ፣ ቅልል ስለ ዝበለት ማለት እዩ። ሕጂ ኦልሬዲ እቲ ሜዳ መድሚድናዮ፣ እቲ ጉድጓድ ክዒትናዮ ኢና። እምኒ ምእታው ጥራሕ እዩ። ኢየሱስ ጎይታ እዩ። ጳውሎስ ኢልና መሰረታዊ ዝኾነ ክርስትያናዊ ክርስቶሳዊ ትምህርቲ ካብቲ ጥቕሲ 3 እስከ 14 ደርዲሩልና ኣሎ። እዚ ኩሉ ብክርስቶስ ንዓና ዝተፈጸመ እዩ። እዚ ሓቅታት እዚ ኣብ ህይወትና ትግባረ ክህልዎ ግን መስርሕ ኣሎ። ዲስፐንሰር ድበልኩም ዓንተወይ ክልተ ክልተ ጭዝ ከተብሎ ኣለካ። ስቕ ኢሉ ኣክሰሲብል ኣይኮንን። ኣምላኽ ወዲእዎ እዩ። ንሕና ግን ፍቓድናን ድሌትናን ምስኡ ስምረት ክህሉ ኣሎ። ከነስተውዕሎ ሓደ ነገር ብጣዕሚ ጽቡቕ እዩ። ኣምላኽ ብህያባቱን በሰራርሑን ኣይጠዓስን እዩ። እቲ ጸገም ግና ኣብ ክርስቶስ እዩ ዘሎ። ቅድም ስለ ዘበላሸናዮ ሕጂ ፈንዩ ኣይገደፎን። ኣብ ክርስቶስ ክትጠብቕ ኣለካ፣ እዚ በረኸታት እዚ ናትካ ክኸውን። ምስ ኣምላኽ ሕብረት ክትገብር ኣለካ። ህይወት ኣብኡ እያ ዘላ፣ ምሽ? ህይወት ኣብኡ ነበረት ኢሉ መጽሓፍ ቅዱስ። ህይወት ኣብ ኣምላኽ እያ ዘላ። The minute ካብ ኣምላኽ ድሕር ደኣ እንዳርሒቅካ ከድካ፣ እታ ህይወት ኣይትረኽባን ኢኻ። ንኽንጣበቕ እውን ሲ ዘጣበቕ ሓይሊ ኣብኡ እዩ ዘሎ። ክብሪ ንኣምላኽና ይኹን። ሕጂ ከምዚ ክስታይ ገይሩ ኣይህበካን እዩ። ትጠብቕ፣ ህይወት ትረክብ። You gotta be socketed ማለት እዩ። Flow of electric ክትረክብ። ከምኡ ይርዳእና ኢለ። ኢየሱስ ጎይታ እዩ። ስለዚ ብዝኾነ እታ ጾም ካብ 15 ስጋ 22 ዘሎ ኣብ ሰለስተ ከፊልና ክንሪኣ ንኽእል ኢና። እታ ቀዳመይቲ ጳውሎስ ብዛዕባ ሰብ ኤፌሶን ዘመስገኖ ምስጋና እዩ። ኣምላኽ ኣባታቶም ዝገበሮ ንሶቶም ከዓ ረኺቦሞ ዘለዉ ጸጋ እዩ። እቲ ካልኣይ ድማ ይዕንቲ ልቦም በሪሁ ተስፋ ጽዋዓ ኣምላኽ እንታይ ምዃኑ ኣብ ህይወቶም ክረኽቡ እዩ። እቲ ሳልሳይ ድማ ብመንፈስ እንታይ ኢሉ ኣሎ? እቲ ኣብ ሰማያዊ በረኸት ረኺቦሞ ዘለዉ፣ ኣብ ልዕሊ ሓይልታትን ሕልቅነታትን ረኺቦሞ ዘለዉ ስልጣን ማእታን ክርድኦም ይጸሊሎም። ሰለስተ እዩ ክደግሞ እየ። እቲ ቀዳማይ ሰብ ኤፌሶን ዝረኸብዎ በረኸታት ኣመስጊኑ ማለት እዩ። ኣብ ንሓድሕዶም ዘላቶም ፍቕርን ንኣምላኽ ዘለዎም እምነትን ኣብ ኩሉ ዓለም እናተወርየ ስለ ዝኸደ ንኣምላኽ ከመስግኖ ጀሚሩ። እቲ ካልኣይ ከዓ ኣዒንቱ ልቦም በሪሁ ተስፋ ጽዋዖም እንታይ ምዃኑ፣ ሃብቲ ክብሪ ርስቱ ኣብ ቅዱሳን እንታይ ምዃኑ ማእታን ክፈልጡ ጸሊሎም ማለት እዩ። ብድሕሪኡ ከዓ እግዚኣብሔር ይመስገን፣ ነቲ ኣብ ልዕሊ ሓይልታትን ሕልቅነታትን ዘሎ ስልጣናት ክርስቶስ እዩ ዝገበሮ። እሞ ድማ ንማሕበሩ ዝሃባ ሓይሊ እንታይ ምዃኑ ማእታን ክፈልጡ ጸሊሎም። ኢየሱስ ጎይታ እዩ። ስለዚ ተቐዳመይቲ ብዝላ ሰብ ኤፌሶን ዘቕረቦ ምስጋና ኣብ ምዕራፍ 1 ጥቕሲ 15ን 16ን መጽሓፍ ኤፌሶን እንተ ደኣ ኸድና፣ ስለዚ ኸዓ ኣነ ነታ ብጎይታ የሱስ ክርስቶስ ኣባኻትኩም ዘላ እምነት ንቅዱሳን ዘለኩም ፍቕሪ ምስ ሰማዕኹ ብጸሎተይ እናዘከርኩም ከየብኮርኩ ስለኻትኩም ኣመስግን ኣለኹ ኢሉ። ጎይታ ይባረኽ። ስለዚ ሰብ ኤፌሶን ንጳውሎስ ብክልተ ምኽንያት ምስጋና ምኽንያት ነይሮሞ። ቀዳማይ እንታይ ኢልዎም ኣሎ? ኣባኻትኩም ዘላ እምነት። እምነት ናበይ ገጻ እያ? ቨርቲካል። ምስ ኣምላኽ ዘለዎም ሕብረት ጥዑይ ስለ ዝኾነ ማለት እዩ። ካልኣይ ከዓ እንታይ ኢልዎም? ኣብ ንሓድሕድኩም ዘላ። ስለዚ between the aisle and the aisle ማለት እዩ። እዚኣ ከዓ ሆሪዘንታል ማለት እያ። ክልቲአን ተን መስመር ቀጥ ኢለን ስለ ዘለዋ መስቀል ኣባታቶም ሰዓይ ስለ ዘላ ሰላም ይዓዲሉ። ስለዚ ድማ ምስጋና ሂቡ። እግዚኣብሔር ይባረኽ። ምስ ኣምላኽ ዘለዎም ሕብረት ማለት እምነቶም ጽቡቕ ስለ ዘሎ፣ ካልኣይ ከዓ ኣብ ንሓድሕዶም ዘላቶም ፍቕሪ ጽቡቕ ስለ ዘሎ ንኣምላኽ ኣመስጊንዎ። ኢየሱስ ጎይታ እዩ። ብድሕሪኡ ግን መንፈስ ጥበብን መንፈስ ምግላጽን ምእንቲ ክወሃቦም ኣዒንቲ ልቦም በሪሁ ተስፋ ጽውዖ እንታይ ምዃኑ ማእታን ክፈልጡ ድማ ጸሊሎም። ኢየሱስ ጎይታ እዩ። ጥቕሲ 17 ጀሚርና እንድሕር ደኣ ኣንቢብናያ ድማ ምዕራፍ 1 ጥቕሲ 17ን 18ን ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ክበኩም እሞ ኣዒንቲ ልብኹም በሪሁ ተስፋ ጽዋዕ እንታይ ምዃኑ ሃብቲ ክብሪ ርስቱ ኣብ ቅዱሳኑ እንታይ ምዃኑ ምእንቲ ክትፈልጡ ጽልየልኩም ኣለኹ ኢሉ። እዚኣ ብዙሕ ግዜ ጸሊና ኣላ ኢና። ንእሽተይ ጥራሕ ተዛሪበ ክሓልፋ እየ። ኣስተውዕሉ ኣሕዋተይ፣ ክልተ ነገር ተዛሪቡ ኣሎ። ይዒንቲ ልብኹም በሪሁስ ተስፋ ጽውዑ እንታይ ምዃኑ እንታይ ክበኩም ኢልዎም? መንፈስ ምግላጽን መንፈስ ጥበብን። ኣምላኽ መንፈስ ጥበቡን መንፈስ ምግላጹን ክበካ ኣለዎ። እቲ ኩሉ ሰማያዊ በረኸት እንታይ ምዃኑ ክትርድኦን ሓንጎፋ ኢልካ ክትቅበሎን። መንፈስ ጥበብን መንፈስ ምግላጽን የድልዩ። ኣምላኻውን በረኸት ናባኻ ቻነልድ ክኸውን ወይ ከዓ ክውሕዝ ማለት እዩ፣ ዋሕዚ ክረክብ። መንፈስ ጥበብን መንፈስ ምግላጽን የድልየካ እዩ። እዚ ኩሉ ክንብሎ ዝጸናሕና ዕምቆት ዘለዎ ሓየል ቃል ብጣዕሚ ዝተጠቕጠቐ ስቡሕ ምግቢ ዓሚቕካ ክትርድኦ። እዚ ምስ በለ ድሕሪኡ እንታይ ኢልዎም? እታ ካልኣይቲ እንታይ ኢልዎም? ይዕንቲ ልቢ በሪሆም ሲ ተስፋ ጽዋዕኹም እንታይ ምዃኑ። ኣይ ክርስትያን፣ ተስፋ ጽዋዕና እንተ ንፈልጦ ነርና፣ ሃልሃል ከም ዝብል ሓዊ ንጸላእትና እናባላዕናያ ምኸድና ነርና። ሰይጣን እቲ ደዓበየ ዝገብሮ ክፉእ እንታይ ምዃኑ ትፈልጡ ዲኹም? እቲ ደዓበየ መሳርሕኡ ናይ ሰይጣን እንታይ ምዃኑ ትፈልጡ ዶ? ኢግኖራንስ ኢሎሞ፣ ምጽልማት ኣእምሮ እዩ። ከይትፈልጦ በረኸትካ፣ ከይትፈልጦ ሓይልኻ፣ ከይትፈልጦ ተስፋኻ፣ ከይትፈልጦ ኣምላኽካ፣ ከይትፈልጦ ዓወትካ የጸልምተካ ማለት እዩ። ኢየሱስ ጎይታ እዩ። ስለዚ ኢሉ ተስፋ ጽዋዕኹም። ሓደ ነገር ክዛረብ ኣብ ዝተዳ ኮይነ ኣሕዋተይ፣ ትጸዋዓና ኣምላኽ ሓያል እዩ። ትጸዋዓና ኣምላኽ ስልጡን እዩ። ኣምላኽ ድማ ንነፍሲ ወከፍ ሰብ ብሽሙ ይፈልጦ እዩ፣ ብሽሙ ጸዊዕዎ እዩ። ዓብዪ ኣምላኻዊ ዕላማ ድማ ተጸዊዕና ኢና። ኣብዚ ምናምንቴን ዘይጠቅምን ብኣምላኽ ዘይፍለጥን ወላ ሓደ የለን። ሓደ ነገር ክዛረብ ዶ? ኢየሱስ ጎይታ እዩ። ንመን ዝዛረቦ? ሓደ ሰብ እኳ እተልዩ ነዚኣ ዝሰምዓ ብጣዕሚ ደስ ትብለኒ እያ። ድንገት ኣቦኻን ኣዴኻን ከይሓሰብኻ ተወሊድካ ክትከውን ትኽእል ኢኻ። ናይ ሬፕ ፕሮዳክት ክኸውን ይኽእል እዩ ሓደ ሰብ። ተዓሚፁ፣ ኣዲኣ ተዓሚፁ ተወሊዱ ክኸውን ይኽእል እዩ። ኣብ ናይ ኣምላኽ ኣጀንዳ ግን ዝተረስዐ ሰብ የለን። እግዚኣብሔር ይባረኽ። ኣምላኽ ብጥበቡ ዘይፈጠሮ ወላ ሓደ ናብ ምድሪ ዝመፀ ሰብ ግን የለን። እግዚኣብሔር ይባረኽ። ስለዚ ድንገት ዝበሃል የለን። ብዘይ ኣቦ ብዘይ ኣደ ብኦርፋኔጅ ዓቢኻ ክትከውን ትኽእል ኢኻ። ጸገምን ሽግርን መከራን ድኽነትን ተጻዊቶምልና ክኾኑ ይኽእሉ እዮም። ኣምላኽ ግና ይፈልጠና እዩ ብሽምና። ኣምላኽ ግና ንኽቡር ዕላማ፣ ንኣምላኻዊ ኣጀንዳ፣ ንሰማያዊ ጻውዒት ጸዊዕና ኣሎ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ይዕንቲ ልብና በሪሁ ተስፋ ጽዋዕና፣ ሃብቲ ክብሪ ቅዱስ፣ ሃብቲ ክብሪ ርስቱ ኣብ ቅዱሳን እንታይ ምዃኑ ክንፈልጦ ኣምላኽ ይርዳኣና። ጳውሎስ ጸልዩ፣ ኣነ ኸዓ ኣምላኽ ይርዳኣና ኢለ ሰምር ኣለኹ። እቲ ሳልሳይ ግን እቲ ሕልፊ ዘለዎ ዓብ ሓይሊ ኣባና እንታይ ምዃኑ ምእንቲ ክንፈልጦ ብዛዕባ እዚኣ ክዛረብ ደሊ። ኣምላኽ ንክርስቶስ ካብ ሙታት ኣተንስዩ። ኣብታ ትመጽእ ዓለም እውን እምበር ኣብዚኣ ጥራይ ዘይኮነስ ኣብ ልዕሊ ሽመትን ሕልጥናታትን ስልጣናት ዝስመ ዘበለ ስም ምስ ኣርኣሶ። ነቲ ሕልፊ ዘለዎ ዓብ ሓይሊ ኣባና ብንኣምን ዘለና ከምቲ ኣብ ክርስቶስ ኢየሱስ ዝገበሮ ግብሪ እንታይ ምዃኑ ምእንቲ ክትፈልጡ ጽልየልኩም ኣለኹ ኢሉ። ኢየሱስ ጎይታ እዩ። ንብዘሎ እግዚኣብሔር ይባረኽ። ድሕሪ ንብዘሎ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ድማ ስግኡ ናይቱ ኣብ ኩሉ ዝኽእል፣ ናይቱ ኩሉ ኣብ ኩሎም ዝመልእ ምልኣቱ እያ ኢሉ ኣሎ። ሓደ ነገር እየ ክዛረብ ደልየ ብዚኣ፣ እሱ ድማ እንታይ እዩ? ስልጣናት ደርዲዎም ኣሎ። ኣምላኽ ንክርስቶስ ካብ ሙታት ምስ ኣተንስኦሲ ኣብዚኣ ጥራሕ ዘይኮነስ፣ ኣብዛ ደላ ሎሚ ናይ ሎሚ ግእዝቲ ዓለምና ጥራሕ ደይኮነስ፣ ኣብታ ትመጽእ ዓለም እውን እምበር ኢሉ። ኣምላኽ ይመስገን። ኣብ ልዕሊ እንታይ ኣርኢስዎ እዩ? ኣብ ልዕሊ ሽመትን ጉይትነትን ዝስመለ ዘበለ ስምን እግዚኣብሔር ይመስገን ኣብ ልዕሊ ኩሉ ርእሲ ገይርዎ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እዚኣቶም በብደረጆም እዮም። ገዛእቲ፣ እቲ ቀዳማይ ኣብኡ ዘለዉ እቶም ሕልቅነታት ገዛእቲ መናፍስቲ እዮም። ብድሕሪኡ ዘሎ በብራንኮም እናወረዱ ዝኸዱ እዮም። እቶም ኣብ ታሕቲ ዘለዉ መናፍስቲ እከይ ተባሂሎም ዘለዉ ተሓቱ ስልጣን፣ እወ፣ እግዚኣብሔር ይመስገን፣ ኣምላኽ እንኣምን ዘለና ስልጣን ሓይሉ ኣብ ክርስቶስ ዝገበሮ ግብሪ እግዚኣብሔር ይመስገን። በብደረጃኦም ኩላቶም ኣቐቢጥዎም ኣሎ። ኣምላኽ ግና ኣብ ልዕሊ ኩሎም ንክርስቶስ ጸብለል ኣቢልዎ። ክርስቶስ ኩሉ ሻዕ ጸብለል ምስ በለ እዩ። እቲ ሚስጥሩ ግን ሓደ እዩ። ኣምላኽ ንዓናሲ ኣብኡ ጸብለል ኣቢሉልና ኣሎ እዩ እቲ ዘረባ። ሽኬትካ ዝሓወይ ኢልዎ ንሰይጣን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እቲ ሚስጥርሲ ንብዘሎ ኣብ ትሕቲ ኣእጋሩ ኣግዞ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ኢሉ ነታ ማሕበር ወፈዮ። This is the case። እቲ ኩሉ የሱስ ክርስቶስ ኣብ ልዕሊ ኩሉ ልዒሉ እዩ ዝበሃል ዘሎሲ ካብ ቀደሙ ልዑል መስዒሩ ምስ ተሰአ ረጋጊጽዎ ምስ ከደ ደኣ እሞ ምንታይ ክቕመጥ ከዳ? ጳውሎስ ግና እዚ ዝብሎ ዘሎሲ ብዛዕባ የሱስ ክርስቶስ ዝገበሮ ግብሪ ኣይኮነን። ብርግጽ የሱስ ዝገበሮ ግብሪ እዩ፣ ግና ንማሕበሩ ዝወፈዮ ስልጣን እዩ ዝዛረብ ዘሎ። ክብሪ ንኣምላኽ። ኣምላኽ ንማሕበሩ ዝሕቆፎ ሓይሊ፣ ስልጣን፣ ቅብኣት እዩ ዝዛረብ ዘሎ። ኢየሱስ ጎይታ እዩ። ኣምላኽ ምስ ከምዚ ዓይነት ጸጋ ኢኪፕ ገይሩና ኣሎ። ኣምላኽ ይባረኽ። ኣቤት እግዚኣብሔር ተዝረድኣና እንተ ንርእዮን እንተ ንምከሮን እዚ በረኸት እዚ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ስለዚ ከምዚ ኢሉ ጸልዩሎም ጳውሎስ ማለት እዩ። ንእሽተይ ክውስኸኩም ዶ? ምስ ግዜ ኣንጻር ስለ ዘላና 15 ደቂቕ። ኢየሱስ ጎይታ እዩ። ስለዚ ብድሕሪ እዚኣ ካልኣይ ምዕራፍ ኢና ንርኢ መጽሓፍ ኤፌሶን ማለት እዩ። እታ ካልኣይ ምዕራፍ ኣብ ክልተ እያ ትኽፈል። ካብ 1 ስጋዕ 10ን ካብ 11 ስጋዕ 22። እታ ካብ 1 ስጋዕ 10 ዘላ ንሕና ኣብ ድሕረ ባይታ መበቆልና ካበይ ኢና መጺና ይዛረብ ማለት እዩ። እታ ካብ 11 ስጋዕ 22 ከላ ኸኣ ኣምላኽ ካብታ ናህና ድሕረ ባይታን መበቆልን ሓፍ ኣቢሉ ከመይ ገይሩ ኣብታ መንግስቲ ፍቕሪ ወዱ ወረስትን ነገስታትን ክቡራትን ከም ዝገበረና ትዛረብ። ቀላል ትግርኛ ድያ? ኣብ ክልተ መቒልና ሓቂ። እታ ቀዳመይቲ ናህና ድሕረ ባይታ፣ እታ ካልኣይቲ ኸኣ ናህና መወዳእታ። ድሕረ ባይታ መወዳእታ። ኢየሱስ ጎይታ እዩ። እንታይ ኢለ? ድሕረ ባይታ መወዳእታ። ሕራይ ጽብቕቲ። ክብሪ ንኣምላኽና ይኹን። ስለዚ ኣብቲ መበቆልና ንስኻትኩም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብ ደቂ ዘይምእዛዝ ዝገብር ዘሎ፣ ኣብ ትሕቲ ሓለቓ ስልጣን ኣየር እተመላለስኩም ብበደልኩምን ብኣበሳኹም ምዉታት ዝነበርኩም ንኣኻትኩም ህያዋን ገበረኩም ኢሉ ኣሎ። እዚ ክዛረብ ከሎ ስፐሲፊካሊ ብዛዕባ እቶም ኣህዛብ እዩ ዝዛረብ። ሓደ ነገር ከነስተውዕሎ ደልየ ዘለኹ፣ ብፍላይ ምዕራፍ 2፣ ብፍላይ ምዕራፍ 2 ብሙሉኣ ማለት እዩ፣ ካብ 1 ስጋዕ 22፣ 22፣ የስ፣ ካብ 1 ስጋዕ 22 ኣብ መንጎ እቶም ኣይሁድን ኣብ መንጎ ኣህዛብን ኣመንቲ ዝነበረ ክርክር ወይ ከዓ እዩ ዘርዲ። ነቲ ኣብ መንጎ ዝነበረ ጋብ ኣጽቢቡ ሓደ ዓሌት ምዃኖም ከረድእ ብዕምቀት ዝተጻሕፈ፣ ነታ ብክርስቶስ ዝተሰርሐት ሓዳሽ ቤት ኣብኣ ጽርኣውን ኣይሁዳውን ዘየሎ ምዃኑ ከነጽር ዝተጻሕፈ መጽሓፍ እዩ። ስለዚ ንስኻትኩም ዝብሎም ዘሎ ንብምሎም ሰብ ኤፌሶን ኣይኮነን። ናብ ኤፌሶን ዘለዉ ናይ ኣህዛብ ወገን እዩ። እንታይ ይብሎም ኣሎ? ንስኻትኩም ኢልዎ ኣሎ፣ ከምቲ ሕጂ መንፈሱ ኣብ ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ዝተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም ኢልዎም። ሕጂ መንፈሱ ኣብ ደቂ ዘይምእዛዝ ዝገብር ዘሎ እንታይ ማለት እዩ? ኣብ ዓለም ዝስልጥን ዘሎ እኩይ መንፈስ ኣብ ትሕቲ ሓደ ኣርዑት ወይ ከዓ ግዝኣት ስልጣን ናይ ሰይጣን እትመሓደሩ ዝነበርኩም፣ ተስፋ ዘይነበረኩም ሰባት ነይርኩም ኢሉ። ግን እቲ ጽቡቕ ነገሩ ግን ንስኹም ጥራሕ ኣይኮንኩምን ከምኡ ኢልዎም። ንሕና ኩላትና ኸዓ ነቲ ናይ ስጋናን ሓሳባትናን ድሌት እንዳገበርና ቀደም ብትምኔት ስጋና ምሳታቶም ንነብር ነበርና። እንታይ ፍልልዩ? ተስፋ እኳ እንተለዎም ግናኸ ናይ ስግኦም ድሌትን ሓሳባት እናገበሩ ኩላቶም ኣብ ምንታይ እዮም ተዓጽዮም ነይሮም ኢልዎ ኣሎ? ሓሳባት እናገበርና ከምቶም ካልኦት ብባህሪና ደቂ ቁጥዓ ነበርና። ሰብ እምበኣረይ ብባህሪኡ ወዲ ቁጥዓ ምዃኑ እንተ ደኣ ደይፈሊጡ ናይ ጸጋ ምስጢር ክርድኦ ኣይክእልን እዩ። ኣብዚ ወዲ ቀነጅማት እንተ ደኣ ኣሊኻ ብምሕረት ኣምላኽ እልምነካ ኣለኹ፣ ወዲ ቁጥዓ ከም ዝነበርካ ፍለጥ። ወላ ንወዲ ግራዝማት፣ ቀነጅማትን ግራዝማትን ማለት ክልቲኦም ዘመት እዮም። እቲ ሓደ ብቀኝ ዘምት፣ እቲ ሓደ ከዓ ብግራ ዘምት ማለት እዩ። ብዝኾነ ወዲ ሸቃ ሰሓብ ፈረስ እንኮም ማለት። ብዝኾነ ኢየሱስ ጎይታ እዩ። ኩሉ ዘይብልካ ወዲ ጭዋ፣ ወዲ ባርያ ከዓ ወዲ ቁጥዓ ነርካ። ኩላ ብጥቕላል ማለት እዩ። ብባህሪና ደቂ ቁጥዓ ነርና ኢሉ። ጸብጺብካ ዝሓሸ ግብሪ ጽቡቕ ናይ ደብሪ እንተኮይንካ እውን ወዲ ቁጥዓ ኢኻ ነርካ። ቤተር you agree with us? ባዕላና ቀደም ፈሪምናላ ኢና፣ ተቐቢልና ኢና። ድሕረ ባይታና ማእታን መወዳእታና ክጥዕመና ኢልና። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ብባህሪኹም ኩላህና ኢልዋ ጳውሎስ። ካብ ጳውሎስ ኣኽራሪ ጻድቕ ብሕጊ መንቅብ ዘይነበሩ ጅግና ሰብ ኣይነበረን። ኩላህና ተጠቓሊልና ደቂ ቁጥዓ፣ ቢግ ስትሪክ ኣውት። ኢየሱስ ጎይታ እዩ። ኣብኣ ግን ስለ ዘይትውዳእ እታ ታሪኽ ደስ ዝብለኒ። ኢየሱስ ጎይታ እዩ። በርከ ናብዚኣ ስለ ትቕጽል። ግናኸ እቲ ብምሕረት ሃብታም ዝኾነ ኣምላኽ ኢየሱስ ጎይታ እዩ። ግናኸ ኢልዎ ታሪኽና ተዛሪቡ፣ ናትኩም ደቂ ቀናጅማት፣ ናህና ደቂ ግራጅማት፣ ክልቲኣቶም ኣወሃሂዱ፣ ኩላትኩም ደቂ ቁጥዓ ኢሉ ኾኒኑስ ኣብኡ እቲ ታሪኽ ስለ ዘየብቅዕ ስብሓት ንኣምላኽ ይኹን። ግናኸ እቲ ብምሕረት ሃብታም ዝኾነ ኣምላኽ ስለቲ ኣብኣ ዘፍቀረና ዓባይ ፍቕሩ ንኣና ብበደልናን ብኣበሳናን ምዉታት ዝነበርና ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ኣሜን። ነዚ ኢየሱስ ጎይታ እዩ። ሃሌሉያ። ድሕሪ ባይታና ደቂ ኩነኔ፣ መወዳእታና ደቂ ብርሃን። ኢየሱስ ጎይታ እዩ። ደቂ ተስፋ ዓወት ዘለዎም ኣምላኽ ዘቦኦም ህዝቢ። ኢየሱስ ጎይታ እዩ። ብጣዕሚ ደስ ዝብለኒ ኢየሱስ ጎይታ እዩ። ግናኸ እቲ ብምሕረት ሃብታም ዝኾነ ኣምላኽ ደስ ዘይብልን ዓጽምኻ ባይረስርሳ እንታ ዝርዳኣለይ ደኣ ስኢነ እምበር። ኢየሱስ ጎይታ እዩ። ኣተርክስ እምበር የብለካ። ኢየሱስ ጎይታ እዩ። ንእሽተይ ክዛረብ ኣብዚኣ። ኣሕዋተይ፣ ጭቃ ለጊብና ስጋዕ ዘሎ ተስፋ ዘቑርጸና፣ ሓይልና ዘደክም፣ መዓልታትና ዝበልዕ ብዙሕ ነገር ኣሎ። ብኣምላኽ ግና ተስፋ ኣለና። ንሕና ግና ደቂ ቁጥዓ ኣይኮናን። ሕጂ ሰብ ንርእሱ ማእታን ክጥዕሞ ኣድሚት ክገብር ወዲ ቁጥዓ ምዃኑ ቅድሚ ክርስቶስ ዘሎ ህይወቱ ብጣዕሚ ጽቡቕ እዩ። ኣብዚ ምናልባሽ ጽቡቕ ናይ ከንሻ ባክግራውንድ ዘለካ፣ ምዕቡል ኦርቶዶክስ ተሊኻ፣ ስልጡን ካቶሊክ ተሊኻ፣ ወዲ ቁጥዓ ምዃንካ ምሳና ተሰማማዕ ኢኻ። ማእታን ክሕሸካ። ኣብኡ ምድሓን የለን። ኣብ ክርስቶስ ጥራሕ ህይወት ዘሎ። ጴንጠ እውን እንተኮይንካ ማለት እየ። ኣብ ጴንጠ ጥራሕ ድሕሪ ተወሊድካ ኣብ ክርስቶስ ተደይወፂኻ ሓቢርካ ወዲ ቁጥዓ ኢኻ። ምድሓን ኣብ ክርስቶስ እዩ ዘሎ። ኣነ ንሃይማኖተኛታት ሰባትን ነቲ ዘለዎም ዲቮሽን ኣይኮንኩን ዘንእስ ዘለኹ። ኣብኡ ተስፋ ስለ ዘየለ ግና ሃዲምና ከነምልጥ ኢለ እየ መገዲ ድሕብረኩም ዘለኹ። ያላ ነምልጥ፣ ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ካብኡ ግና ነቲ ብምሕረት ሃብታም ዝኾነ ኣምላኽ ስለታ ብኣ ዘፍቀረና ዓባይ ፍቕሩ ክብል እግዚኣብሔር ካብኡ ውፅኡ ብባህሪና ደቂ ቁጥዓን ደቂ ሞትን ክንስና ብክርስቶስ ገይሩ ህያዋን ገበረና። እግዚኣብሔር ይመስገን። ብጸጋ ኢኹም ዝደሓንኩም። ኣታ ካብ ዝጥዕም ስምዒት ዘረባ የለን። ሃሌሉያ፣ ኢየሱስ ጎይታ እዩ። ምስኡ እናተንስኣና ኣብቲ ዝመጽእ ዘመናት ብሕያውነቱ ነቲ ብሉጽ ሃብቲ ጸጋኡ ብክርስቶስ የሱስ ኣባታና ምእንቲ ከርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ኢየሱስ ጎይታ እዩ። ካብ ደቂ ቁጥዓስ ናብ ደቂ ሰብ ኣብፂሑስ፣ ናብ ደቂ ኣምላኽ ኣብፂሑስ፣ ምስ ኣምላኽ ኣብ ሰማያት ዙፋን ዘለና፣ ርስቲ ዘለና፣ ቦታ ዘለና፣ ዓሌት ዘለና፣ ስም ዘለና፣ ትርጉም ካብ ስትረስ፣ ካብ ገለ፣ ካብ ገለ ዘሕዊ ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸዓ ውህበት ጸጋ ኣምላኽ እምበር ካባኻትኩም ኣይኮነን። እንቋዕ ካባና ኣይኮነ። ምተረፍናያ ወይ ካቶም ትፍትኑ ምፈተንኩም፣ ባዕላና ግን ቀልጢፍና ምተሓለልና። ኣምላኽ ግዳ ረዲእና ኣሎ። ቋዕ ዳ ብጸጋ ገይሉ ኣደላደለና። ኢየሱስ ስሙ ይባረክ። ሃሌሉያ። ክብሪ ንኣምላኽና ይኹን። ኣይመንኮስናን ነርና ባዕላና እያ። ክብሪ ንኣምላኽና ይኹን። ፍጡራት ኢና እሞ ነቲ ኣምላኽ ክንመላለሰሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። በቃ ኣምላኽ ዘዳሎ ናይ ዘለኣለም ናይ ሰናይ ግብሪ ጎደና ኣሎ። ድከኣለና ንገብር፣ ተጎደለና ከዓ ዝድግፈና። ቀሺ ኪዳነ፣ ቀሺ ጎፍጋፎ እንተተጋገየ ኣቦ ዝድግፎ ኢሎምኹም። ኢየሱስ ጎይታ እዩ። ክቅድስ ከሎ ኣቦ ቀሺ፣ እሱ ቀሺ እዩ። ሕጂ ክቐድስ ከሎ ቀሺ ኪዳነ ኣብ መንጎ ክቐድስ ከሎ ትግጊም ሰብል ኣቦ በት ኮይኑ እብሎ ማለት እዩ። I like that. ኢየሱስ ጎይታ እዩ። ድሓር እንታይ ኢሎሞ? ቀሺ ኪዳነ ቀሺ ገፍጓፎ ተተጋገ ኣቦ ዝድግፎ። በዓል ማይ ቀሺ ገፍጓፎታት እንተተጋገዩ ኣቦም ካብ ሰማይ ይድግፎም። ኢየሱስ ጎይታ እዩ። ሃሌሉያ። ጎይታ ይባረክ። I love Jesus. ክብሪ ንኣምላኽና ይኹን። ኣሜን። Have few minutes to go. ክብሪ ንኣምላኽና ይኹን። ስለዚ ኣቱም ኣህዛብ ብስጋ በቲ ኣብ ኢድ ተገብረ ስጋ ግዝረት ተባሃልኩም። እዚአን ሓሙሽተ። ብድሕሪ እዚ ንሪኦ እታ ናይ መወዳእታ ተስፋ ታሪኽና ትዛረብ እያ። እግዚኣብሔር ይመስገን። ካብ 11 ስጋዕ 22 ዘላ ሕፅር ኣቢለ ትንክፍ ትንክፍ ከብለልኩም እየ። እዚኣ ተወዲኤ በቃ ብጣዕሚ ጅግና እየ። በቃ ጸጋ በዚሕለይ ቀሺ ጎፍጓፎ ኮይነ ኣለኹ ማለት እዩ። ኢየሱስ ጎይታ እዩ። ሃሌሉያ። ስለዚ ይብለና ኣብ እንታይ ኣንብብ ኣለኹ? ምዕራፍ 2 ጥቕሲ 11ን 12ን እያ ስለ ዘይትረአ። መጽሓፍ ኤፌሶን ምዕራፍ 2 ጥቕሲ 11ን 12ን። ስለዚ ኸዓ ኣቱም ኣህዛብ ብስጋ እታ ኣብ ኢድ እትግበር ግዝረት እትበሃል ቀደም ግዝረት ከም ዘይተባሃልኩም ዘክሩ። በቲ ዘመን እቲ ሓሙሽተ ነገር ነይሮም ማለት እዩ። እዚኣቶም ኣህዛብ እዮም፣ ኣብ ኤፌሶን ዝነብሩ ኣህዛብ እዮም። ከመይ ገይሮም ናብ ሕብረት እስራኤልን ናብ ተስፋ ኣምላኽን ከም ዝመፁ ካብ 11 ጀሚሩ ስጋ 22 ኣብ ዘሎ ክፍሊ ኣቐሚጥዎ ኣሎ ማለት እዩ። ስለዚ እንታይ ኢልዎም? በታ ቀደም ግዝረት እትበሃል ዝነበረት ኣብ ኢድ፣ ኣብ ስጋ ትግበር፣ ብኢድካ ትግበር ዝነበረት ግዝረት፣ ግዝረት ዘይተባሃልኩም ሰባት እዚ ነይሩኩም ኢልዎም። መጀመርታ ብዘይ ተስፋ ክርስቶስ ማለት እዩ። ብዘይ ክርስቶስ ምስ ትብል ኣላ the hope of the Messiah ኣይነበሮም። ኢየሱስ ጎይታ እዩ። ስለዚ ብዘይ ክርስቶስ ነበርኩም ኢሉ። ካልኣይካ ካብ ሕብረት እስራኤል ፍሉያት ነይርኩም። ኣብ ብሉይ ኪዳን ወይ ከዓ ኣብ ኣተሓሳስባ ብሉይ ኪዳን እበሃል ኣይሁድ ክጽልዩ ከለዉ ሰለስተ ነገር፣ ከልቢ ዘይገበርካኒ፣ ሰበይቲ ዘይገበርካኒ፣ ኣህዛብ ዘይገበርካኒ ኢሎም የመስግኑ ማለት እዩ። ኣብ መጽሓፍ ቅዱስና ንረኽቦ ግን ሓደ ክፍሊ ኣሎ። ሓቂ እንታይ ኢሉ ምሽ ሓቂ? ከምዚ ፈሪሳውን ተጋውን ስለ ዘይገበርካኒ ኢሎም እዮም ዘመስግኑ። ስለዚ ብሕፅር ዝበለ ጎይታና የሱስ ክርስቶስ ነታ በዓልቲ ሲዶና ጢሮስ ሰበይቲ ምስ መፀት ጓለይ ኮታ ሕውየለ ኢላቶ። እንታይ ኢልዋ ጎይታ? እንጀራ ውሉድ ኣልዒልካ። ስለዚ ኣህዛብ ብናይ ብሉይ ኪዳን ኣተሓሳስባን ኣካይዳን ኣብ ኪዳን እስራኤል ኣብ ሕብረት እስራኤል ጥራሕ ደይኮኑስ ከም ሰባት ደይኮኑስ ከም ኣኽላባት እዮም ዝቑፀሩ ነይሮም። ንሕና ኣይሁድ ዲና ኣህዛብ? እሱ ንዓኹም ገድፎ። ሪሰርች ተድግበር ንሕና ድቐረብና ኣይሁድ ምኾንና ነርና። ብዝኾነ ሕጂ ግን እቲ መፂኡ ብሓድሽ ኪዳን መፂኡ ዘሎ ጸጋ ንኹላህና ኣብ ተስፋ ኣምላኽ እቲና ስለ ዘሎ ሕጂ ኣብኡ ኣነ ኮለል ዝብለሉ ይብለይን። ዓሌቱ ከጻርር ደልየ ግን ኪዲ ሪሰርች ይግበር። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ብክርስቶስ ኢልዎም ካብ ሕብረት እስራኤል ፍሉያት ነርኩም፣ ነታ ተስፋ ኪዳን እውን ኣጋሽ ነርኩም፣ ትጽቢት ዘይብሎም ነርኩም። ኣብዛ ዓለም እዚኣ ከዓ ብዘይ ኣምላኽ ከም ዝነበርኩም ዘክሩ ኢልዎም። ኣምላኽ ኣይነበሮምን፣ መዓት እምበር ነይሮም ቀረን ትምራኹት። ግን ዘየድሕኑ ተስፋ ዘይብሎም ብኢዶም ዝሰርሕዎም ዕጨ እምኒ ኣማልኽቶም ነይሮም እምበረ። ኢየሱስ ጎይታ እዩ። ብድሕሪ እዚ ግን እዚኣ ከም ብባኤ ዝኸኣልኮ ተዛሪበ ከዓ ክውድእ እየ። እግዚኣብሔር ይመስገን። ካብ 11 ደሎ እንድሕር ኢና ክንዛረብ ጸኒሕና። ስለዚ ከዓ ኣቱም ኣህዛብ ብስጋ ነቲ ኣብ ኢድ ትግበር ግዝረት እትበሃል ቀደም ዘይግዝረት ከም ዝነበርኩም ዘክሩ። በቲ ዘመን እቲ ከዓ ብዘይ ክርስቶስ ከም ዝነበርኩም፣ ካብ ሓጢኣት፣ ካብ ሕብረት እስራኤል ፍሉያት፣ ንተስፋ ኪዳን ኣጋሽ ከም ዝነበርኩም፣ ኣብዛ ዓለም እዚኣ ከዓ ብዘይ ኣምላኽ ከም ዝነበርኩም ዘክሩ ኢሉ። ብድሕሪ እዚኣ ግን ኣብዚኣ ኣይትውዳእን እያ እዛ ታሪኽ እዚኣ ከዓ። ሕጂ ግና ኢላ ትቕጽል፣ እሳ ከንብበልኩም እየ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ፣ ብክርስቶስ የሱስን፣ ሶሪ፣ ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስን ቀረብኩም። ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ። ብርእሱ ዕርቂ እናገበረ ካብዞም ክልተስ ሓደ ሓዲስ ሰብ ምእንቲ ክፈጥር፣ ነቲ ጽልኢ ንሱ ከዓ ሕጊ ብትእዛዝ ስርዓት ብስግኡ ገይሩ ብመስቀሉ ነቲ ጽልኢ ብኡ ቀቲሉ ነቶም ክልተስ ብሓደ ስጋ ምስ ኣምላኽ ኣተዓረቖም። ንሕና ክልቴና ብኡ ብሓደ መንፈስ ናብ ኣቦ ምእተው ስለ ዘሎና ከዓ ንስኻትኩም ርሑቓት ዝነበርኩም መጺኹም ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። I wish ግዜ ብዚ ተዝሕልፍ ብዝኾነ ዝኸኣልክዎ ክዛረበ ኢለኩም ኣለኹ፣ ክዛረበ። ኢየሱስ ጎይታ እዩ። ሕጂ ግና ኢሉ እግዚኣብሔር ይመስገን፣ ከምዚ ነርኩም ካብ ሕብረት እስራኤል፣ ካብ ተስፋ ኣምላኽ፣ ካብ ክርስቶስ ተስፋ ዘይብሎም ብዘይ ኣምላኽ ነርኩም ኣብዚ ምድሪ ክብል ጸኒሑ ከምዚ ኢልዎም። ሕጂ ግና ነቶም ቀደም ርሑቓት ዝነበርኩም ብክርስቶስ የሱስን ብደም ክርስቶስ የሱስን ቀረብኩም ኢሉ። እግዚኣብሔር ይባረኽ። ስለዚ ናይ መጀመርታ ንኣህዛብ ነቶም ካብ ኣምላኽ ካብ ዓሌት እስራኤል ዘይኮኑን ተስፋ ዘይነበሮም ሰባትን ቀዳማይ ምቕራብ ብክርስቶስ የሱስን ብደሙን ኮይኑሎም። ኢየሱስ ጎይታ እዩ። ካልኣይ እንታይ ኢልዎም? ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቀጽሪ እውን ዘፍረሰ ሰላምና እዩ። ኣተርክስ የብለካ። ኣብ መንጎ ኣህዛብን ኣብ መንጎ ህዝብታትን ከም በርሊን ወል ዝኣመሰለ ዓብ ድልድል ተጋሪዱ ነይሩ። ኩሎም ሓደ ዓሌት እኳ ክንሶም፣ ደቂ ኣዳም እኳ ክንሶም፣ ገሌና ብተስፋ፣ ገሌና ካብ ዝተይ ተስፋ። በርሊን ወል ከም ትፈልጥዎ፣ ነታ ጀርመንን ነታ በርሊን ትበሃል ከተማን ኣብ ክልተ መቒሉ፣ ነቲ ሓደ ዓሌት ገሊኦም ኣብዚ ኣሕዋት፣ ገሊኦም ሰበይቲ ሰብኣይን በብዝወዓልዎ ነዲቖም ፈላልዮሞም ማለት እዩ። ኣብቲ ኮሚኒዝም፣ ኣብቲ ኸዓ ካፒታሊዝም ሰልጢኑ። ስለዚ እቶም ሓደ ጽቡቕ ነብሩ፣ ማለት ዝሓሸ ናብራ፣ ናይዞም ምዕራባውያን ደገፍን ምግብን ስለ ዝነበሮም፣ እቶም ካልእ ካብ ኮሚኒዝም ይጭቀኑ ከቢድ ነይሩ። እቲ መንደቕ ከዓ ኣዝዩ ዝተጋረደ ከቢድ መንደቕ ነይሩ ማለት እዩ። ክስገር ኣይክእልን ነይሩ። በርሊን ወል ክፈልስ ከሎ ግን ብሓደ መዓልቲ ምስ ተደምሰሰ ግን ኩላቶም ሰብ ነናብ ሰቡ፣ ዝብኻ ናብ ገረቡ ኩላ ከይዶ ማለት እዩ። ኢየሱስ ጎይታ እዩ። ከምኡ ድማ ነቲ ኣብ መንጎ ዝነበረ፣ ኣብ መንጎ ደቂ ኣዳም ተተኺሉ ዝነበረ ናይ ጽልኢ መጋረጃ የሱስ ክርስቶስ ብመስቀሉ ስዒሩ ሜዳ ገይሩ ኣሳጊሩና። ክብሪ ንኣምላኽና ይኹን። እዚ ጥራሕ ግን ደይኮነ፣ ክብሪ ንኣምላኽና ይኹን። ብርእሱ ዕርቂ እናገበረ ካብዞም ክልተስ ሓደ ሓድሽ ሰብ ማእታን ክፈጥር። This is very important። እዛ ሓደ ሓድሽ ሰብ ተባሂላ ዘላ ሓደ ሓድሽ ዓሌት ሰብ ማለት እዩ። ሓደ ሓድሽ ሰብ ማለት ሓደ ሓድሽ መንፈሳዊ ክርስትያን ማለት ኣይኮነትን። እቲ ብክርስቶስ የሱስ ምስ ተወለድና እንረኽቦ ሓድሽ ህይወት ኣይኮነን ዝዛረብ ዘሎ። ካብ ክልተ ዓሌታት ወይ ከዓ ናይ ኩሎም ሓደሽቲ ሰባት፣ ካብ ኣህዛብን ካብ ህዝብታትን ማለት ካብ ኣይሁድን ዝተፈጥሩ ሓደ ሓድሽ ዓሌት ሰብ ክፈጥር ኢሉ። እምበኣረይ ሞት ጎይታና የሱስ ክርስቶስ ኣድሒንና ጥራሕ ኣይኮነን፣ ሓደ ሓድሽ ሕብረተሰብ፣ ሓድሽ ዓሌት ሰብ፣ ኒው ኮሚኒቲ እዩ ጀነሬት ገይሩ። ክብሪ ንኣምላኽና ይኹን። ከም ብሓድሽ እዩ ሓደ ሓድሽ ዓሌት ሰብ ፈጢሩ። እንድሕር ደኣ ኣብ ቀዳማይ ቆሮንቶስ ምዕራፍ 15 ከድና ኣንቢብና፣ እቲ ቀዳማይ ኣዳም እንታይ ኮነ ኢልዎ? ህያው ነፍሲ ኮነ። እቲ ካልኣይ ኣዳም ወይ ከዓ እቲ ካልኣይ ሰብ ግና ወይ ከዓ ክርስቶስ የሱስ ግና ህይወት ዝህብ ህያው ዝገብር መንፈስ ኮነ ኢልዎ። እግዚኣብሔር ይባረኽ። ካብኡ ዝተፈጥረ ሓድሽ ዓሌት ሰብ እዩ ገይሩ። እሳ እዚ ሓድሽ ዓሌት ሰብ እዚኣ ድማ in a church form ኣቑምዋ ኣሎ ማለት እዩ። ኢየሱስ ጎይታ እዩ። ነቲ ጽልኢ ንሱ ኸዓ ሕጊ፣ ትእዛዝ፣ ስርዓት ብስግኡ ስዒሩ፣ ነቲ መስቀል ጽልኢ ድማ ብኡ ቀቲሉ፣ ነዞም ክልተ ብሓደ ስጋ እንታይ ኢሎም ምስ ኣምላኽ ኣተዓረቖም። ስለዚ እታ ናይ ዓንቶይ ትመጽእ ማለት እዩ። ሰባት ኣብ ንሓድሕዶም ጽልኢ ነይርዎም፣ ሆሪዘንታል። ከምቲ ንፈልጦ ኣብ ገነት ኤደን ሄዋንን ኣዳምን ክካሰሱን ክረሓቑን ጀሚሮም ማለት እዩ። ምስ በደለ እሳ ክብል ጀሚሩ፣ እሱ እዩ ክትብል ጀሚራ። ሓቀይ እንድሕር ዳ ርኢናዮ ኸዓ ኣብቲ ገነት ከዓ ንሓድሕዶም ሓደ ሰላምን ደሓን ዝነበሩ ሰባት ቆጽሊ በለስ ገይሮም ክለጋገቡ ጀሚሮም። ሕፍረት፣ ምትሕማይ፣ ኢንሴኪሪቲ ፈጢሩ ኣብ ሰባት። ዘይምስማዕን ዘይምቅዳውን ስለ ዝተፈጥረ ድማ ኣይጸንሑ፣ ኣይሓደሩ፣ ኣይቀነዩ። ወዶም ንወዶም ቀቲልዎ። That was how devastating it was። ወድኻ ንወድኻ ቀትለልካ ከሎ። ኢየሱስ ጎይታ እዩ። ከምዚ ኢሉ እዩ ጽልኢ ኣብ መንጎ ሰባት ገንፊሉ ማለት እዩ። ኣብ መንጎ ክልተ ዓሌት ሰብ፣ እሱ ጥራሕ ደይኮነ ኸዓ ምስ ኣምላኽ ሕብረት ዘይብሎም፣ ዘይራኸቡ ሰባት፣ ፍጹም ሰላም ዘይነበሮም ሰባት ድማ ነይሮም። ነዞም ክልተ እምበኣረይ ንክልቴና ብሓደ ብኡ ማለት ብሓደ መንፈስ ናብ ኣቦ ምእተውለና ኢሉ። እግዚኣብሔር ይመስገን። ብመስቀሉ፣ ጥቕሲ ቅድም ከነ፣ ብመስቀሉ ነቲ ጽልኢ ብኡ ቀቲሉ፣ ነዞም ክልተ ድማ ብሓደ ምስ ኣምላኽ ኣተዓረቖም። ንክልቴና ብኡ ማለት ብመንፈስ ናብ ኣቦ ምእተው ስለ ዘለና፣ ንስኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም። ኣሜን። ንዓና ቀረባን ዝነበርና ኸዓ ሰላም ንዓኹም ኢሉ ይኹን ኢሉ ንኹላትና ሰላም ገይሩ፣ ሰላምታ ገይሩ፣ ሰላምታ ኣብ ንሓድሕድና ገይሩ። ስለዚ መስቀል ማለት ኣብ መንጎ ኣምላኽን ሰብን ዝተዘርግሐ ናይ ሰማይ መሳልል ማለት እዩ። ሰብ ንሰማይ ክድይብ ተደኣ ደልዩ ብመስቀል ኣቢሉ ጥራሕ እዩ። መስቀል ማለት ከምቲ ኩላህና ንፈልጦ ዝተዘርግሐ ኢድን ዝተሰጥሐ ኣካላትን ኣሎ። እቲ ኣብ መንጎ ሰብን ኣምላኽን ዝነበረ ጽልኢ ብክርስቶስ የሱስ ክዕበስ ከሎ፣ እቲ ኣብ መንጎ ሰብን ሰብን ዝነበረ ጽልኢ ድማ ጎይታ መርሓባ ኢሉ ንክልቴና ናብ ፍቕሪ ምጽእና። ጎይታ ይባረኽ። መስቀል ኣብ መንጎ ሰማይን ሓዲግ ምድርን ዝተንጠልጠለ ዕንጨይቲ እዩ። ኣብ መንጎ ሰማይን ምድርን ዝነበረ ጋብ ዘጽበበ፣ ዝተኸፍተ ክፍተት ዘተዓረቐ ናይ ዘለኣለም ጎደና ህይወት እዩ። ኢየሱስ ጎይታ እዩ። ነቶም ርሑቕ ዝነበርኩም ሰላም ንዓኹም ኢሉ ሰላም ኣበሲርኩም፣ ነቶም ቀረባ ዝነበሩ ኸዓ ሰላም ኢሉ ንኹላህና ሰላም ገይሩ ናብ ኣቦ ምጽእና። ኢየሱስ ጎይታ እዩ። እዚኣ ምስ በለ ኢሉ በዚኣ ክዛዝማ። ኢየሱስ ጎይታ እዩ። እዚ ምስ በለ፣ ሃሌሉያ፣ ሰላም ይዓዲ። ክብሪ ንኣምላኽና ይኹን። ስለዚ ከምዚ ኢሉ፣ እምበኣርሲ ኢልዎም፣ ስለዚ ንስኻትኩም ኢሉ ኣብቲ የሱስ ክርስቶስ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቅኩም፣ ደቂ ዓዶም ንቅዱሳን፣ ስድራ ቤቱ ንኣምላኽ እምበር ኣብታ ትመጽእ ሃገርሲ መጻእተኛታትን ኣጋይሽን ኣይኮንኩምን። ስለዚ ድማ ሓደ ቤት ማእታን ክትኮኑ፣ ማለት መንፈሳዊ ቤት ክትህነጹ ኢሉ ንሓድሕድኩም እናተለጋገብኩም ትንደቑ ኣለኹም ኢሉ። ክብሪ ንኣምላኽና ይኹን። ንእሽተይ ጥራሕ ተዛሪበ ክውድእ፣ እግዚኣብሔር ይባረኽ፣ ግዜና ከይዱ ስለ ዘሎ። ሃሌሉያ። ኣብቲ የሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተሃነጽኩም፣ ደቂ ዓዶም ንቅዱሳን፣ ስድራ ቤቱ ንኣምላኽ። ኢየሱስ ጎይታ እዩ። ስለዚ ረኣዩ እምበኣረይ ከመይ ዝኸውን ዘሎ መሰረት ነቢያትን ሃዋርያትን። የሱስ ክርስቶስ ናይ ዘለኣለም ከውሒ መሰረት እዩ። ኣብ ልዕሊኡ ዝህነጹ ሃዋርያት ዝበሃሉ ኣለዉ፣ ነቢያት ኣለዉ ምስኡ ዝሰመሩ። ንሳቶም እምኒ መሰረት ይበሃሉ። የሱስ ክርስቶስ ከውሒ መሰረት ኢለ ኣለኹ። ኣብ ልዕሊኡ ዝህነጹ እምኒ መሰረት ዝበሃሉ ኣለዉ፣ ከበድቲ ኣእማን ማለት እዮም። ንሕና ኸዓ ህያዋን ኣእማን ኮይንና ምስኦም ንህነጽ ኣለና። ኢየሱስ ጎይታ እዩ። ማእታን ኣንጎሎ ከይንስሕት ከኣ እምኒ ኩርናዕና ኮይኑ ዝቆጻጸራን ዝሕልዋን እምኒ ኣንጎሎና የሱስ ክርስቶስ እዩ። ሃሌሉያ። ነዲቑ ዝፈልጥ ሰብ ተሊ ዝብሎ ዘለኹ ክርድኦ እዩ። ተዘይኮነ ኸዓ ቀስ ኢሉ ክርዳእኩም እዩ። ኢየሱስ ጎይታ እዩ። እምኒ ኣንጎሎ እቲ መንደቕ ከይዘናባዕ ካብ ጫፍ ስጋዕ ጫፍ ገመድ ተዓቂኑ ንብምሉእ እቲ መንደቕ ዝሕሉ እምኒ እዩ። ክርስቶስ የሱስ ድማ ከውሒ መሰረት እዩ፣ እምኒ ኣንጎሎ እዩ፣ እምኒ መኣዝን ድማ እዩ። ክብሪ ንኣምላኽና ይኹን። ቶፕ ካፕስታን ድማ እዩ። ክብሪ ንኣምላኽ ይኹን። ከምዚ ገይሩ ንማሕበረ ይዛዘማ። እዚ ምስ ኮነ ደቂ ዓዶም ንቅዱሳን ስድራ ቤቱ ንኣምላኽ ክንከውን ሓዳሽ መንፈሳዊት ቤት ንህነጽ ኣለና። ንስኻትኩም ሲ ኣብኣ ኣጋይሽን መጻእተኛታትን ኣይኮንኩምን። ኣብ ሰማያት ፍሉጣት ኢና። ኣብ ዓድና ትግርኛ ምዝራብ ከም ዘየጉህየና ወይ ከዓ ከም ዘይጽግመና፣ ኣብ ሰማያት ምዃንና ቋንቋ ይጠፍኣና፣ ቁንቁኛ ይጠፍኣና፣ ፓስፖርታና፣ ቪዛና ኩሉ ፍሉጥ እዩ። የሱስ ጎይታ እዩ። ንምንታይ ሲ ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢና። ኣብኡ ዓድና ስለ ዝኾነ ቋንቋ ኣይክዘናብዓናን እዩ፣ ጎደና እውን ኣይክጠፍኣናን እዩ። የሱስ ጎይታ እዩ። ሽምና እውን ፍሉጥ እዩ። ከምቲ ተፈለጥና ክንፈልጥ ኢና፣ ንሕና እውን ክንፈልጥ ኢና። ንጴጥሮስ ኣርእዮ፣ ጴጥሮስ ፍልጥ። ንስኻ ማይኮም ከመይ መጺኻ? እንቋዕ ደሓን መጻኻ ማይክ ሓወይ። ኣምላኽ ብሩኽ እዩ። ምስኦም ከኣ ንሓዊስና። The great heroes of the days። እግዚኣብሔር ይባረኽ። ኣብርሂሞ እፈልጠ፣ ንስኻ እፈልጠኒ። ኣቦይ ንምዃኑን ነቲ ዘለዎም ጸጋ ኣይኮንኩን ዘንእሶም ዘለኹ። ኣብቲ ሰማያዊ ቤት ግን ኣጋይሽ ኣይኮናን። እተደናገርና ከምዚ ንሂውስተን መጀመርታ ክትመጹ ከለኹም ምእተዊን መውጽኢን ዶ ይትፈልጥዎ? ከምኡ ይኮንና ናብ ዓድና ኣብ ሰማያት። ዓድና እያ። ጎደኑ ንፈልጦ ኢና። ዝመርሕ መንፈስ ኩሉ ናብ ጥበብ ዝመርሕ መንፈስ ኣሎ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ብዛዕባ እዛ ናይ ላስት ክፍላ ምተዛረብኩ ነይረ። ንሎሚ ዝገበርኩ ሰማዕናዮ ኣብ ልብና። ቃለ ህይወት ያሰማልን ይብሉ እንዳ ኣቦሓጎይ። ኣብዚ ኣኽለና። ነዊሕ ሰዓታት ኮፍ ኢልና ኣምላኽ ይባረኽ። ግን ቃል እግዚኣብሔር ኣምላኽ ጥዑም እዩ፣ ሓቂ ዶ? ኣይጽገብን። ነጊረኩም እየ፣ ክንመሃር ኢና ኢለኩም ነይረ፣ ሓቂ ዶ? እወ፣ ክንመሃር ኢና፣ ገና ክንመሃር ኢና፣ ግን ሓጻር ግዜ ጥራሕ ተሪፋ ዘላ። ኣይትዘራረብና ምስ ሽማግለታት እምበር፣ ምናልባት ሓደ ካልእ ጽቡቕ ጸጋ ዘለዎ ኻንኻ ሕቶታት ናይ ምምላስ እዩ። ሓደ ካብ ዝረኣኽዎ። ናይ ከምኡ ግዜ እንተ ዝህልወና ምፈተኹ ነይረ፣ ግን I don't think so። ከምኡ መደብ ኣይወጻናን። ግን ጎይታ ይምህረና ኣሎ። ኣምላኽ ይባረኽ፣ ምሽ? ኣገልገልትና ይወጹ ኣለዉ። ሓቂ ዶ? ሕጂ ሓውና ከምቲ ካልኦት ዝገበርናዮ፣ ካብ ኣስመራ ዲግሪ ኣለዎ፣ ቢዝነስ ዲግሪ ኣለዎ። ኣብዚ መጺኡ ኸዓ ገለ ወስኽ ኣቢሉ ኸዓ ናብራ መመካየደ። ኣብዚ መጺኡ ኸዓ ማስተርስ ኦፍ ዲቪኒቲ ይወስድ ኣሎ ሕጂ። ኣብዛ ወርሒ ውዳእ ኣሎ ሕጂ፣ ሓቂ ዶ? ኣምላኽ ይባረኽ። ማስተርስ ኦፍ ዲቪኒቲ 96 ክሬዲት ኣዋርስ ዘለዎ ነዞም ክሳይ ተብሉ ማለት እዩ። ድሕሪ ዲግሪ። መብዝሕትኡ ማስተርስ ዲግሪ 36 ክሬዲት ኣዋርስ ኣለዎ። ኣብቲ መንፈሳዊ ዓለም ግና ብጣዕሚ ክስታይ እዩ። ይመሃሩ ኣለዉ ኣሕዋትና፣ ይወጹ ኣለዉ። ንመጀመርያ ግዜ ኢና እዚ ዕድል እዚ ንረክብ ዘለና እና ንጠቐመሎም። ከም ትማሊ ዝበሎ በዓል ፓስተር ይስሐቅ ስኮላርስ ደረጃ ኮይኖም ኩላህና ናምነሎም ኣሕዋት እዮም። እና ይቅልቀል ኣሎ፣ ይወጽእ ኣሎ። ንቐንእ ኣለና ንሕና ኸዓ። ወላ ብኣረግቶትናስ ቤት ትምህርቲ ንኸይድ ኣለና፣ መጽሓፍትና ሒዝና። እናቶም ንኣሽቱ ዘለዎም ከዓ ቅንኡ፣ ንመሃር። ኣብ እቲ ቃል እግዚኣብሔር ክትመሃሮ ከለኻ፣ ዋው እንዳልካ ትኸይድ። ኣነ ገርመኒ ኣሎ፣ ኣብዚ ቤት ትምህርቲ ከይድ ከሎ፣ ዋው፣ ኣበይ ነይረ እብል ኣለኹ። ያ፣ እቲ ዝሰብኮ ዝነበርኩ ስብከት ከማን ባዕሉስ ገሊኡስ ክሳይ እብል ኣለኹ። ያ ዋው ይብል ኣለኹ። ስለዚ እግዚኣብሔር ይሰርሕ ኣሎ። ኣምላኽ ባርክ። ኣሜን። ነዚ እዩ ተስፋ ኣለና። ኣምላኽ እንተ ደኣ ተዛሪቡ ከም ዝፍጸም እዚ እመኑ። ክፍጸም እዩ። መዓዝ ይፍጸም፣ ከመይ ይፍጸም ኣይንፈልጥን። ጳውሎስ ኢሉና ምሽ ንሮሜ ክኸይድ እንታይ ኢልዎ? ወሲኑ፣ ኣኮን መንፈስ ኣምላኽ እዩ ደሪኽዎ ከምኡ ክኸውን። ከመይ ገይሩ ከም ዝኸይድ ግን ኣይፈለጠን። ተኣሲሩ ዋላ ይኸይድ፣ ግን እታ ኣምላኽ ሓሳብ ግን ኣብኣ ክትፍጸም እያ። ኣምላኽ ባረኽ። ስለዚ ነታ ሃገርና እውን ክበጽሓ እዩ። ሚካኤል ሓወይ፣ ሙሉ መዓልቲ ንዛረብ ነርና ንግሆ ማለት እዩ። ኣብዚ ንዛረብ ከለና፣ ትማሊ እውን ክንዛረብ ከለና፣ ሎም መዓልቲ ዕድል ተተረክብ፣ ሎም መዓልቲ ዓዲ ክኸይድ ይደሊ። ኣነ እውን ከምኡ፣ ንሳቕ እውን ከምኡ፣ ካልኦት እውን ከምኡ። ንዓና ጥራሕ፣ ነታ ኤርትራ ጥራሕ ዘይኮነስ፣ ወላ ነቶም ትግርኛ ዝዛረቡ ሙሉኦም። እሱ እዩ ዘሎ ሕልምና። ያ፣ ሕልምና ዘሎ ኩላና ንሱ እዩ። ኩሉ ግዜ ኣብ ተራኸብናሉ ንዛረበሉ ሰዓት እሱ እዩ። ያ፣ ማለት ሲ ኣብኡ እዩ ሩትና፣ እቲ መሰረትና ኣብኡ እዩ ዘሎ። እቲ ህዝብና ወንጌል ክበጽሖ ኣለዎ፣ በቃ ክባራዕ ኣለዎ። ኣምላኽ ባረኽ። ሃገርና ሰላም ክመጸላ፣ ህዝብና ተሓጒሱ ክሓድር ክውዕል፣ ከምቲ ዝበለና ኣብ መንጎ በዚ ጸጋም ዘሎ ብየማን ዘሎ ብኢየሱስ ክርስቶስ እንታይ ይኸውን? ክተሓላለ፣ ጾሙ ዝውዕል ጾሙ ዝሓድር ሰብ ክህሉ። ኣይገርመኩምን? ኢየሱስ ምስ ነገሰ ኩሉ ነገር እዩ ጽቡቕ። ኣምላኽ ባረኽ። ያ እዚ ክኸውን፣ እዚ ድሌት ኣሎ፣ ዘየቋርጽ ድሌት ኣሎ መንጎና። ኣምላኽ ባረኽ። ብመዓልቱ ኸዓ ገብረ ጌታ ኢየሱስ ክርስቶስ። ኣምላኽ ባረኽ። ኣምላኽ ብሩኽ ኣብልኩም። ጽቡቕ ግዜ ምሽ ሓሊፍና። እወ፣ ክልተ ምዕራፍ ትንክፍ ትንክፍ ኣቢልና ኢና ኣለና ማለት እዩ። እና ጽባሕ ካብ ናልኩ ጌታ እንተፈቂዶ ሓንቲ ምዕራፍ ትንክፍ ትኸውን። እተን ካልእ ዝተረፈ ኸዓ ባዕልና ንመሃሮ ማለት እዩ። ወይ ከዓ ካልእ ግዜ መጺኡ ይቐጽለልና። ዘይውዳእ ትምህርቲ እዩ ዘሎ። ገርመኩም እዩ። ኣብዚ ንሕና ኣብቲ ኣገልግሎት ከድና ክንእከብ ከለና እንታይ እዩ? ኣውድኣን እዩ ክሃብ ክትብል ዓቀ ኣይገርመኩም? ያ ኣሎ፣ ስኢሉ ይፈስስ፣ ስኢሉ ዝፈስስ ዘሎ። ኣምላኽ ባረኽ። ሕጂ እንታይ ንግበር መስለኩም ግና? እዚ ተምሃርና እርግጸኛ እየ ኩሉ ዝሓዝኩሞ ኣይመስለኒ። ክትሕዞ ትኽእሉ እንተኾንኩም ኣለኑ። እታ ቴፕ ሪኮርድ ግና እዚኣ ሕዘቶ ኣላ። ሓቂ ዶ? እወ። ስለዚ ንዕኡ እንታይ ንግበር? ተመሊስና ኮፍ ኢልና ሪራ ንግበሮ፣ ሪራ ንግበሮ፣ ሪራ ንግበሮ። ሓይልና እዩ ቃል ኣምላኽ። እመኑኒ፣ ክንጽሊ እንተኾንና፣ እግዚኣብሔር ሓሳቡ እንታይ ምዃኑ ክፈልጥ፣ ትምክሕቲ ክህልወና ክኸውን እንተ ደኣ ኮይኑ፣ ኣምላኽ ባረኽ። ብትምክሕቲ፣ ብድፍረት ኣብ ዝፋን እግዚኣብሔር ኣምላኽ ክንበጽሕ እንተ ደኣ ኮይንና፣ you know፣ እዚ እንዲኻ ኢልካ ጌታ ኢልና ክንማገቶ እንተ ደኣ ኮይንና፣ እንታይ ይገብር ኣለና? ፍልጠት ቃሉ ክህልወና ኣሎ። ያ፣ ንማንም፣ ንዳኛ ይኹን ንመንግስቲ ብምንታይ ኢኻ ትከራኸሮ? በቲ ዘውፅኦ ሕጊ ኢኻ ትከራኸሮ። እንተ በዲልካ ኣለኻ ኮንካ ነቲ ሕጊ እንታይ ትገብር? ሶሪ ኢኻ ትብል። ኣምላኽ ዝደልዮ ነገር ኣብ መንጎና ኣብ መንጎኻትኩም እንታይ እዩ? ፌሎሺፕ እዩ። ሕብረት እዩ ዝደሊ ዘሎ ኣምላኽ። ፌሎሺፕ። ፌሎሺፕ ካ እንታይ የድልዮ? እንተ ተጋጊኻ ኣለኻ፣ ተጋግየ ኣለኹ የድልዮ። ኣምላኽ ባረኽ። እና እግዚኣብሔር ኣምላኽ ብሩኽ ከብልኩም። I love you so much። ጎይታ ሰማይ፣ ኣእዳውካ ኣብ ልዕሊ ዝኻ ኣንብር፣ ጎይታ ኣቦይ። ጽላልካ ኣብ ልዕሌና ይኹን። ምእታውና ምውጻእና ንስኻ ተቆጻጸር። እግዚኣብሔር ኣምላኸይ፣ ኣዕጥቀና፣ ኣዕጥቀና። ከም ህዝቢ እግዚኣብሔር ኣምላኸይ ወረስቲ ግበረና። ሓይሊ ሃይማኖት ተጻዒኑ፣ ኣሲሩ፣ ጠሚሩ ንዝሓዞ ህዝቢ ብኢየሱስ ክርስቶስ ስም ይፍታሕ በሎ እግዚኣብሔር ኣምላኸይ። ይፈታሕ ኣምላኸይ። ሃይማኖት መንግስቲ ሰማይ ከም ዘየእትዎ፣ ባህሊ ሃይማኖት እግዚኣብሔር ኣምላኸይ ምሳኻ ከም ዘየተዓርቆ ክፈልጥ ንህዝብና፣ ወኣምላኸይ ሓይልኻ ይንገስ። ንዓና እውን ኣተስኣና ብጸሎት፣ ብሕብረት እግዚኣብሔር ኣምላኸይ፣ ብምፍቓር፣ እንሆ እግዚኣብሔር ኣምላኸይ ንዓለምና ብዝማርኽ ነገር ወኣምላኸይ ንስኻ ኣብ ማእኸልና ንገስ። እግዚኣብሔር ኣቦየ ስለ ዝነበረና ግዜ ነመስግነካ ኣለና። ንባርኻ መመሊስካ ወስኮ ንብል ኣለና ጎይታየ። መመሊስካ ወስኮ። ንኣሕዋትና ከምኡ ግበረሎም ንኹሎም። ኣተስእ እግዚኣብሔር ኣምላኸይ። ኣተስእ። እዚ ሲ እግዚኣብሔር ኣምላኸይ መዳለዊ ቦታ ግበረልና። ተዳሊና ሲ ኩላና ፋሕ ኢልና ንህዝብና እግዚኣብሔር ኣምላኸይ እነገልግለሉ ግዜ ኣምጽእ። ወኣምላኸይ ንሕና ምስቲ ሓደ ምስቲ ሓደ ክርክር የብልናን። ክርክርና ምሳኻ እዩ፣ ምስቲ ትኽእል ኣምላኽ። ትገብሮ ጉዳይ ኣለካ ወኣምላኸይ፣ ነዚ ኸኣ ክትገብሮ ንልምነካ ኣለና። ሕጂ ክትገብሮ ኸኣ እግዚኣብሔር ኣምላኸይ ንሓትት ኣለና ብኢየሱስ ክርስቶስ ስም። ኣምላኸይ ስለ ዘምርና ግዜ ተባረኽ። ነዚ ሕብረት እዚ ወኣምላኽ ቀድሶ፣ ናትካ ርስትኻ ግበሮ ብኢየሱስ ክርስቶስ ስም። ወኣምላኸይ ንዓኻ ንኣምላኽ ሓሊፍና ንህብ ኣለና ብኢየሱስ ክርስቶስ ስም። ግዜናን ኩሉ ናህና ዘበለ ንባረኽ፣ ምእታውና ምውጻእና ብኣኻ ይባረኽ። ኣሜን። እግዚኣብሔር ባርኩም። ብሰላም ኪዱ። ደንጒና ምምጻእ ንግደፍ። ቅልጥፍ ቅልጣ ንምጻእ። ኣምላኽ ባርኩም።